ሃሌሉያ። ከማኻ ዝበለ የለን። ካብ ነገስታት ከማኻ የለን እግዚኣብሔር። ካብ ዘመናት ምሉእ ከማኻ ዝበለ የለን ኣቦ። ሃሌሉያ። ኣይተራእየን፣ ብሕጂ እውን ኣይክረኣይን እዩ እግዚኣብሔር ኣቦ። ኣልፋን ኦሜጋን ዝኾንካ እግዚኣብሔር፣ መጀመርታን መወዳእታን ዘይብልካ ኣባ። ሃሌሉያ። ዓብዪ ኢኻ ንብለካ ኣሎና። ነዕብየካ እግዚኣብሔር፣ ነዕብየካ ኣባዬ። ሃሌሉያ። ዕበ ንስኻ በይንኻ እግዚኣብሔር፣ በይንኻ ተርአ እግዚኣብሔር፣ በይንኻ ተወደስ እግዚኣብሔር። ሃሌሉያ። ነዕብየካ ኣሎና። ክትዓቢ ይግብኣካ እግዚኣብሔር። ሃሌሉያ። መደነቕ ዝኾንካ እግዚኣብሔር፣ መገረም ዝኾንካ እግዚኣብሔር፣ ስራሕካ ፍሉይ ኣባ። ሃሌሉያ። ከማኻ ዝበለ የለን የኔ ጌታ። ከማኻ ዝበለ የለን ኢየሱስ። ብንግስነት መን ክመስለካ እግዚኣብሔር? ብግርማ መን ክመስለካ እግዚኣብሔር? ብክብሪ መን ክመስለካ እግዚኣብሔር? ሃሌሉያ። ከማኻስ የለን ኣባ። ከማኻስ የለን ኣባ። ከማኻስ የለን ኣባ። ፍሉይ ኢኻ፣ ፍሉይ ኢኻ፣ ፍሉይ ኢኻ እግዚኣብሔር። ስራሕካ ፍሉይ እግዚኣብሔር። ምኽርኻ ፍሉይ እግዚኣብሔር። ኢየሱስ፣ ፍቓድካ ፍሉይ እግዚኣብሔር። ኩሉ ናትካ ፍሉይ፣ መሳሊ ዘይብሉ ኣቦ። ዓቢ፣ ኣብ ዘመናት ምሉእ ዓቢ፣ እግዚኣብሔር ዓቢ፣ ስልጡን፣ ስልጡን፣ ኣብ ዘመናት ምሉእ ስልጡን፣ እግዚኣብሔር ስልጡን፣ ክቡር፣ ክቡር፣ ኣብ ዘመናት ምሉእ ክቡር፣ እግዚኣብሔር ክቡር። ሃሌሉያ። ኣብ ዘመናት ምሉእ ዓቢ፣ ኣብ ዘመናት ምሉእ፣ ዘመናትካ ዘይውዳእ እግዚኣብሔር፣ ዓመታትካ ዘይውዳእ እግዚኣብሔር። ሃሌሉያ። ቁጽሪ መዓልትታትካ ዘይውዳእ እግዚኣብሔር። ሃሌሉያ። ንባርኸካ ኣቦ፣ ንውድሰካ ኣቦ። ሃሌሉያ። ኢየሱስ ተባረኽ። ተመስገን፣ ተመስገን፣ ተመስገን። ልዕሊ ኩነታትና ኢኻ እግዚኣብሔር ኣቦ። ልዕሊ እቲ እንሓልፎ ኢኻ እግዚኣብሔር ኣቦ። ተመስገን ኣባዬ። ሃሌሉያ። ኢየሱስ ተባረኽ፣ ተባረኽ መንፈስ ቅዱስ፣ ተባረኽ መንፈስ ቅዱስ፣ ተባረኽ መንፈስ ቅዱስ፣ ተባረኽ ናይ እግዚኣብሔር መንፈስ። ሃሌሉያ። ድለዩኒ እሞ ክትረኽቡኒ ኢኹም ዝበልካ፣ ሃሌሉያ። ሎሚ እውን ንደልየካ ኣሎና። ሎሚ እውን ንደልየካ ኣሎና። ብምሉእ ልብኹም እንተደሊኹምንስ ክትረኽቡኒ ኢኹም ኢልካ ኢኻ። ሃሌሉያ። ሎሚ ብምሉእ ልብና ንደልየካ። ሎሚ ብዘይተመቓቐለ ልቢ ንደልየካ እግዚኣብሔር። ሎሚ ብምሉእ ልብና ንደልየካ ኣባዬ። ኣታ ተደሊኻ ትመጽእ ኣቦ። ኣንታ ክንጽውዓካ ከለና ትርከበልና ኣቦ። ንጽውዓካ ኣሎና እግዚኣብሔር። ንጽውዓካ ኣሎና እግዚኣብሔር። ጎይታ በኢየሱስ ስም ሎሚ ንደልየካ ኣሎና። ድለዩ ክትረኽቡ ኢኹም ኢልካና ኢኻ። ሎሚ ናትካ ህላውነት ንደሊ እግዚኣብሔር። ሎሚ ናትካ ምርካብ ንደሊ እግዚኣብሔር። ሎሚ ናትካ ከማእኽለና መንፈስካ ንደሊ እግዚኣብሔር ኣቦ። ብጎይታ በኢየሱስ ስም ንጽውዓካ ኣሎና። ዝጸምአ እንተሎስ ናባይ ይምጻእ ኢልካ ኢኻ ኣቦ። ሎሚ ጸሚእና ኣለና እግዚኣብሔር ኣቦ። ሎሚ ጸሚእና ኣለና። ንመንፈስካ ጸሚእና ኣለና እግዚኣብሔር ኣቦ። ራብ ዓይኒ ማያት ከም ትናፍቕ ኣቦ፣ ነብስና ትናፍቐካ ኣላ እግዚኣብሔር። ነብስና ትጸምኣካ ኣላ እግዚኣብሔር። ህላውነትካ ንናፍቕ ኣቦ። ድምጽኻ ንናፍቕ እግዚኣብሔር ኣቦ። ሃሌሉያ። ንጸምኣካ ኣሎና መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ናይ ክብሪ መንፈስ፣ ናይ ክብሪ መንፈስ፣ ናይ ክብሪ መንፈስ። እቶም ኣንጊሆም ዝደልዩንስ ይረኽቡኒ ኢልካ ኢኻ ኣባ። ኣንጊህና ንደሊ ኢልካ ኣለና እግዚኣብሔር። ቅድሚ ኩሉ ነገር ንዓኻ ንደሊ እግዚኣብሔር። ኣቐዲምና ንደልዮ ንስኻ እዩ እግዚኣብሔር ኣቦ። ቅድሚ ነገራትና እግዚኣብሔር ኣቦ። ቅድሚ ምትሳእና እግዚኣብሔር ኣቦ። ንደልዮ ንዓኻ እዩ እግዚኣብሔር። ንደልዮ መንፈስካ እዩ እግዚኣብሔር። ንደልዮ ናትካ ህላውነት እዩ እግዚኣብሔር። ትርከበልና ብሽም የሱስ ንጸሊ ሎሚ። ከተማእኽለና ብሽም የሱስ ንጸሊ እግዚኣብሔር ኣቦ። ምምልላስ ናትካ ክኸውን ብሽም የሱስ ንጸሊ እግዚኣብሔር ኣቦ። ክትርከበልና ንጸሊ እግዚኣብሔር። ነብስና ንዓኻ ጸሚኣ መጺኣ ዘላ እግዚኣብሔር። ብጎይታ በኢየሱስ ስም ክትርከበልና ንጸሊ ኣሎና እግዚኣብሔር። ብጎይታ በኢየሱስ ስም ክትመጽእ ንጸሊ ኣሎና እግዚኣብሔር ኣቦ። እግዚኣብሔር ክትርከብ እግዚኣብሔር ኣባይ በጌታ በኢየሱስ ስም ንጸሊ። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ ንደልየካ ንጽውዓካ ኣሎና። ሃሌሉያ። ኣባ የስ፣ ናይ ክብሪ መንፈስ ንጸባበዮ ኣለና ሎማዓንቲ። ንጸባበዮ ኣለና ሎማዓንቲ። ኣብ ርእሲ ነፍሲ ወከፍና ክቕመጥ ንጽሊ ሎማዓንቲ እግዚኣብሔር። ኣብ ርእሲ ነፍሲ ወከፍና ክቕመጥ ሎማዓንቲ ንጽሊ እግዚኣብሔር ኣቦ። ሃሌሉያ እግዚኣብሔር። ነተን ወለል ዝበላ ኣብራኽ እግዚኣብሔር ኣቦ ዘደልድል መንፈስካ እግዚኣብሔር። ጸኒዕና ክንረግጽ ዝገብረና እግዚኣብሔር። መንገድና ዘቐጽለና እግዚኣብሔር። ብጎይታ በኢየሱስ ስም። ሃሌሉያ። ኢየሱስ ንጽሊ እግዚኣብሔር፣ ንጽሊ እግዚኣብሔር፣ ንጽሊ እግዚኣብሔር ኣቦ። ናትካ እግዚኣብሔር ኣቦ፣ ናትካ ሕብረት ንደሊ ኣቦ፣ ናትካ ሕብረት ንደሊ እግዚኣብሔር። ሎሚ ምስ መንፈስካ ምትሕሓዝ ክኸውን ንጽሊ እግዚኣብሔር። ሎሚ ምስ ህላውነትካ ምትሕሓዝ ክኸውን ንጽሊ እግዚኣብሔር። ሓንቲ ነብሲ እኳ እግዚኣብሔር ኣቦ ሎሚ ምሳኻ ከይተተሓሓዘት ከይትወጽእ ንጽሊ እግዚኣብሔር። ብጎይታ በኢየሱስ ስም ንዓኻ ከይረኸበት ትወጽእ ነብሲ ኣይትሃሉ ኣባዬ። እግዚኣብሔር ምሳኻ ከይተራኸበት እግዚኣብሔር፣ ንስኻ ከይተዛረብካያ እግዚኣብሔር፣ ንስኻ ከይተረኸብካላ እግዚኣብሔር ትወጽእ ነብሲ ኣይትሃሉ ኣባ። ኣባዬ ንደልየካ ኣሎና፣ ኣባዬ ንደልየካ ኣሎና፣ ኣባዬ ንደልየካ ኣሎና፣ ንጽውዓካ ኣሎና እግዚኣብሔር፣ ንጽውዓካ ኣሎና እግዚኣብሔር። ሃሌሉያ። ነቶም ዝደልዩኻ እግዚኣብሔር፣ ነቶም ዝጽበዩኻ ሰናይ ኢኻ እግዚኣብሔር ኣቦ። ነታ ትጽውዓካ ነብሲ ሰናይ ኢኻ እግዚኣብሔር ኣቦ። ነታ ትደልየካ ነብሲ ሰናይ ኢኻ እግዚኣብሔር። ሃሌሉያ። ንደልየካ ኣባ፣ ንደልየካ ኣባ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሃሌሉያ፣ ሃሌሉያ። ባህ ክብለና ኩለን መዓልትናን ምእንቲ ክንሕጎስ ኣንጊህካ ጸጋኻ ኣጽግበና ከም ተባህለ እግዚኣብሔር ኣቦ፣ ሎሚ እግዚኣብሔር ጸጋኻ ከጽግበና፣ መንፈስካ ከጽግበና እግዚኣብሔር፣ ህላውነትካ ከጽግበና እግዚኣብሔር ብሽም የሱስ ንጸሊ። ኣባ ሬኬሼ ኣቦና ንጽውዓካ ኣሎና። ሕያዋይ ኣቦና ንጽውዓካ ኣሎና። ሰላምና ትደሊ ኣቦ ንጽውዓካ ኣለና። ምብርታዕና ትደሊ ኣቦ ንጽውዓካ ኣለና። ምውጻእና ትደሊ ኣቦ ንጽውዓካ ኣሎና። ሰናይና ትደሊ ኣቦ ንጽውዓካ ኣሎና። ሃሌሉያ። ንደልየካ፣ ንደልየካ እግዚኣብሔር ኣቦ። ንዓኻ ተጸብዩ ዝሓፈረ የለን ኣባይ። ንዓኻ ደልዩ ዝሰኣነ የለን እግዚኣብሔር ኣቦ። ንዝተኳሕኮሐ ዘበለ ትኸፍት ኣቦ። ሃሌሉያ። ኢየሱስ። ሬጌዴዴዴላዳላላባባሹ። ኢየሱስ። ሃሌሉያ። ኢየሱስ፣ ኢየሱስ፣ ኢየሱስ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሃሌሉያ። የስ፣ ሎማዓንቲ እግዚኣብሔር ኣቦ ኣብ ትእዛዛትካ ክንመላለስ ዝገብረና፣ ኣብ ትእዛዛትካ ክንመላለስ ዝገብረና፣ ኣብ ቃልካ ክንመላለስ ዝገብረና እግዚኣብሔር ናትካ ረድኤት ንልምን ኣሎና። ኢየሱስ፣ ከምቲ ትደልየና ክንከውን እግዚኣብሔር ኣቦ ዝረድእ መንፈስካ ንልምን ኣሎና እግዚኣብሔር። ተፍቅሩኒ እንተኾይንኩምሲ ትእዛዛተይ ሓልው ኢልካ ኢኻ እግዚኣብሔር ኣቦ። ብጎይታ በኢየሱስ መግለጺ ፍቕርና ንዓኻስ እግዚኣብሔር ትእዛዛትካ ምሕላው እዩ እሞ እግዚኣብሔር ሎሚ ክትረድኣና ንጸሊ ኣሎና። ሎሚ ክትድግፈና ንጸሊ ኣሎና እግዚኣብሔር። ሃሌሉያ። ኣብ ትእዛዛትካ ክንነብር ኣብኡ ክንጸንዕ እግዚኣብሔር ብሽም የሱስ ርድኣና። ሎማዓንቲ ደግፈና ንብል ኣሎና እግዚኣብሔር። ብጎይታ በኢየሱስ ስም ናትካ ደገፍ ዝደሊ ህዝቢ ኣብ ቅድሜኻ ኣሎ ኣባ። ናትካ ደገፍ እደሊ ኣለኹ ኣነ እግዚኣብሔር ኣቦ። ንደሊ ናትካ ረድኤት እግዚኣብሔር። ንደሊ ናትካ ሓይሊ እግዚኣብሔር። ሃሌሉያ። መግለጺ ፍቕርናስ እግዚኣብሔር ኣቦ ብትእዛዛትካ ምምልላስ እዩ እግዚኣብሔር ኣቦ። የስ፣ ብዝሒ መስዋእቲ ባህ የብለካን እግዚኣብሔር። በቶም ዝእዘዙኻ እዩ ባህ ዝብለካ እሞ እግዚኣብሔር። ሎሚ ኣብ ምእዛዝ ክንኣቱ፣ ሎሚ ኣብ ምእዛዝ ክንመላለስ ምእንቲ እግዚኣብሔር ኣቦ ክትረድኣና ክትድግፈና ንጸሊ ኣሎና እግዚኣብሔር። ብጎይታ በኢየሱስ ስም ረድኤት ይኹን ሎሚ። ረድኤተይስ ካበይ ዝመጽእ? ካብቲ ሰማይን ምድርን ዝፈጠረ። ረድኤትኩም ካብኡ እዩ ዝመጽእ ኣሕዋተይ። ደገፍ ካብኡ እዩ ዝመጽእ ኣሕዋተይ። ሃሌሉያ። ርድኣና ሎሚ ንብለካ ኣሎና። ደግፈና ሎሚ ንብለካ ኣሎና እግዚኣብሔር ኣቦ። ከም ቃልካ ክንከውን ደግፈና እግዚኣብሔር። ከምቲ ትደልየና ክንከውን ደግፈና እግዚኣብሔር ኣቦ። ኢየሱስ፣ ሎሚ ረድኤት ይኹን። ሎሚ ሓይሊ ይኹን። ሎሚ ሓይሊ ይኹን እግዚኣብሔር ኣቦ። ሎሚ ሓይሊ ይኹን ኣባይ። ኢየሱስ፣ ሃሌሉያ። ደገፍ ንደሊ እግዚኣብሔር ካባኻ። ረድኤት ንደሊ እግዚኣብሔር ካባኻ። ሓይሊ ንደሊ ካባኻ እግዚኣብሔር ኣቦ። ሃሌሉያ የሱስ። ሃሌሉያ የሱስ። ሃሌሉያ ኣባይ ተባረኽ። ኢየሱስ፣ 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 ኢየሱስ። ነቲ ትእዛዛተይ ዘለዎስ እሞ ኸዓ ዝገብሮ። ሃሌሉያ። ኢየሱስ ኣቦይ የፍቅሮ ኢሉ፣ ኣነ ኸዓ ርእሰይ ይገልጸሉ ኢሉ። ሃሌሉያ። ነቶም ብትእዛዛቱ ዝመላለሱ፣ ሃሌሉያ፣ ንዖም እዩ ርእሱ ዝገልጸሎም። ሃሌሉያ። ሎሚ ብትእዛዛትካ ምምልላስ ይኹን ኣቦ። ኢየሱስ፣ ሎሚ ከም ፍቓድካ ምኹን ይኹን እግዚኣብሔር ኣቦ። ሎሚ ከም ሓሳብካ ምዃን ይኹን እግዚኣብሔር ኣቦ። ሎሚ ከም ቃልካ ምዃን ይኹን እግዚኣብሔር ኣቦ። ደግፈና ንብለካ ኣሎና እግዚኣብሔር። ደገፍ ንደሊ እግዚኣብሔር። ኣይ ብሓይልን ኣይ ብኽእለትን እግዚኣብሔር። ኣይንኽእሎን ኢና ብዘይ ረድኤትካ። ኣይንኽእሎን ኢና ብዘይ ደገፍካ እግዚኣብሔር። ሃሌሉያ። ኢየሱስ፣ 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 ተባረኽ የኔ ጌታ። ተመስገን ኢየሱስ፣ ተመስገን ኢየሱስ፣ ተባረኽ ኢየሱስ። ሃሌሉያ፣ ሃሌሉያ። እዛ መዓልቲ እዚኣ እውን ንዓኻ ነግዝኣካ ኣሎና እግዚኣብሔር። ህይወትና ንዓኻ ነግዝኣካ እግዚኣብሔር ኣቦ። መዓልትና ንዓኻ ነግዝኣካ እግዚኣብሔር ኣቦ። ሃሌሉያ። ንዓኻ ነንግሰካ ኣሎና እግዚኣብሔር። እዛ መዓልቲ እዚኣ ንዓኻ ነንግሰካ ኣሎና። ኢየሱስ ጎይታ ኢኻ። ንስኻ ኢኻ ናይዛ መዓልቲ እዚኣ ጎይታ። ንስኻ ኢኻ ናይ ህይወትና ጎይታ። ንስኻ ኢኻ ናይዚ ጉባኤ እዚ ጎይታ። ሃሌሉያ። ጎይታ ኢኻ እግዚኣብሔር። ጎይታ ኢኻ ንስኻ። ንስኻ ግዛእ እግዚኣብሔር። ንስኻ ምለኽ እግዚኣብሔር። ንስኻ ወንን እግዚኣብሔር። ንስኻ ተረአ ኢየሱስ። ሃሌሉያ። ሃሌሉያ ኣባ። ተረአ ንስኻ። ኢየሱስ፣ ኢየሱስ፣ ንህበካ ኣሎና እዛ መዓልቲ። ንህበካ ኣሎና ህይወትና። ንህበካ ኣለና ዘለና ዘበለ እግዚኣብሔር። ንህበካ ኣለና እዚ ጉባኤ እዚ እግዚኣብሔር ኣቦ። ኢየሱስ፣ ነረክበካ ኣሎና እግዚኣብሔር ኣቦ። ብዘይ ጎደሎ ንህበካ እግዚኣብሔር ኣቦ። ብምሉኡ ንህበካ እግዚኣብሔር። ህይወትና ብምሉኡ ንህበካ እግዚኣብሔር። ልብና ብምሉኡ ንህበካ እግዚኣብሔር። ሓሳብና ብምሉኡ ንህበካ እግዚኣብሔር። ሃሌሉያ። ከምቲ ንስኻ ትደልዮ ጌርካ ክትቀርጾ ብሽም የሱስ ንጸሊ። ከምቲ ንስኻ ትደልዮ ጌርካ ክትሰርሖ ብሽም የሱስ ንጸሊ ኣቦ። ሃሌሉያ። ጎይታ ተባረኽ። ኢየሱስ፣ ኢየሱስ። ሃሌሉያ። ሃሌሉያ ኢየሱስ። ሃሌሉያ ኢየሱስ፣ ኢየሱስ። ሃሌሉያ። ሰማያት መንፈስካ ከም ዝጸሪ እውን እግዚኣብሔር ሰማያትና ዘበለ ክጸሪ ብሽም የሱስ ንጸሊ ኣሎና። እግዚኣብሔር ኣቦ፣ ብጎይታ በኢየሱስ ስም ምስ ሓሳብካ ዝጻረር፣ ምስ ቃልካ ዝጻረር፣ ምስ ምኽርካ ዝጻረር ዘበለ ኩሉ ብጎይታ በኢየሱስ ስም ንቃወሞ ኣለና። እግዚኣብሔር ኣቦ፣ ምፍታሕና ዘይደሊ እግዚኣብሔር፣ ምዝናንና ዘይደሊ፣ ምጽንናዕና ዘይደሊ ዘበለ ኩሉ ብሽም የሱስ እተኣስረ ክኸውን ንጸሊ ኣሎና። ብጎይታ በኢየሱስ ስም ጸልማት ዘበለ ብብርሃንካ ክሰዓር ሎማዓንቲ ንጸሊ ኣሎና። ጸልማት ዘበለ ይገፈፍ እግዚኣብሔር ኣቦ። ወዲ መዕገርገሪ ርእሱ ክጭፍለቕ ብሽም የሱስ ንጸሊ ኣሎና። ዘዕገርግር ዘበለ ብጎይታ በኢየሱስ ስም ሎማዓንቲ ወቕዓናዮ። ንዲያብሎስ ተቃወሞ፣ ንሱ ኸዓ ካባኻትኩም ክሃድም እዩ ተጻሒፉ። ሎማዓንቲ ንቃወም ኣሎና። ነዚ መዓልቲ እዚ ተባሂሉ ዝተመኽረ ዘበለ ምኽሪ ብሽም የሱስ ነፍርሶ ኣለና። ነዛ መዓልቲ እዚኣ ተባሂሉ ዝተኣወጀ ዘበለ ኣዋጅ ብሽም የሱስ ነፍርሶ ኣለና። ቆጸራታትኩም ነፍርሶ ኣለና። ምኽርኹም ነፍርሶ። ብጎይታ በኢየሱስ ስም ዝፈረሰ ይኹን እግዚኣብሔር ኣቦ። ሃሌሉያ። በኢየሱስ ስም ኣጽዋሮም ገፈፍናዮ። ኣጽዋር ጸልማት ገፈፍናዮ። ኣጽዋር ጸላኢ ገፈፍናዮ በጌታ በኢየሱስ ስም። ሓይልኻ ዝደኸመ እዩ። ስዑር ጸላኢ ኢኻ ንስኻ። ኣጽዋርካ ዝተገፈፈ እዩ ብጌታ በኢየሱስ ስም። ሃሌሉያ። ንስኻ ግዛእ እግዚኣብሔር። ነዛ መዓልቲ እዚኣ ንስኻ እግዚኣብሔር ኣቦ ከከምቲ ዘድልየና ጌርካ ክተማቕለና ንጸሊ። ከከምቲ ዘድልየና ጌርካ ክትበጽሓና ንጸሊ እግዚኣብሔር። ከከምቲ ዘድልየና ጌርካ ክትዝንነና ንጸሊ እግዚኣብሔር። ከከምቲ ዘድልየና ጌርካ እግዚኣብሔር ኣቦ። ሃሌሉያ። እግዚኣብሔር ኣቦ። ሃሌሉያ። እታ ንዓኻ ደልያ ዝመጸት ነፍሲ ሎማዓንቲ ከይረኸበትካ ኣይትመለስ። ምዝናን ይኹን ኣቦ፣ ምጽንናዕ ይኹን ኣቦ፣ ምውጻእ ይኹን ኣቦ፣ ምፍታሕ ይኹን ኣቦ። ሃሌሉያ። ኣባ የሱስ ተባረኽ። ተመስገን የሱስ፣ ተመስገን የሱስ፣ ተመስገን ኣቦ። ሃሌሉያ። ንባርኸካ እግዚኣብሔር፣ ነዕብየካ እግዚኣብሔር። ሃሌሉያ። የሱስ ተባረኽ። ንስኻ ጻድቕ ኢኻ፣ ንስኻ ህያው ኢኻ፣ ንስኻ ትሰምዕ ኢኻ፣ ንስኻ ትምልስ ኢኻ፣ ንስኻ ኣቦ ኢኻ፣ ንስኻ ጸግዒ ኢኻ፣ ንስኻ ከውሊ ኢኻ። ሃሌሉያ። ንስኻ ኩሉ ኢኻ ንዓና እግዚኣብሔር። ንስኻ ኩሉ ኢኻ ንዓና ኣባይ። ተባረኽ። ናትካ ምዃንና ባህ ይብለና እግዚኣብሔር። ኣብ ቅድሚ ገጽካ ምህላውና ባህ ይብለና እግዚኣብሔር። ኣብ መንግስትኻ ምህላውና ባህ ይብለና እግዚኣብሔር። ተመስገን የሱስ። ዝዓበየ ዕጫና፣ ዝኸበረ ዕጫና ንስኻ ኢኻ እሞ ተመስገን። ኣብ ባህ ዘብል ቦታ እግዚኣብሔር ዕጫ በጺሑኒ እግዚኣብሔር ከም ተጻሕፈ። ኢየሱስ ኣብ ባህ ዘብል ዕጫ እግዚኣብሔር ኣቦ ንዓኻ ስለ ዝበጽሓና እግዚኣብሔር ተመስገን ንብለካ። ንባርኸካ እግዚኣብሔር፣ ንውድሰካ እግዚኣብሔር። Thank you Lord። ተመስገን የሱስ። ሃሌሉያ። ዓቢኻ ዓቢ ካብቲ ንግምቶ ንላዕሊ ዓቢኻ፣ ዓቢኻ ዓቢ ካብቲ ንግምቶ ንላዕሊ። ኩነታትና ኣይትግምትን፣ ብኹነታትና ኣይትግምትን። ዓቢኻ፣ ዓቢኻ ዓቢ ካብቲ ንግምቶ ንላዕሊ። ዓቢኻ፣ ዓቢኻ ዓቢ ካብቲ ንግምቶ ንላዕሊ። ከመይ ቀኒኹም? መዝሙር ዳዊት 42:1። ዒራብ ናብ ዓይኒ ማያት ከም ትናፍቕ ነፍሰይ ናባኻ ኦ ኣምላኽ ትናፍቕ ኣላ ኢልና ክንዝምር ኢና ብኡ ሓሳብ ጌርና። ሃረርታ ናይ ነፍሰይ መንፈስካዩ ንዓይ ዕጋበተይ። ሕጂ ኸኣ ቀጻሊ ክነምልኽ ኢና። ሮሜ 8:31። እምበኣርሲ ብዛዕባ እዚ ነገርሲ እንታይ ክንብል ኢና? ኣምላኽ ምሳና ካብ ኮነ መን እዩ ዝቃወመና? እናበልና ክነምልኽ ኢና ሕጂ ድማ። ምስጋናይ ንዓኻ ይኹን፣ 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 እልልታይ ንዓኻ ይኹን፣ እልልታይ ንዓኻ ይኹን፣ ሽብሸባይ ንዓኻ ይኹን፣ ሽብሸባይ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን። ሃሌሉያ። ክብሪ ኩሉ ንእግዚኣብሔር ይሁን። ሃሌሉያ። ንኣምላኽ ከነመስግኖ ኢና። ኣምላኽ መስገን። ስለዞም ቲኔጀርስ ንጎይታ ከነመስግኖ ኢና። እግዚኣብሔር ንማንም ኣይንዕቕን እዩ። ካብ ንእስነትካ ኣትሒዙ እንድሕር ደኣ ቋጺርካዮ፣ ኣብ ህይወትካ ክዓይ ይጅምር፣ ኣብ ልብኻ ክዓይ ይጅምር፣ ብኣኻ ሓሊፉ ክዓይ ይጅምር። ክብሪ ንሽሙ ይኹን። እግዚኣብሔር ይመስገን። የስ፣ ብሩኻት፣ መመሊስኩም ንእግዚኣብሔር ድለዮ። መመሊስኩም ገጽ እግዚኣብሔር ድለዮ። እግዚኣብሔር ከኣ ኣምላኽ ይመስገን ኣይከሕፍረክን እዩ። ናብኡ ዝጥምቱ የንጸባርቑ እዩ ዝብለና ኣምላኽ ይመስገን። ገጾም ከቶ ኣይሓፍርን ይብለና። ሃሌሉያ። ብየሱስ ክርስቶስ ስም ካብ ቤትካ ንባርኾም ኣለና እግዚኣብሔር ኣቦ። ሽም የሱስ ክርስቶስ ምእታውን ምውፀን ዘበለ ይባረኽ። ካብ ክፉእ ዘበለ ኩሉ ይተሓለዋ። ካብ ምትንኻፍ፣ ካብ ምጽንባር ብሽም የሱስ ክርስቶስ ይተሓለዋ። ከቶ ክፉእ ነገር ከይገብራ ናብቲ ህያው ዝኾነ ደምካ ነማዕቁብ ኣለና። ደም ወድኻ የሱስ ክርስቶስ ንሸፍነን ኣለና። ጎይታዬ ሓይሊ ይቀበላ፣ ብርሃን ይወስኻ። የሱስ ክርስቶስ ስም መመልሸን ክፈልጣኻ ዓሚቐን ክኸዳ፣ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክፈልጣ፣ የሱስ ክርስቶስ ስም ብጥበብን ምስትውዓልን ዘበለ ባርከን። መንገደን ኩሉ እስኻ ተማዕቆብ። ካብ ሕጂ ንዘለኣለም ኣብ ቤትካ ይተኸላ። ክርስቶስ ኢየሱስ ያው ሽም። ኣሜን። እግዚኣብሔር ይባርኩም። ሃሌሉያ። ከመይ ጸኒሕኩም? ሃገር ሰላም ድዩ? ኩሉ ደሓን እዩ? ደስ። እሺ፣ ኣምላኽ መስገን፣ ኢየሱስ ጎይታ እዩ። ከመይ ቀኒና? እታው ምውፃእ ሰላም ድዩ? ጥዕና ተሓልዩ ኣሎ? ኢየሱስ እንተሎ ኩሉ ሰላም እዩ። ኣሜን ኣሜን ዶ ክሰምዕ? ኢየሱስ ኣብ ዘለዎ ዕረፍቲ ኣሎ። ኢየሱስ ኣብ ዘለዎ ጥዕና ኣሎ። ኢየሱስ ኣብ ዘለዎ በረኸት ኣሎ። ኢየሱስ ኣብ ዘለዎ መቕናዕን ምስላጥን ኣሎ። ንሱ ከም ስሙ ግሩም መካር እዩ። ኣምላኽ መስገን። መስፍን ሰላምካ እዩ። ኣሜን። ሰላምኩም ይተሓሎ። እግዚኣብሔር ይመስገን። ኣብ ግብረ ሃዋርያት ምዕራፍ 20 ካብ 33 ዋላ ጀሚረ ከንብቦ እየ። ኣቐዲሙ ነታ ናይ ኤፌሶን ማሕበር እዩ ዝዛረቦ ዘሎ ጳውሎስ ማለት እዩ። ኣቐዲሙ ብዛዕባ እቲ ኩሉ ምኽሪ ኣምላኽ ከም ዝነገሮም፣ ዘጉደለሎም ነገር ከም ዘይብሉ፣ ሕጂ ግን ካብኦም ይኸይድ ስለ ዘሎ፣ ናብቲ ክሃንጸኩምን ምስ ኩሎም ቅዱሳን ከዓ ክረስትየኩም ዝኽእል ቃል ጸጉኡ ማዕቅበኩም ኣለኹ እንዳበለ፣ እዚ ዘረባ እዚ ተዛሪቡ ማለት እዩ። ኣምላኽ ይመስገን። እቲ 33 ብሩር ኮነ ወይ ወርቂ ክዳን ካብ ሓደ እኳ ኣይደለኹን። ብሩር ኮነ ወይ ወርቂ ወይ ክዳን ካብ ሓደ እኳ ኣይደለኹን። ንኣይን ነቶም ምሳይ ዝነብሩን እዘን ኣእዳወይ ከም ዘገልግላ ባዕልኻትኩም ትፈልጡ ኢኹም። ነቲ ጎይታና የሱስ ባዕሉ ካብ ምቕባል ስም ሃብ ኣዝዩ ይባርኽ ዝበሎ ቃል እናዘከርካ፣ ከምዚ ጌርካ ምዕያይን ንድኹማት ምእላይን ከም ዝግባእ ብኹሉ ኣርኤኹኹም ኢሉ። ኣምላኽ ይመስገን። ሃሌሉያ። ኢየሱስ ጎይታ። ኣሜን። ሃዋርያ ጳውሎስ ኣብዚ ብዛዕባ እቲ ናይ ምሃብ ነገር ይዛረብ ማለት እዩ። ኣምላኽ ይመስገን። ካብ ምቕባል ሲ ምሃብ ኣዝዩ እንታይ ይኸውን ኢልዎ? ይባረኽ ኢሉ፣ ይባረኽ ኢሉ። ኣምላኽ ይመስገን። ስለዚ ኣብ ምሃብ በረኸት ኣሎ። ኣብዚ ጳውሎስ ክጅምር ከሎ ወርቂ ኮነ ብሩር ኮነ ክዳን ኮነ ካብ ማንም ኣይደለኹን። ኣይደለኹን ትብል ዘላሲ ኣይወሰድኩን ኣይኮነትን ተስምዕ፣ ወይ ከላይ የድልየኒ ኣይነበረን ኣይኮነትን ተስምዕ። ሚስ ኢንተርፕሬት ትኾን እያ ብዙሕ ግዜ ሰባት ጨብጠኒ እንድሕር ደኣ ኮይኖም ካብኡ ንምህዳም ጳውሎስ እኮ ብተግባር ኣእዳዉ ጥራይ እንዳዓየ ኩሉ ግዜ ዶ ከምኡ ዝገብር ነይሩ? ኖ። ኩሉ ግዜ ከምኡ ኣይነበረን ማለት እዩ። ዝድግፍዎ ነይሮም እዮም፣ ዘገልግልዎ ነይሮም እዮም። ግን ኣብዚኣ እታ ጽሕፍቲ፣ እታ በኹሪ ጽሕፍ ኣይተመነኹን፣ ዲማንድ ኣይገበርኩን፣ ኣይጠለብኩን እያ ተስምዕ ማለት እዩ። ኣምላኽ ይመስገን። ስለዚ ነቲ ጽሑፍ ኪነው እቲ ናቱ ዝኾነ ትርጉም ወሲድና ጠምዚዝና ኣብ ናትና መዓላ ክነውዕሎ ጽቡቕ ኣይኮነን ማለት እዩ። ኣምላኽ ይመስገን። እንደገና ከዓ ልዕሊ ኩሉ ከዓ ንበረኸት ደኣ ንዳሎ እምበር ካብኡ ንኸዝሕጠና ጥቕስታት ኣይንለ ማለት እዩ። ኣምላኽ ይመስገን። ንዓይን ነቶም ምሳይ ዝነብሩን እዘን ኣእዳውና ድሕሪኡ እንታይ ኢሉ ኣብቲ 35 ነቲ ብጎይታና የሱስ ባዕሉ ክርስቶስ የሱስ ብዛዕባ ገንዘብ ተዛሪቡ ኣሎ። ኣሜን። ብዛዕባ ገንዘብ ብዙሕ ግዜ እኳ ደኣ ብዙሕ ግዜ ማለት እዩ። ስለዚ ገንዘብ ኣብ ቤት እግዚኣብሔር ኣገዳሲ እዩ። ንምንታይ እንድሕር ደኣ ኢልና ሓደ ናይ በረኸት መንገዲ እዩ። ግና ከ ኣምላኽ ይመስገን ኣብ ቤት እግዚኣብሔር ከኣ ኩሉ ዝግበር ዘበለ ኩሉ ኣዳራሽ ካብ ምክራይ ጀሚርካ ማለት እዩ። ናይ ዓየይቲ ዓስቢ ኩሉ ብምንታይ እዩ ዝካየድ ማለት እዩ? ብገንዘብ እዩ ዝካየድ። ስለዚ ኣምላኽ ይመስገን ናብ ቤት እግዚኣብሔር መባን ዕሽርን ጥራይ ከይተደረትካ ናይ ፍታው ህያብካ ወሲኽካ ክትመጽእ እግዚኣብሔር ይደሊ ማለት እዩ። ኣምላኽ ይመስገን። እስኪ ሓቢርና ክንጽሊ ኢና። ኣብቲ ኣሸርስ ናይ ምውጻእ ገንዘብ ክንሰግር ኢና ማለት እዩ። ኣምላኽ ይመስገን። ሃሌሉያ። እስኪ እቲ ንኣምላኽ ክንህቦ ኢልና ዝመጸና ስሙር ኣብ ቅድሚ ኣምላኽ ባህ ዘብል መስዋእቲ ኣብ የማናይ ኢድና ክንሕዞ ኢና እሞ እግዚኣብሔር ይመስገን። ሽዑ እንታይ ክንገብር ኢና? ንእግዚኣብሔር ኢድና ኣልዒልና ከነመስግን። ኣብ የማናይ ኢድኩም ሓዝዎ እስኪ፣ ሓዝዎ። መዲብኩም ምጹ እዩ ዝብለና ናይ እግዚኣብሔር ቃል። ሓሲብኩም ምጹ ይብለና ኣምላኽ ይመስገን። እቲ ንኣምላኽ ዘምጻእኩሞ ምኡር ሽታ ኣብ ቅድሚ እግዚኣብሔር ስሙር ዝኾነ መስዋእቲ ኢልዎ ኣሎ ኣምላኽ ይመስገን ጳውሎስ ክዛረብ ከሎ። ስለዚ ንዑ ሒዝና ኣብ ቅድሚ እግዚኣብሔር ክንውዝውዞ ኢና። በዚ ንእሽተይ ንዓኻ ዘይበቅዕ፣ ንዓኻ ዘይምጥን፣ ግናኸ መግለጺ ፍቕረይ ዝኾነ፣ መግለጺ እቲ ኣብ ህይወተይ ዝገበርካዮ ጽቡቕ ነገር ዝኾነ ኣመስግነካ ኣለኹ እሞ ባህ ይበልካ በዚ መስዋእቲ ዝበልዎ ኣምላኽ ይመስገን። በዚ ንዓኻ ስሙር ይኹን፣ ንዓኻ ፍተው ይኹነልካ እንዳበልኩም ኣምላኽ ይመስገን። ኣብ ቅድሚ እግዚኣብሔር እንታይ ግበሩ? ወዝውዝዎ ኣምላኽ ይመስገን። ሃሌሉያ። ጎይታ ንባረኸካ ኣሎና። ስለ ኩሉ ሰናይካ ተመስገን። ስለ ምሕረትካን ለውሃትካን ተመስገን። ስለቲ ኣብ ህይወትና ዝገበርካዮ ጽቡቕ ነገር ኩሉ ተመስገን። ሕጂ እውን እግዚኣብሔር ኣቦ እንሆ ክንህብ ዓቕሚ ዝሃብካና፣ ክእለት ዝሃብካና እግዚኣብሔር ኣቦ ኣብ ኢድና በረኸት ዘምጽኻ ንስኻ ኢኻ እሞ መሊስና ናባኻ ክንህቦ ከለና ካብ ጁባኻ ኢና ንህብ ዘለና እሞ እግዚኣብሔር ኣቦ ክብሪ ኩሉ ንዓኻ ይኹን ንብል ኣለና። ግዜናን ሰዓትናን ተረከብ እግዚኣብሔር ኣቦ። መንፈስካ ኣብ ማእኸልና ብሓይሊ ይመላለስ። በዚ መዓልቲ እግዚኣብሔር ማንም እኳ ከይተተንከፈ፣ ከይተዳህሰሰ፣ ከይተፈወሰ፣ ከይጠዓየ ዝወፅእ ኣይሃሉ። ብየሱስ ክርስቶስ ስም ቅናን ዝኾነ ኣተሓሳስባ ይፍረስ። ብየሱስ ክርስቶስ ስም ናይ ጸልማት ዕርዲ ዘበለ ካብ ኣእምሮ ይፍረስ። እግዚኣብሔር ኣቦ፣ እንሆ ብሃብታም ኣእምሮ፣ ብናይ ቃል እግዚኣብሔር ርትዒ ዝተመልአ ኣእምሮ ንዓኻ ክነምልኸካ፣ ክንሰግደልካ፣ ክነገልግለካ ክትረድኣና ብሽም የሱስ ክርስቶስ ጽሊ ኣለኹ። ስለ ኩሉ ሰናይካ ተመስገን። ብሽም የሱስ ኣሜን። ብሩኻት ወለዲ ከመይ ሓዲርኩም? ሰላም ብሩኻት ወለዲ ከመይ ጸኒሕኩም? ሎማዓንቲ ሒዝናልኩም መጺና ዘለና ጥቕስን መዝሙር ኢና እምቦ ደሓን ወዓሉ። እምበኣርሲ ሮሜ 8:3። እምበኣርሲ ብዛዕባ እዚ ነገር እንታይ ክንብል ኢና? ኣምላኽ ምሳና ካብ ኾነኸ መን እዩ ዝቃወመና? ድጓዕ ኤርምያስ ምዕራፍ 3 ጥቕሲ 23። ኣብ ጸጽባሕ ሓድሽ እዩ፣ እሙን ምዃንካ ዓብዪ እዩ። ፊልጲ 4:3። በቲ ሓይሊ ዝሃበኒ ብክርስቶስ ንኹሉ ክህሎ እየ። John 5:17. Yes. የሱስ ግና ኣቦይ ኣቦይ ይዓዪ፣ ኣቦይ ክሳብ ሕጂ ይዓዪ ኣሎ፣ ኣነ እውን ይዓዪ ኣለኹ በሎም። ዮሃንስ 14:15፣ እንተፍቅሩኒ እንተ ኾንኩም ትእዛዛተይ ሓልዉ። ወንጌል ዮሃንስ ምዕራፍ 14 ጥቕሲ 6። የሱስ ከኣ በሎ፣ መንገድን ሓቅን ህይወትን ኣነ እየ፣ ብዘይ ብኣይ ሓደ እኳ ናብ ኣቦይ ዝመጽእ ዝኽእል የለን። ኢሳይያስ 58:11፣ እግዚኣብሄር ንኹሉ ግዜ የምልኸካ፣ ኣብ ምድሪ ኣጻምእ ንነብስኻ የጽግባ፣ ንኣዕጽምትኻ ኩሉ ግዜ የበርትዖ። ዘጸኣት 15:2፣ እግዚኣብሄር ሓይለይን መዝሙረይን እዩ፣ ምድሓን ከኣ ኮነኒ። እዚ ኣምላኸይ እዩ እሞ ከኽብሮ እየ። ኣምላኸይ ኣቦይ እዩ፣ ክብ ከብሎ እየ። መዝሙር ዳዊት 102 ቁጽሪ 2። ነብሰይ ንእግዚኣብሔር ባርኺ፣ ነቲ እቲ ገብረልኪ ኩሉ ሰናይ ኣይትርስዒ። ዮሃንስ 14:1፣ ልብኹም ኣይሸበር፣ ብኣምላኽ እመኑ። መዝሙር ዳዊት ምዕራፍ 2 ጥቕሲ 11፣ እግዚኣብሔር ብፍርሃት ኣገልግልዎ፣ ብርዓድ ከኣ ተሓጎሱ። ዘምሩሉ፣ ኣመስግንዎ፣ ብዛዕባ እቲ ኩሉ ኣምራቱ ተዛረቡ። ያዕቆብ 1:2፣ ኣሕዋተይ፣ በበይኑ ዝኾነ ፈተናታት ክመጻኩም ከሎ፣ ንኹሉ ብሓጎስ ተቐበልዎ። ቀዳማይ ቆሮንቶስ 1:9፣ እቲ ናብ ሕብረት ወዱ የሱስ ክርስቶስ ጎይታና ዘጸውዓኩም ኣምላኽ እሙን እዩ። መዝሙር ዳዊት 37:4፣ ብእግዚኣብሔር ተሓጎስ፣ ልብኻ ዝደለኻዮ ንሱ ክህበካ እዩ። ሓድሽ ኢኻ ኣብ ጸጽባሕ፣ ዘይትምርመር ዘይትብጻሕ። ሓድሽ ኢኻ ኣብ ጸጽባሕ፣ ዘይትምርመር ዘይትብጻሕ። ሓድሽ ኢኻ ኣብ ጸጽባሕ፣ ዘይትምርመር ዘይትብጻሕ። ኣንዲኻ ኣልፋን ኦሜጋን ተሰሚኻ፣ ዝነበረን ዘሎን ዝመጽእ እውን ጎይታ ኢኻ። ንጉስ ነገስታት ሓያል ሓያላት እንከለኻ፣ ስለይ ክትብል ኣብ መስቀል ቀራንዮ ዝወዓልካ፣ ስለይ ክትብል ኣብ መስቀል ቀራንዮ ዝወዓልካ። ንስኻ እንዲኻ ኣልፋን ኦሜጋን ተሰሚኻ፣ ዝነበረን ዘሎ ዝመጽእ እውን ጎይታ ኢኻ። ንጉስ ነገስታት ሓያል ሓያላት እንከለኻ፣ ስለይ ክትብል ኣብ መስቀል ቀራንዮ ዝወዓልካ፣ ስለይ ክትብል ኣብ መስቀል ቀራንዮ ዝወዓልካ። ሓድሽ ለይቲ እስራኤል ትርከብ ንስኻ፣ ምስጋና ህዝብኻ ባህ እዩ ዘብለካ። ስለዚ የሱስ የዕብዮ ንስምካ፣ ኣብ ጸጽባሕ ሓድሽ ኣምላኽ በይንኻ ኢኻ። ሓድሽ ኢኻ ኣብ ጸጽባሕ፣ ዘይትምርመር ዘይትብጻሕ። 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 ኣብ ማህሌት እስራኤል ትርከብ ንስኻ፣ ምስጋና ህዝብኻ ባህ እዩ ዘብለካ። ስለዚ የሱስ የዕብዮ ንስምካ፣ ኣብ ጸጽባሕ ሓድሽ ኣምላኽ በይንኻ ኢኻ። ሓድሽ ኢኻ ኣብ ጸጽባሕ፣ ዘይትምርመር ዘይትብጻሕ። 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 ዘይትምርመር ዘይትብጻሕ፣ ዘይትምርመር ዘይትብጻሕ። ሓድሽ ኢኻ ኣልፋን ኦሜጋን ተሰሚኻ፣ ዝነበረን ዘሎን ዝመጽእ እውን ጎይታ ኢኻ። ንጉስ ነገስታት ሓያል ሓያላት እንከለኻ፣ ስለይ ክትብል ኣብ መስቀል ቀራንዮ ዝወዓልካ፣ ስለይ ክትብል ኣብ መስቀል ቀራንዮ ዝወዓልካ። ንስኻ እንዲኻ ኣልፋን ኦሜጋን ተሰሚኻ፣ ዝነበረን ዘሎን ዝመጽእ እውን ጎይታ ኢኻ። ንጉስ ነገስታት ሓያል ሓያላት እንከለኻ፣ ስለይ ክትብል ኣብ መስቀል ቀራንዮ ዝወዓልካ፣ ስለይ ክትብል ኣብ መስቀል ቀራንዮ ዝወዓልካ። ኣብ ማህሌት እስራኤል ትርከብ ንስኻ፣ ምስጋና ህዝብኻ ባህ እዩ ዘብለካ። ስለዚ የሱስ የዕብዮ ንስምካ፣ ኣብ ጸጽባሕ ሓድሽ ኣምላኽ በይንኻ ኢኻ። ሓድሽ ኢኻ ኣብ ጸጽባሕ፣ ዘይትምርመር ዘይትብጻሕ። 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 ሃሌሉያ። ክብሪ ንኣምላኽ ይኹን። ኣእዳውኩም እስኪ ሓፍ ኣብሎ። ኣብ ቤት እግዚኣብሔር ክንባርኸኩም ኢና። ህዝቢ ኣምላኽ ባርኽዎም እስኪ። ኣምላኽ ይመስገን። ሃሌሉያ። የሱስ ክርስቶስ ስም። ኣቦ ናይ በረኸት ኣምላኽ፣ እንሆ ንሰብ ምስ ፈጠርካዮ ባረኽካዮም ተባሂሉ ተጻሒፉ ኣሎ። ባዶ ኮንካ ተባሂሉ ተጻሒፉ ኣሎ። ብሽም የሱስ ክርስቶስ እንደገና ኸዓ ብክርስቶስ የሱስ ብሰማያዊ በረኸት ዘበለ ኣብ ሰማያት ዝባረኽካና ኣምላኽ ሽምካ ይባረኽ። ብመንፈሳዊ በረኸት ዘበለ ይባረኻ። ብመንፈሳዊ በረኸት ዘበለ ይባረኹ። ምእታዎም ምውፅኦም ዘበለ ኩሉ እግዚኣብሔር ኣቦ ንስኻ ክትቆጻጸር ብሽም የሱስ ክርስቶስ ንጽሊ ኣሎና። ካብ ቤት ከዓ ንባርኾም ኣለና እግዚኣብሔር። እናዘመሩ ክነብሩ ጎይታዬ ኖ ምሳኻ ተጣቢቖም የስ ኣብ ኣሰርካ ክኾን መንገዶም ስብሕኻ ክረኽቦም እግዚኣብሔር ኣቦ ጸጋኻ ክረኽቦም ብሽም የሱስ ክርስቶስ ንጽሊ ኣሎና። ኣብ ልዕሊ ኩሉ ሓይሊ ዝህብ ጸጋኻ፣ ኣብ ልዕሊ ኩሉ ብዓወት ዘመላልስ ጸጋኻ ብየሱስ ክርስቶስ ስም ክለማመዱ ከስተማቕሩ ብኡ ክድልድሉ በቲ ኣብ ክርስቶስ የሱስ ዘሎ ጸጋ ደልድል ተባሂሉ ከም ዝተጻሕፈ ምድልዳል ይኹነሎም። ብሽም የሱስ ክርስቶስ ካብ ቤትካ ባረኽናዮም። ኣሜን። እግዚኣብሔር ይባረኩም። ተባረኹ። ከመይ ጸኒሕኩም ብሩኻት? ጁኒየር ኳየር እግዚኣብሔር ኣዕዚዙ ይባርኽኩም። ብሩኻት ኢኹም። ኣምላኽ ይመስገን፣ ጽቡቕ ዝኾነ ግዜ ጸኒሕና። ክብሪ ንሽሙ ይኹን። ኢየሱስ ጎይታ። ኣሜን ኣሜን። ሃሌሉያ። ምናልባት እዚ ሓቢርና ነምልኸሉ ዘለና ቤተክርስትያን ኤቤኔዘር ናይ መሰረት ፈውሲ ቤተክርስትያን ይበሃል። መሪሕ ጥቕስና ኣብ ዘሎ ማለት እዩ። ኣምላኽ ይመስገን። ራእይና ከዓ ንህዝብናን ንምድርናን ናይ መሰረት ፈውሲ ምውፃእ ምምፃእ ማለት እዩ። ኣምላኽ ይመስገን። ናይዚ ዓመት ጥቕስና ከዓ ኣብ ዘሎ እግዚኣብሔር ክሳብ ኣብዚ ዝረዳእና ህዝቢ ኢና። ይቕሬታ። ስለዚ ኣምላኽ ይመስገን። ምናልባት ኣጋይሽ እንድሕር ኣለኹም ኮንኩም ኣብ መንጎና ክንቅበለኩም ዌልካም ክንብለኩም ኣብ ዘለኹሞ ምልክት ኢድኩም ተተርእነ ደስ ምበለኒ። እሺ፣ እግዚኣብሔር ይባርኽካ። ካልእ ጋሻ ኣለና ድዩ? ኣብቲ ኣለውን ዘይተላለየ ጋሻ ኣብዚ ድሕሪት ገጹ እውን ኣሎ ሓደ። ናቱ ሓውና እውን መፂ ኣሎ ማለት እዩ። በዓል ቤታ ናጽነት። ያ ዌልካም። ካልእ ይብላን እሱ ጥራይ እዩ ዘሎ። ኦኬ፣ ብሩኽ ሓውና ኣብ ዘለኻ እሞ ተንስእ። ሽምካን ካበይ ከም ዝመጻኻን ክትላለየና ኢኻ። ኣምላኽ ይመስገን። ሚካኤል ካብ ኣስመራ። እሺ፣ እግዚኣብሔር ይመስገን። ደጊምና ሕፍስ ኣቢልና ናይ ኤቤኔዘር ዌልካም፣ እንቋዕ ደሓን መጻኻ ክንብሎ ኢና። ኣምላኽ ይመስገን። ኢየሱስ ጎይታ እዩ። ስለዚ ኣምላኽ ይመስገን፣ ቤት ኣቦኻ እዩ። እቲ ዘለና መደባት ክብል ጸኒሑ ይመስለኒ፣ ይሓልፍ ኣሎ መስለኒ። ብኡ ክትከታተሉ ትኽእሉ ኢኹም። መተንባታታት ኣለኒ፣ ግዜ ኸደና ስለ ዘሎ ቅልጥፍ ቅልጥፍ ክብል ክፍትን እየ ማለት እዩ። ኣምላኽ ይመስገን። ድሓር እውን ናይ ምፍናው መደብ ስለ ዘለና ናይ ሻም ማለት እዩ። ሕዚ ሓደ ኣብ ዝመጽእ ዘሎ ሰሙን ናይ ወንጌል ንወፃሉ ግዜ ክኸውን ማለት እዩ። ቀዳም ክንራኸብ ኢና። ቀዳም ክንራኸብ ኢና። ተስ ኮሚኒኬት ገብረና ብዛዕባ እቲ ዲቴይልስ ግን ኣምላኽ ይመስገን። ንስኻትኩም ብሩኻት ኢኹም። ኣሜን። መጽሓፍ ቅዱስ ክዛረብ ከሎ ኩሉ ንብረትኩም ንወንጌል ክርስቶስ ዝበቅዕ ይኹን ይብለና። የስ፣ ከምኡ ድዩ ድብል? ያ፣ ክትመፁ እንተዘይክኢልኩም ከማን ዋላ ንዕዮ ወንጌል መሳለጢ ዝኸውን ኢልኩም ገንዘብ ክሰዱ ትኽእሉ ኢኹም። ከም ቢዚ ዝኾንኩም ማለት እዩ። ሶ እቲ ናይ ልብኹም ንወንጌል ሲ ሬዲነስ ከም ዘለኩም ተርእይሉ መንገዲ ክህሉ ጽቡቕ እዩ ማለት እዩ። ኣምላኽ ይመስገን። ወንጌል ልዕሊ ኩሉ እዩ። ኣብዚ ምድሪ ዘለና ወንጌል ድሕዳ ዘይነገርና ወይልና። That's what Paul said. ጳውሎስ ዝበሎ ንሱ እዩ ማለት እዩ። ስለዚ ወንጌል ናይ ወንጌላዊ ኣይኮነን። ወንጌል ናይ መን እዩ? ወንጌል ናይ ዝተረድኦ ሰብ እዩ። ኣሜን። ወንጌል ናይ ወንጌላዊ ኣይኮነን እስኪ በሉ። ወንጌል ናይ መን እዩ? ወንጌል ናይ ዝተረድኦ ሰብ እዩ። ወንጌል ድሕዳ ተረዲእኩም ይሃፍቱ ከተሕልፍዎ ክትክእሉ ኣለኩም። ኣብዚ ዝበፅሐ ሲ ስለ ዝሓለፈልና እዩ። ኣብዚ ዝበፅሐ ስለ ዝተነግረና እዩ ማለት እዩ። ኣምላኽ ይመስገን። ስለዚ ክንነግር ይግባአና እዩ። ስለዚ ምትራፍ ኣይኮንኩን ተተባብዕ ዘለኹ። እቶም ክትመፁ ትኽእሉ ግን ፕሊዝ ምፁ፣ ምፁ። እቶም ብዘይ ምኽንያት እተርፉ ኢቨን ሓደ ሓደ ግዜ ሊስት ኣውት ጌርና ክንሓተኩም ክንጅምር ኢና ማለት እዩ። ዋይ ህይወትኩም ድዩ ትብዓት ትስእኑ? ብዙሕ መልእኽቲ ኢኹም ትሕልፉ ማለት እዩ። ትብዓት ድዩ ዘይብልኩም ብዛዕባ ወንጌል ክትዛረቡ፣ ቅድሚ እግዚኣብሔር ንክርስቶስ የሱስ ክትእመንዎ ትብዓት የብልኩምን? ሂድን ዝኾነ ላይፍ ኣለኩም። ስለዚ ብዙሕ መልእኽቲ ስለ ዘሕልፍ ወንጌል ክበሃል ከሎ ኣብ ቦታና ተረኺብና ኣምላኽ መስገን ክንዕጠቕ ኣዝዩ ኣገዳሲ ማለት እዩ። ኣሜን። ትርር ኢለ ዶ? ካብኡ ንላዕሊ እውን ክንተርር ኢና ማለት ስለ ወንጌል። ኣሜን። ስለ ወንጌል ኩሉ ክንከውን ኢና። ክብሪ ንኣምላኽ ይኹን። ካልእ ኣብቲ ዝቕፅል ሰሙን ናይ ሳማሪታን ምውፃእ ግዜ ክህልወና እዩ። ነቶም ናይ ሳማሪታን ዲፓርትመንት እውን ግዜ ክንህቦም ኢና ማለት እዩ። ብዛዕባ ናይ ሳማሪታን ኣዌርነስ ክህቡና፣ እንታይ ይግበር ኣሎ፣ እንታይ ክግበር ፀኒሑ፣ ብኸመይ መንገዲ እንታይ ክንገብር ንኽእል። እዚ እውን ሓደ ቅዱስ ዝኾነ መፅሓፍ ቅዱስ ክዛረብ ከሎ ሲ እቲ ንፁህ መንቀብ ዘይብሉ ኣምልኾ ሲ ንድኻታት ንፅጉማት ኣብ ሽግሮም እንዳኣተኻ ምርዳእ ኢልዎ ኣሎ። Is part of our life ማለት እዩ። ኣካል ናይቲ ኣምልኾኣዊ ንኣምላኽ እንመስለሉ መንገድና። እግዚኣብሔር ኣቦ፣ ዘኽታማት ጠበቓ፣ መበለታት እንዳበለ እዩ ዝገልፆ ማለት እዩ። ኣምላኽ ይመስገን ወገን ፅጉማት እዩ። ስለዚ በዚ ነገር እዚ እውን ክንነጥፍ ከድልየና እዩ። ሳልሳይ መተንባህታ ዘለኹ እንታይ እዩ? ብዛዕባ ወደ መዝሙር ድሕነት ዘይተምሃርኩም፣ ወደ መዝሙር ዘይተምሃርኩም፣ ትምህርቲ ኣገልግሎት ዘይተምሃርኩም ሰባት እንድሕር ኣለኹም ኮንኩም ፕሊስ ሓብሩና፣ ሓብሩና። ንወዲ ሰብ እቲ ቀንዲ ጸላኢ መን እዩ? መን እዩ ቀንዲ ጸላኢ ንወዲ ሰብ? ንገሩኒ እጆኹም ኣው ኢልኩም። ሰይጣን ከይትብሉኒ። ካልእ ኣሎ ዝገደደ ጸላኢ ማለት እዩ። ሰይጣን ኣብ ድንቁርናኻ እዩ ዝዓይ። ስለዚ ክትመሃሩ ኣለኩም፣ ክትዓጥቁ ኣለኩም፣ ካብ ዘለኹሞ ክትውስኹ ኣለኩም። ኣሜን። ስለዚ እግዚኣብሔር ይመስገን ብዙሕ ገልጠምጠም ኣብ ህይወትኩም ይኹን ኣብ ናብራኹም ዝመፅእ ሰኣን ፍልጠት እዩ። ስለዚ ተመሃሩ። ኣሜን። እቲ ራብዓይ መተንባህታ ከዓ እንታይ እዩ? ብዛዕባ ናይ ህፃናት፣ ብዛዕባ ደቅና እዩ ማለት እዩ። ኣምላኽ ይመስገን እዞም ደቅና ዝቕድሜና ፀኒሖም ደስ ኣይብልን? ብኮንፊደንስ ቃል እግዚኣብሔር ክዛረቡ ከለዉ ኣፎም መሊኡሎም፣ ልቦም መሊኡሎም፣ ፅቡቅ ገይሮም ተዳልዮም መፂኦም ክዛረቡ ከለዉ፣ በንፃሩ ከዓ ማዕረ ክንደይ ከም ዝሽቁረሩ ንሪኦም ኢና። ምሽታ እንድሕርታ ጥቕሲ ዘይሓዝዋ ከዓ ማዕረ ክንደይ ኮንፊደንሶም ከም ዝህረም፣ ኮንፊደንስ ሉዝ ከም ዝገብሩ ከዓ ንሪኦም ኣለና። ኣብ ቅድሜና ኢና ንሪኦም ዘለና። ስለዚ ኣዳልውዎም ፕሊዝ፣ ሓግዝዎም፣ ኣዳሊኹም ስደድዎም። ኮንፊደንስ ይሰማዕ እዮም። ንምንታይ ሂሚሌትድ ይኾኑ? ሓግዝዎም። ቆልዑት እዮም። ፕራዮሪታይዝ ምግባር፣ ቀዳምነታት ምስራዕ፣ ምድላው ዝበሃል ነገር ከብሉ ክእሉ እዮም። ግን ኣቐዲምኩም ማለት እዩ። እንታይ ተማሂርኩም? ሰንበት ገዛ ምስ ከድኩም ምስ ደቅኹም እንታይ ተማሂርኩም? እንታይ ኣሳይመንት ተዋሂብኩም? እንታይ ኣቢልኩም ኢልኩም ሓግዝዎም። ስራኡ ደው ኢልካ ኣዳልውዎም ማለት እዩ። ድሕሪኡ ከዓ ብኮንፊደንስ ኣብዚ ክመፁ። ካልእ እቲ ዝወሃቦም ማቴሪያል ኣብ ገዛ ክቕመጥ ኣይኮነን፣ ኣብ ገዛ ክተርፍ ኣይኮነን። ሒዞሞ መፂኦም ናብ ቤት ትምህርቲ ክንሰዶም ከለና ኣካዳሚ ቫልዩ ስለ ንገብሮ መፅሓፍቶም ኣዳሊና፣ ኣሳይመንት ሰሪሖም ኣይሰርሑን ጌርና ኢና ንሰዶም ኣይኮነን። We need to have more value። ካብኡ ንላዕሊ ናይ ቤት እግዚኣብሔር ነገር ብኣኽብሮት ክንሪኦ የድልየና ማለት እዩ። ስለዚ ሓደ መፅሓፍቶም በገባብ ክሕዙ ክትሕግዞም ክትክእሉ ኣለኩም። ሒዞም ክመፁ፣ ምስኡ እውን ጥራዝ ሒዞም ክመፁ፣ እዚ ነገራት እዚ ሓግዝዎም። ሆምወርኮም ከዓ ሰሪሖም ይምፁ። እንድሕር ዳ ልክዕ ከምቲ ኣብ ቤት ትምህርቲ ሓደ ተምሃራይ ደይነጠፈ እንፅዋዕ፣ ወለዲ ክንደይ መዓልቲ ተፀዊዕኩም ኣለኹም? እዛ ደቅኹም ትፅውዑ ኢኹም ኣይኮነን? እንድሕር ደይነጠፉ ደቅኹም ከዓ ምፅዋዕ ክጅመር እዩ ምስ መምህራን ናይ ህፃናት፣ መታን ከይትበኣሱ ደሓር። እዚ ሓላፍነት እዚ እውን ሂብናዮም ኣለና። እንድሕር ዳ ሕማቕ ኣብነት ክኾኑ ስለ ዘይብሎም ኣብቲ ክላስ ንኻልኦት እውን ክፀልዎም ስለ ዘይብሎም፣ በቲ ናቶም ዘይግቡእ ዝኾነ ኣካይዳ፣ ዘይግቡእ ኣካይዳ እንድሕር ዳ ዝኸይድ ኣሎ ኮይኑ ወላዲ ተፀዊዑ ክኸውን እዩ ማለት እዩ፣ ክሕተት እዩ ማለት እዩ። We have to be serious። መንግስቲ ኢና ኣምላኽ ይመስገን። መንግስቲ ከዓ እንታይ ኣለዎ? ክሪድ ኣለዎ። ዝኸደሉ፣ ዝኣትወሉ፣ ዝወፀሉ ስርዓት ኣለዎ፣ ኣገባብ ኣለዎ። ብኡ ዘይከይድ ከ ይሕተት እዩ፣ ሪስፖንስብል እዩ። ስለዚ ኣምላኽ ይመስገን በዚ ኢና ክንከይድ ማለት እዩ። ኣምላኽ ይመስገን፣ ኢየሱስ ጎይታ እዩ። ተዋሒጣትልኩም ድያ እዛ ዘረባይ? እወ፣ ኣምላኽ ይመስገን። ክብሪ ንኣምላኽ ይኹን። ብቐጥታ ናብ ቃል እግዚኣብሔር ክንከይድ ኢና። I think ካልእ ዝተርፈና የለን ምስ ተስ ኣብ ቃል እግዚኣብሔር ንከይድና ንሓወይ ሻም ኣብዚ ክዕድሞ እየ ማለት እዩ። ኣምላኽ ይመስገን። እግዚኣብሔር ይባርኽኩም። Thank you ፓስተር፣ ጎይታ ይባርኽካ። ከመይ ውዒልኩም? ኩሉ ሰላም? ሃገር ሰላም? ኬንያ ሰላም ድዩ? ሰላም ድዩ ፓውሎ ምሳኹም ዘሎ? ብሓንሳብ ዲኹም ቀኒኹም? ከመይ ውዒልካ በልዎ። ከመይ ቀኒኻ? ሃገር ሰላም ድዩ? ሙቐት ከመይ ይገብር ኣሎ? እሞ ንካናዳ ዶ ተዛዊርካ ክትመጽእ? በረድ ኣኪብካ ክትመጽእ? ኦኬ፣ ኣምላኽ ይመስገን። እግዚኣብሔር ሰናይ እዩ። ኣሜን ኣሜን። እስከ እግዚኣብሔር ሰናይ በልዎ፣ እንቶም ምሳኹም ዘሎ። እግዚኣብሔር ሰናይ እዩ በልዎ። ግዲ ይብልካን ኩነታትካ ኣይትርአ፣ እግዚኣብሔር ግን ሰናይ እዩ በልዎ መሊስኩም። ኣምላኽ ይመስገን። ከምቲ ንዝምሮ ዝነበርና፣ ልዕሊ ማዕበላት፣ ልዕሊ ኩነታት ዘመላልስ ኣምላኽ ስለ ዘለና፣ እግዚኣብሔር ኣብ ልዕሊ ኩሉ ነገር እሱ ሰናይ እዩ። ኣምላኽ ይመስገን። ስለዚ ሎም መዓልቲ እግዚኣብሔር ኣብ ልበይ ዘንበረለይ ቃል ከካፍለኩም እየ። ሉቃስ ምዕራፍ 2 ክንከይድ ኢና እሞኒ፣ ኣምላኽ ይመስገን። ሉቃስ ምዕራፍ 2። ሉቃስ ምዕራፍ 2። ሉቃስ ምዕራፍ 2 ካብ ጥቕሲ 42 ዘሎ ቃል ከነንብብ ኢና፣ ግን ኣብ ሓንቲ ጥቕሲ እየ ኣትኲረ ክዛረብ። ግን እቲ ቴክስት ምእንቲ ክርዳኣና፣ እቲ ዓውደ ንባብ ምእንቲ ክርዳኣና፣ ኩሉ ተንበብናዮ ሰናይ እዩ ማለት እዩ። ኣምላኽ ይመስገን። ናይ እግዚኣብሔር ቃል ክብሪ ካብ ዘለናዮ ሓፍ ኢልና ክነንብብ ቃል ኣምላኽ ብትሕትና ሓተኩም ኣለኹ። ኣምላኽ ይመስገን። እንተ ደኺምኩም ኮፍ በሉ፣ ነጻነት ይሰማዕኩም፣ ጸገም ኣይኮነን። ኣምላኽ ይመስገን። ስለዚ ካብ ጥቕሲ 40 ድሓን ነንብቦ። ሉቃስ ምዕራፍ 2 ካብ ጥቕሲ 40 ቃል እግዚኣብሔር ከምዚ ይብል፣ እቲ ህፃን ዓበየ፣ ብመንፈስ ድማ ደልደለ፣ ጥበብ ከኣ መለኦ፣ ጸጋ ኣምላኽ እውን ኣብኡ ነበረ። እቶም ወለዱ ንበዓል ፋሲጋ በብዓመት ናብ ኢየሩሳሌም ይኸዱ ነበሩ። ንሱ ወዲ 12 ዓመት ምስ ኮነ ኸኣ፣ ከምቲ ስርዓት በዓል ናብ ኢየሩሳሌም ደየቡ። እተን መዓልታት ኣእኪሎም ክምለሱ ከለዉ ኸኣ፣ የሱስ እቲ ቆልዓ ኣብ ኢየሩሳሌም ተረፈ። ዮሴፍን ኣዲኡን ግና እዚ ኣይፈለጡን። ምስ ሰብ መገዲ ዘሎ መሲልዎም መገዲ ሓደ መዓልቲ ከዱ። ኣብ ኣዝማዶምን ኣብ ዝፈልጥዎምን ከኣ ደለይዎ። ምስ ሰኣንዎ ኸኣ ክደልይዎ ናብ ኢየሩሳሌም ተመልሱ። ኮነ ድማ ድሕሪ ሰለስተ መዓልቲ ኣብ ቤት መቕደስ ኣብ ማእከል መምሃራን ተቐሚጡ እናሰምዖምን እናሓተቶምን ረኸብዎ። ዝሰምዕዎ ዘበሉ ኸኣ በቲ ምስትውዓሉን ምላሹን ተገረሙ። ምስ ረኣይዎ ድማ ሰንበዱ። ኣዲኡ ኸኣ፣ "በል ወደይ፣ ስለምንታይ ከ እዚ ገበርካና? እንሆ ኣቦኻን ኣነን እናጎሄና ንደልየካ ነይርና" በለቶ። ንሱ ኸኣ፣ "ንምንታይ እሞ ትደልዩኒ? ኣብቲ ናይ ኣቦይ ዘበለ ክኸውን ከም ዝግብኣኒ ዶ ኣይትፈልጡን ኢኹም?" እስከ "ኣብቲ ናይ ኣቦይ ዘበለ" በሉ። ድገምዎ መሊስኩም። መሊስኩም ሳልሳይ ግዜ። ክንህሉ ከም ዝግብኣና ንፈልጥ እግዚኣብሔር ደልየና ኣሎ ማለት እዩ። ኣምላኽ መስግን ከምኡ ይግበረልኩም፣ ከምኡ ይግበረልና። ንሳቶም ግና ነዚ ዝበሎ ዘረባ ኣየስተውዓልዎን። ምሳታቶም ወሪዱ ናብ ናዝሬት መጸ፣ ይእዘዞም እውን ነበረ። ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት። የሱስ ከኣ ኣብ ቅድሚ ኣምላኽን ሰብን ብጥበብን ብቑመትን ብጸጋን ዓበየ። ንጸሊ ኢና። ኣቦና እግዚኣብሔር፣ ብስም የሱስ ክርስቶስ ነመስግነካ ኣለና። እግዚኣብሔር ናይ ዘለኣለም ኣምላኽ፣ ንስኻ ኣምላኽ ምድሓንና፣ ንስኻ ኣምላኽና፣ ንስኻ ንጉስና፣ ንስኻ ፈራዲና፣ ንስኻ እግዚኣብሔር ኣምላኽ ኩሉ ነገርና ኢኻ ንዓና። የሱስ ክርስቶስን በዚ ሰዓት እዚ ኸኣ ነመስግነካ ኣለና። ሕጂ ኸኣ ንጽሊ ኣለና፣ ደገ ቃልካ ክትከፍተልና። እግዚኣብሔር ምኽፋት ቃልካ የብርህ እዩ፣ ንገርታት ድማ ምስትውዓል ይህብ ተጻሒፉ ከም ዘሎ። እግዚኣብሔር ቃልካ ሓለፋ መማህራን የለብም እዩ፣ ሓለፋ ሽማግለታት ምስትውዓል ይህብ እዩ። ስለዚ እግዚኣብሔር ኣቦ፣ ከምቲ ንህፃን የሱስ ወዲ 12 ዓመት ከሎ ከም ዝኣመሰለ ምስትውዓል ዝሃብካዮ፣ ዓበይቲ እኳ ዘየስተውዕልዎ ምስትውዓል ዝሃብካዮ፣ ምሁራን እኳ ዘየስተውዕልዎ ምስትውዓል ዝሃብካዮ፣ ከምኡ ንዓና ኸኣ እግዚኣብሔር ከም ህፃናት ትሕት ኢልና፣ ልብና ኣትሒትና፣ ተማሃራይ ልቢ ሒዝና ኣብ ቅድሜኻ እኔና፣ ንስኻ ተዛረበና። ስለ ትገብሮ ኩሉ ጽቡቕ ነመስግነካ ኣለና። ብጎይታ ብየሱስ ክርስቶስ ስም ኣሜን። ጎይታ ይባርኽኩም። ክብረት ሃበለይ። ኣብ ዘለኹም ኮፍ በሉ። ኣምላኽ ይመስገን። እግዚኣብሔር ይባረኽ። ኣርእስቲ ስብከተይ፣ "ኣብቲ ናይ ኣቦይ ዘበለ ክህሉ ከም ዝግብኣኒ ዶ ኣይትፈልጡን ኢኹም?" ፓራፍሬዝ እንድሕር ክንገብሮ ደሊና ከዓኒ፣ ኣብቲ ናይ ኣቦኻ ዘበለ ዲኻ ዘለኻ ወይስ ኣብ ናትካ ዋኒን ኢኻ ዘለኻ እንዳበልኩ ክሓተኩም እየ። ከምኡ እንዳበልኩ ክሓተኩም ክውዕል እየ ሎም መዓልቲ ማለት እዩ። ኣብ ናይ ኣቦኻ ዋኒን ዲኻ ዘለኻ ወይስ ኣብ ናይ ግልኻ ዋኒን ኢኻ ዘለኻ? ኣብ ምንታይ ኢኻ ህይወትካ ትሕልፎ ዘለኻ? ኣብ ምንታይ ኢኻ ግዜኻ ትሕልፎ ዘለኻ? ናይ ምንባርካ ዕላማ ኢልካ ዝሓዝካዮ ነገር እንታይ እዩ? ኢየሱስ እቲ ህፃን ወዲ 12 ዓመት፣ እዚኦም ክንሪኦም ዝፀናሕና 12 ዓመት እዮም ኩሎም መብዛሕትኦም ማለት እዩ። ብጀካ ሰለስተ ህፃናት 11 ገለ ኣለዉ እምበር 12 እዮም። ስለዚ መሰረታዊ ነገር እዩ ማለት እዩ፣ እዚ ዕድመ እዚ ማለት እዩ። ካብዚ ዕድመ እዚ ኢየሱስ ክንሪኦ ከለና ወዲ 12 ዓመት ምስ ኮነ ናብ ቤተ መቕደስ ኩሉ ግዜ ዓመት ዓመት ደምፅዎ ነይሮም። 11 ዓመት ካብታ ወዲ 8 መዓልቲ ከሎ ክግዘር ዘምፅሉ ግዜ ጀሚርካ 11 ዓመት ኣምፂኦም ኣለዉ። መመፂኡ ይምለስ እዩ ነይሩ ናብ ዓዱ ማለት እዩ። ግን ኣብ ህይወቱ ኣምላኽ ይሰርሕ ነይሩ። ንሱ ድማ ምስ ኣቦኡ ይፋለጥ፣ ይላለ። እንታይ ክብለኩም እየ? ነቦኡ ፅቡቅ ገይሩ ይፈልጦ ነይሩ ብቃሉ መሰረት፣ ከም ሰብ ኮይኑ ስለተመላለሰ እየ ዝዛረብ ዘለኹ ማለት እዩ። ስለዚ ከም ሰብ ኮይኑ ስለተመላለሰ፣ ስለዚ ድማ እቲ ህፃን ዓበየ፣ ብመንፈስ ድማ ደልደለ፣ ጥበብ ከዓ መልኦ፣ ጸጋ ኣምላኽ እውን ኣብኡ ነበረ ድብለና ዘሎ። ደጊሙ ክውድእ ከሎ ጥቕሲ እንድሕር ርኢና 52 ከዓ ከምኡ ኢልና ኣሎ። ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ ኢልና ኣሎ ማለት እዩ። ኢየሱስ ክርስቶስ ወዲ 12 ዓመቱ ምስ ኮነ ሓደ ፍሉይ ዝኾነ ነገር ገይሩ ኣብ ህይወቱ ማለት እዩ። ድማ ናይ መጀመርታ ከዓ እዩ ነይሩ ዝገበሮ ነገር። እዚ እዙዝ ዝኾነ ቆልዓ ንስድርኡ እንዳተኣዘዘ ዝነብር ዝነበረ ህፃን የሱስ ወዲ 12 ዓመት ምስ ኮነ ግና ሓደ ነገር ተረዲኡ፣ ኣብ ቤት ኣቦኡ ኣብቲ ናይ ኣቦኡ ዘበለ ክህሉ ከም ዝግብኦ በሪህሉ ተረዲእዎ። ንዓታቶም ኣይተረድኦምን ኢልና ኣሎ ቃል ኣምላኽ ማለት እዩ። 12 ዓመት ካብ ጽሑፋት ተወኪስና ከም ንርድኦ ሓደ ኣይሁዳዊ ቆልዓ፣ ሓደ እስራኤላዊ ቆልዓ ኣብ ኩሉ ስሩዕ ዝኾነ መንፈሳዊ፣ ብኻልእ ኣዘራርባ እቲ ሃይማኖታዊ ማለት እዩ፣ ስርዓታት ዝጽመደሉ ወይ ድማ ንኽጽመድ ዝጅምረሉ ዕድመ እዩ ማለት እዩ። ስለዚ ወሳኒ ዕድመ እዩ። ንሕና እውን እንታይ ኢልና ኢና ንኣምን መስለኩም እዞም ኣገልገልቲ? ደቂ 12 ዓመት ኣምላኽ ኣብ ድላዩ ሰዓት ንሰብ ክጓነፎ ይኽእል እዩ፣ ክራኸቦ ይኽእል እዩ። ካብ 12 ዓመት ግን ኣንደርስታንድ ክገብሩ ይኽእሉ እዮም፣ ክርድኡ ይኽእሉ እዮም፣ ከስተውዕሉ ይኽእሉ እዮም፣ ክውስኑ ይኽእሉ እዮም ብዛዕባ እምነቶም ኢልና። ስለዚ ካብኡ ኢና ብዛዕባ ትምህርቲ ድሕነት ንምህሮም ማለት እዩ። እዚ ፓስተር ክዛረቦ ዝጸንሐ ዘረባ ብጣዕሚ እየ ደስምረሉ ኣነ ማለት እዩ። We need to be serious ብዛዕባ ደቅና። ደቂ 12 ዓመት ካብኡ ንጎይታ ክፈልጥዎ ክኽእሉ ኣለዎም። ክላለይዎ ኣለዎም ንየሱስ፣ ክፈልጥዎ ኣለዎም፣ ክጥዕምዎ ኣለዎም። ዳግም ምውላድ ዝበሃል ነገር ክስቆሮም ክኽእል ኣለዎ ማለት እዩ። ስቕ ኢሎም ኣይኮኑን እኽሊ እንዳበልዑ ክዓብዩ ዘለዎም፣ መንፈሳዊ ነገር ክምገቡ ኣለዎም። ኣምላኽ ይመስገን። ኣሜን ኣሜን። እዚ ህፃን የሱስ ወዲ 12 ዓመት ምስ ኮነ ንመጀመርታ ግዜ ካብ ስድርኡ ተፈልዩ ተሪፉ። ንሳቶም ከይዶም ድሕሪ ሓደ መዓልቲ ምስ ተጓዓዙ እዮም ምስ ሰብ መገዲ ዘሎ መሲልዎም ተራእዩ፣ ተራእዩ የለን፣ ተደለዩ፣ ተሓተቱ የለን። እምበኣር ክንምለስ ናብ ከተማ፣ ኣብ ከተማ ተሪፉ ኣሎ ማለት ኢሎም ተመሊሶም። ከይዶም ከይዶም ኣብታ መወዳእታ ዝረኣይዎ ቦታ ንዕኡ ቤተ መቕደስ ስለ ዝነበረት ናብኣ ከይዶም ማለት እዩ። ተራእዩ ኣብ ቤተ መቕደስ ምስ መምሃራን ሕጊ፣ ምስቶም ፈሪሳውያን፣ ምስቶም ንፈልጦም፣ ምስቶም ንሃይማኖታዊ ጉዳያት ተሓተቲ ዝኾኑ ሰባት፣ ምሳታቶም፣ ምስ ዓበይቲ፣ ምስ ሊቃውንቲ ኮፍ ኢሉ ክዘራረብ ከሎ፣ ክሰምዖምን ክሓቶምን ከገርሞምን ከሎ ንረኽቦ ማለት እዩ። ኢሎም ኣለዉ ካልእ ክፍሊ፣ እዚ ቆልዓ እዚ ወዲ መን እዩ፣ ክንደይ ከ ክዛረብ እዩ ዓይነት ዘረባ ክሳዕ ዝዛረቡ ገይርዎም የሱስ ማለት እዩ። ወዲ 12 ዓመት እዩ። ካብ ህፃንነት ናብቲ ናይ ብፅሕና ዕድመ መሰጋገሪ እንታይ ኢና፣ ናይ ግርዝውና፣ ኣዶለሰንስ እዩ ዝብሎ ብቲ እንግሊሽ፣ ናይ ግርዝውና ዕድመ መሰጋገሪ 12 ዓመት። ስለዚ ከምኡ እንዳበለ ሰብ ወዲ 18 ዓመት ምስ ኮነ ኣይኮነን እንታይ ዝበሃል ክኸውን ደሎ፣ ብደንቢ ሰብኣይ ገለገለ ክስምዖ ዘሎ። ካብ 12 ዓመት ኣትሒዙ ክስራሕ ክኽእል ኣለዎ ማለት እዩ። ኣምላኽ ይመስገን። ነገሩ ካብ ንእሽቶ ክስራሕ ኣለዎ፣ ግን ክሪቲካል ዕድመ፣ ወሳኒ ዝኾነ ዕድመ ምዃኑ ግን ከነስምረሉ ይግባኣና እዩ ማለት እዩ። ኣምላኽ ይመስገን። ስለዚ እቲ ህፃን የሱስ ብመንፈስ እናደልደለ፣ ጥበብ ድማ እንዳመልኦ፣ ጸጋ ኣምላኽ እውን ምስኡ ስለ ዝነበረ፣ ነዚ ውሳኔ እዚ ክውስን ተገዲዱ ማለት እዩ። እዙዝ እዩ። ንስድርኡ ከጉህዮም ኢሉ ኣይኮነን። እንዳጓሃና ክንደይ መዓልቲ ደሊናካ ኢላቶ ኣላ ኣዲኡ። ከጉህዮም ኢሉ ኣይኮነን። እዙዝ ውሉድ እዩ። ግን ንሳቶም ዘይተረድእዎ ሓደ ነገር ግን ንሱ ዝተረድኦ ነይሩ። ኣየስተውዓልዎ ነይሮም እሱ ኢልና ኣሎ ማለት እዩ። ንሳቶም ኢልና ኣሎ ማለት እዩ። እንታይ ኢለ ኣቐሚጠ ኣለኹ መስለኩም? ነዚ የሱስ ክርስቶስ መንነቱ ይፈልጥ ነይሩ ካብ ወዲ 12 ዓመት። እስከ ኣሜን በሉ። ነቶም ምሳኹም ዘለዉ ከምዚ በልዎም። ናብ ጎይታ ምስ መጻኻ በልዎ ባ፣ ከም ህፃን ኮንካ ኢኻ ትመጽእ በልዎ። ናብ ጎይታ ዝመጻኻሉ ግዜ ኣብ መንፈሳዊ ዓለም ናይ ህፃንነት እዋን ይበሃል። ውሉድ ኣምላኽ ትበሃል ማለት እዩ። ስለዚ መንነትካ እንዳፈለጥካ ክትከይድ ኣለካ። ሽዑ ኣብቲ ክትህልወሉ ዝግብኣካ ክትህሉ፣ ኣብ ግዜኡ እንታይ ክትገብር ከም ዝግብኣካ ክትፈልጥ የድልየካ። የሱስ ክርስቶስ መንነቱ ይፈልጥ ነይሩ ወዲ 12 ዓመት ከሎ ማለት እዩ። መንነቱ ይፈልጥ ነይሩ። ካብዚ ትሒዙ መንነቱ እንዳፈለጠ ስለ ዝኸደ፣ ሰብ እዚ እንዳዓበየ ስለ ዝኸደ፣ ብመንፈስ፣ ብጸጋ፣ ብጥበብ እንዳዓበየ ስለ ዝኸደ፣ ወዲ 30 ዓመት ምስ ኮነ፣ ንዓቢ ብድሆ ኣንጻር ኩላ ዓለም፣ ሓደ ጻድቕ ሰብ ኣንጻር ኩሎም ሓጥኣን ንኽቐውም ኣኺልዎ ማለት እዩ። ዝርድእ እዚ ኣብ ምድሪ ጻድቕ ዝበሃል ሰብ ኣይነበረን፣ በይኑ የሱስ ነይሩ። ስለዚ ነቲ ሒዝዎ ዝመጸ ጽድቂ ኣምላኽ፣ ነቲ ሒዝዎ ዝመጸ ክብሪ ኣምላኽ ናብ ደቂ ሰባት ንኸተኣታትዎ፣ ናባና ንኸምጽኦ፣ ኣንጻር ኩሉ ዓለም በይኑ ደው ኢሉ ማለት እዩ። ዋላ ፈተውቲ ከይተርፍ እዮም ጠሊሞሞ፣ ትፈልጡ ኢኹም። መዓስ ግን የሱስ ክርስቶስ ኣብ ህይወቱ ናይ ነጥበ መቐይሮ ነገር ንሪኤሉ ዘለና? እስከ ወዲ 12 ዓመት በሉ። መንነቱ ፈልጥ ነይሩ የሱስ። ኢላቶ ማርያም ኣዲኡ እንታይ ኢላቶ? ኣብ ጥቕሲ 43፣ ኦኬ፣ ኖ፣ ኣብ ጥቕሲ 48 ምስ ረኣይዎ ድማ ሰንበዱ። ኣዲኡ ኸዓ፣ "በል ወደይ፣ ስለምንታይ እዚ ገበርካና? ስለምንታይ ከዚ ገበርካና? እንሆ ኣቦኻን ኣነን።" ንሱ ኸዓ እንታይ ኢሉ መሊስላ? "ስለምንታይ ትደልዩኒ? ኣብቲ ናይ ኣቦይ ዘበለ ክህሉ ከም ዝግብኣኒ ዶ ኣይትፈልጡን ኢኹም?" ማርያም ትብሎ ዘላ ኣቦኻ ንዮሴፍ እያ ማለት እዩ። መጽሓፍ ቅዱስ ብዙሕ ግዜ ኣቦ ኢሉ ኣድረስ ኣይገብሮን እዩ። ዮሴፍ፣ ሕጹይ ማርያም፣ ዮሴፍ፣ ዮሴፍ እንዳበለ ብስም እዩ ዝጠቕስ፣ ንማርያም ኣዲኡ ኢሉ እዩ ዝጠቕሳ። እሳ ግን ትብሎ ኣላ፣ "ኣቦኻን ኣነን።" የሱስ ከኣ ኣብላ ኣሎ፣ "ኣቦይ እኮ ኣብ ላዕሊ እዩ ዘሎ።" በጺሕዎ ዘሎ መረዳእታ ካብቲ ማርያም ዝበጽሓቶ መረዳእታ በበይኑ እዩ ማለት እዩ። ኣዲኡ እያ። ግን የሱስ ሓድሽ ዝኾነ መረዳእታ፣ ንሱ ወዲ ዮሴፍ ምድራዊ ዘይኮነ፣ ወዲ ኣምላኽ ሰማያዊ ምዃኑ ኣግሂዱ ክዛረብ ጀሚሩ። ወዲ 12 ዓመት። ኣብቲ ናይ ኣቦይ ዘበለ ክህሉ ከም ዝግባእኒ፣ ኣብቲ እንግሊሽ ብክልተ እዮም ዝገልጽዋ ነዚኣ ማለት እዩ። እቲ ሓደ ኣብቲ my father's house፣ ኣብቲ ናይ ቤት ኣቦይ፣ ኣብቲ ናይ ኣቦይ ዘበለ ቤት፣ ንሳ ክንሪኣ ኢና ዳሕራይ ጽቡቅ ጌርና ማለት እዩ። እቲ ሓደ ከዓኒ ኣብቲ ናይ ኣቦይ ዘበለ ነገራት፣ ወይ ከዓ ኣብቲ ናይ ኣቦይ ዘበለ ዕዮ፣ in my father's business፣ ኣብቲ ናይ ኣቦይ ዕዮ። ሶ ኣብ ናትካ ቢዝነስ ኢኻ ትነብር ዘለኻ፣ ኣብ ናይ ኣቦኻ ቢዝነስ ኢኻ ትነብር ዘለኻ? ኣነ ቻለንጅ ክገብረካ ኢሎም መዓልቲ። ኣበይ ኢኻ ተሕልፎ ዘለኻ ህይወትካ? ናይ ኣቦይ ቢዝነስ ትብሎ ኣለካ ድዩ? ወይስ ናተይ ቢዝነስ ትብሎ? እሱ ድዩ ንህይወትካ ኩሉ ዝውንኖ፣ ዝውሕጦ፣ ኮንሱም ዝገብሮ፣ ዝውድኦ ዘሎ ናተይ ቢዝነስ ትብሎ? ናይ ውልቅኻ ቢዝነስ ድዩ? ናይ ግልኻ ዋኒን ድዩ? ወይስ ናይ ኣቦኻ ቢዝነስ ትብሎ ኣለካ? ኢየሱስ ኣብቲ ናይ ኣቦይ ዘበለ ስራሕ ዕዮ ክህሉ ከም ዝግብኣኒ ኢሎም ተርጊሞም ኣለዉ። ኣብ ገሊኡ ኸዓ ኣብቲ ናይ ኣቦይ ቤት ክህሉ ከም ዝግብኣኒ። ኣብታ ትግርኛ ግን እንታይ ኢሎም ተርጊሞምልና ኣለዉ? ደስ ዝብለካ ነገር፣ ኣብቲ ናይ ኣቦይ ዘበለ ክኸውን። ስለዚ ዘበለ ንቤት ኣይተመልክትን እያ፣ ንቢዝነስ እውን ኣይተመልክትን እያ፣ ወይ ድማ ንዕዮ እውን ኣይተመልክትን እያ። ግን ብዓብዩ ግን ኣብቲ ናይ ኣቦይ ዘበለ ነገራት፣ ኣብቲ ነቦይ ዝዓዞ ዘበለ ጉዳያት፣ ኣብቲ ንኣምላኽ ዘገድሶ ዘበለ ነገራት ኣብኡ እየ ክህሉ ዝግብኣኒ ይብል ኣሎ የሱስ። ኣብኡ እየ ክህሉ ዝግብኣኒ። መንነትና እንድሕር ጽቡቅ ጌርና ደይፈለጥና፣ ኣምላኽ እንታይ ከም ዝደለየና እንድሕር ደይፈለጥና፣ ኣብ ቤት ኣምላኽ ምህላውና ጥራይ የዕጊብና ስኢልና ንነብር ንኽእል ኢና። ኣብ ቤት ኣምላኽ ምህላው ኣይኮነን የሱስ ግን ዝዛረብ ዘሎ። ኣብቲ ገዛ ጠጠው ምባሉ ኣይኮነን ዝዛረብ ዘሎ። ኣብቲ ገዛ መጺኡ ብዛዕባ ዘገድሰ ጉዳያት እዩ ምሳታቶም ዝዘራረብ ነይሩ። ንዓታቶም እውን በዲህዎም እዩ ማለት እዩ፣ ገሪምዎም እዩ ማለት እዩ። ልዕሊ ርኽበቶም፣ ልዕሊ ዝበጽሕዎ ነገር እዩ ዝዛረቦም ነይሩ የሱስ። ስለዚ ኣብቲ ናይ ኣቦኡ ዘበለ ነገር፣ ኣብቲ ኣቦኡ ትኹረት ዝህበሉ ነገር፣ ንሓደ ዕላማ ከም ዝመጸ ይፈልጥ ነይሩ ማለት እዩ። ንሰብ ምስ ኣምላኽ ምስ ሰማይ ክዓርቕ ከም ዝመጸ ይፈልጥ ነይሩ። ስለዚ መንነቱ ይፈልጥ ነይሩ። ናይ መንነት ቅልውላው ኣይነበሮን የሱስ። ይፈልጥ ነይሩ መንነቱ መን ምዃኑ። ንሕና ኸዓ ኣምላኽ ይመስገን መጽሓፍ ቅዱስ ኢልና ኣሎ፣ ንስኻትኩም ኢልና ኣሎ ማለት እዩ። ደግነት ካብ ጸልማት ናብዚ ዘገርም ብርሃን ጸዋዕኩም ኣምላኽ ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም ኢልና ኣሎ ማለት እዩ። ናይ እግዚኣብሔር ህዝቢ ኢና ንሕና። ዋጋ ከፊሉልና፣ ቀዲሱና፣ ኣጽዲቑና፣ ኣምላኽ ይመስገን ኣድሒኑና። ግን ዕዮ ኣለና፣ ደግነቱ ክንነግር እዩ እዚ ኩሉ ተገይርልና እምበር፣ እዚ ኩሉ ተገይርለይ ኢልና ኣብ ቤት ክንህሉ ጥራሕ ኣይኮነን ማለት እዩ። ኣብቲ ቤት ናይ ኣቦኻ ዋኒን ክትገብር እግዚኣብሔር ደልየካ ማለት እዩ። ስለዚ ኣብ ናይ ግልኻ ዋኒን ዲኻ ደለኻ ወይስ ኣብ ናይ ኣቦኻ ዋኒን በልዎ ሕጂ መሊስኩም። ኣንታ ሕቶት እንዶ። ሕተትዎ ባ። ኣብ ናይ ኣቦኻ ዋኒን ዲኻ ዘለኻ ወይስ ኣብ ናይ ግልኻ ዋኒን? ኣንታ ሕተትዎ። ተዘራረቡ እንዶ ፍኹስ ክብለኩም እዩ እጆኹም። እንታይ ደዓዘካ? ኣበይ ዘገድሰካ? ኣየናይ ንመንነትካ ዝገልጾ? እዚ ኣነ ትብሎ ነገር ኣለካ ዶ? የሱስ መንነቱ ፈለጠ ነይሩ። ወዲ ዮሴፍ ኮይኑ ምድራዊ ደይኮነን ርእሱ ክሪኣ ጀሚሩ፣ ወዲ ኣምላኽ ምዃኑ እሞ፣ ስለዚ ኣብቲ ናይ ኣቦኡ ዘበለ ነገር ክህሉ ከም ዝግብኦ ክውስን ከሎ ንሪኦ ኣለና። ወዲ 12 ዓመት ወሲኑ። ምድራዊ ኮይኑ ክተርፍ ደይኮነ፣ ሰማያዊ ኮይኑ፣ ሰማያዊ ሓሳብ፣ ሰማያዊ ነገር፣ መንፈሳዊ ነገር ናብ ምድሪ ከተኣታቱ ከም ድመጸ ክቐውም ጀሚሩ። ነዚ ነገር እዚ ደው ክብል ጀሚሩ ማለት እዩ። የሱስ ክርስቶስ ምስ ኣቦኡ ሕብረት ነይርዎ ብግሉ። ስለዚ ኻ ዝርኽበት ዝረኺብዎ ብመንፈስ፣ ብጸጋ፣ ብጥበብ እናዓበየ ኸደ ዝብለና ዘሎ፣ ስቕ ኢሉ ብኸምኡ ተሸሺሉ ይኮነን መጺእዎ ማለት እዩ። ፌሎውሺፕ ነይርዎ፣ ምስ እግዚኣብሔር ኣቦ ሕብረት ነይርዎ። ስለዚ ገና ኣገልግሎት ከይጀመረ ከሎ ኣብ ሩባ ዮርዳኖስ ምስ ዮሃንስ ክንረኽቦ ከለና እንታይ ኢሉ መስኪሩሎ ኣቦ ካብ ሰማይ? "እንሆ ብኡ ድሰመርኩ ፍቱው ወደይ።" ኣጋንንቲ ውፅኡ ድዩ ቅድሚኡ? ኣየውፀን። ሕሙማት ፈዊሱ? ኣይፈወሰን። ሰባት ኣድሒኑ? ኣየድሓነን። እንታይ ገይሩ? ብቓል ኣምላኽ መሰረት ምስ ኣቦኡ ይመላለስ ስለ ዝነበረ ኣካይድኡ ነቦኡ የሐጒስዎ፣ ኣስሚርዎ ብለና ቃል ኣምላኽ። ኣሜን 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 ኣሜን። መንነትካ እንድሕር ትፈልጥ ተኾንካ ኣቦኻ ኣብ ሰማይ እትን እትን ከይገበርካ ብኣኻ ፍሽኽ ይብል መጀመርታ ማለት እዩ። ኣብቲ ትኽክል መንነትካ፣ ኣብቲ ቃል ኣምላኽ ዝገልጸካ፣ ከምቲ ቃል ኣምላኽ ዝብለካ ክትነብር እንድሕር ጀሚርካ፣ እግዚኣብሔር ኩሉ ግዜ ስምረት ኣለዎ ኣባኻ፣ ባህ ይብሎ ብኣኻ ማለት እዩ። ኣምላኽ ይመስገን። ሽዑ ትገብሮ ዘበለ ነገር መንነትካ ዝፈለጥካ ሰብ ኮንካ ስለ ትገብሮ ንሰብ ኣይትዕንቅፍ፣ ንኣምላኽ ከኣ ተሐጉስ፣ ንእግዚኣብሔር ከኣ ክብሪ ተምጻሉ። ኣምላኽ ይመስገን። ስለዚ የሱስ ገና ኣገልግሎት ክጅምር ከሎ ኣቦኡ ብኡ ዝሰመርኩ፣ ብኻልእ ኣዘራርባ ብኡ ዝተሓጎስኩ ፍቁር ወይ ፍቱው ወደይ ንሱ እዩ ክብል ጀሚሩ። ሕብረት ነይርዎ ምስ ኣቦኡ። ሕብረት ስለ ዝነበሮ፣ ቃል ኣምላኽ ይፈልጥ ስለ ዝነበረ፣ ባይ ዘ ወይ፣ ቃል ኣምላኽ ተማሂሩ ይኮነን፣ ኣብ ትሕቲ በዓል ገማልኤል ከም በዓል ጳውሎስ ኣይተማህረን። ስለዚኦም ኢሎሞ ፈሪሳውያን ሓደ መዓልቲ፣ "ትምህርትኻ ካበይ?" ኢሎሞ፣ ኣብቲ ናቶም ቤት ትምህርቲ ኣይተመዝገበን። ኣይተመዝገበን። ኣይፈልጥዎን እዮም። ዝኾነ ኣይሁዳዊ ቆልዓ ካብ ወዲ 6 ዓመት ኣትሒዙ ገዛ ክመሃር ኣለዎ። ብድሕሪኡ ከዓኒ ካብ ወዲ 13 ዓመት፣ ብፍላይ ካብዛ 12 ምስ ሓለፋ ኸዓ ክጽመድ ኣለዎ፣ ኣብ ትሕቲ መንፈሳዊ መምሃራን ክመሃር ኣለዎ። የሱስ ግን ብግሉ ይመሃር ስለ ዝነበረ፣ "ትምህርተይሲ" ኢሉ ካብ ኣቦይ እዩ ክብሎም ጀሚሩ። ስለዚ ብግሉ ቃል ኣምላኽ ይመሃር ነይሩ። እንታይ ንወስድ ካብዚ እንተኢልና፣ ሓደ መንነትና ጽቡቅ ጌርና ንፈልጠሉ ናይ እግዚኣብሔር ቃል ስለ ዝኾነ፣ ብግልና ምስ እግዚኣብሔር ኣቦና ሕብረት ክህልወና ኣለዎ። እዚ ኸዓ ቃል ኣምላኽ ብምጽናዕን ብምእዛዝን ብጸሎትን። ስለዚ ከምኡ ክንገብር ከለና ኢና ብጸጋን ብጥበብን ብመንፈስን እናዓበና ንኸይድ። ኣሜን ኣሜን። እቲ ቆልዓ የሱስ እንዳበለ ኣድረስ ገይርዎ ኣሎ ኣብዚ። የሱስ ኣገልግሎት ምስ ጀመረ፣ ተሰሪሑ ዝተወደአ ሰብ ስለ ዝነበረ፣ ሰይጣን ምስ መጸ፣ ክፍትኖ ምስ መጸ፣ ዝሰዓሮ ትዝክሩ ኢኹም ማለት እዩ። ብቓል ኣምላኽ ገይሩ እዩ ስዒርዎ። እቲ መጀመርታ ዝሓተቶ ሕቶ እንተ ደኣ ርኢናዮ፣ "ወዲ ኣምላኽ እንተኾንካ" እዩ ድብሎ። "እንተኾንካ" ትብሎ ኣለኻ፣ ንሱ መን ምዃኑ ይፈልጥ እዩ። መንነቱ ይፈልጥ እዩ ማለት እዩ። ስለዚ ውሉድ ኣምላኽ ኢልካ ከምትን ከምትን ምግባር ኣይኮነን ደድልየካ። መጀመርታ መን ምዃንካ እንድሕር ትፈልጥ ተኾንካ፣ እቲ መንነትካ ባዕሉ ንሱ እዩ ዝዛረብ። ንሱ ኢኻ ትገብር፣ ንዑ ኢኻ ትነብር፣ ብኡ ኢኻ ትግለጽ ማለት እዩ። ትፍለጥ ኢኻ ማለት እዩ። ኣምላኽ ይመስገን። ስለዚ ሰይጣን ክደፋፍኦ ፈቲኑ፣ ክደፋፍኦ ፈቲኑ። "ወዲ ኣምላኽ እንተኾንካ ነዚ እምኒ እንጌራ ክኸውን በል" ክብሎ ጀሚሩ። የሱስ ግን "ሰብ ካብ ኣፍ ኣምላኽ ብዝወፀ ኩሉ ቃል እምበር ብእንጌራ ጥራይ ኣይነብርን እዩ እኮ፣ ጽሑፍ ኣሎ ኣብ ዘዳግም 8፣ ትፈልጦ እንዲኻ?" ኢልዎ። መንነቱ ይፈልጥ ነይሩ። ናይ ኣቦይ ንብሎ ነገር ኣለና ዶ? "I am in my father's business" ንብሎ ነገር ኣለና ዶ? ወይስ ኣብ ቤት ኣምላኽ እየ ዘለኹ ኢልና ጥራሕ ኢና ንዓግብ? ዝክሩ ኢኹም፣ ኣብ ቃና ናይ ገሊላ መርዓ ተዓዲሙ ምስ ከደ፣ የሱስ ተኣምራት ድማ ምስ ገበረ፣ ብድሕሪኡ ናብ ቤት መቕደስ ከይዱ ብለና መጽሓፍ ቅዱስ። ዮሃንስ ምዕራፍ 2 ኣለና ማለት፣ ካብ ጥቕሲ 13 ከይድና ተሪእናዮ። ናብ ቤት መቕደስ ከይዱ፣ ናብ ቤት መቕደስ ምስ ከደ፣ ኣብቲ ቤት መቕደስ፣ ኣብቲ ቤት ኣቦኡ ክኸውን ዘይግብኦ፣ ክግበር ዘይግብኦ ነገር ክኸውን ስለ ዝጸንሖ፣ እቲ ትሑት ዝኾነ ጎይታ በትሪ ኣልዒሉ፣ ልክዕ ከም ሓደ ጨካን ሰብ ኮይኑ እንታይ ክገብር ከሎ፣ ጸራሪጉ ካብ ቤት ኣቦ ከውጽእ ከሎ የርእየና ማለት እዩ። ኣብ ቤት ኣምላኽ ጥራይ ምህላው እኹል ኣይኮነን። ኣብ ቤት ኣምላኽ እቲ ክትገብሮ ዝግባኣካ ናይ ኣቦኻ ዘበለ ነገራት ክትገብር እግዚኣብሔር ይጽበየካ ኣሎ። እስከ ጽበየካ ኣሎ ብሎ ምሳኹም ዘሎ። ጽበየካ ኣሎ ብሎ። ኣንታ ተበራበር እንዶ ብሎ። ናይ ኣቦይ ትብሎ ነገር ኣብ ስጋዊ ዓለም እኳ ኣብ ናይ ኣቦኻ ቢዝነስ፣ ኣብ ናይ ኣቦኻ ዕዮ ክትቅጽል እንድሕር ጀሚርካ፣ ሌጋሲ ወይ ድማ እንታይ ኢና ንብሎ? ሓድጊ፣ ትግርኛ ብሓግዙኒ ካልእ እንተሎ፣ እ? እወ፣ ይቕጽል ኣሎ ማለት እዩ። ስለዚ ካብቲ ኣቦኻ ዝበጽሖ ደረጃ ካብኡ ንስኻ ድማ ክትውስኽ ዕድል ረኺብካ ኣለኻ ማለት እዩ። ካብ ስክራች፣ ካብ ዜሮ ዘይኮንካ ትጅምርሲ፣ ኣብቲ ናይ ኣቦኻ ዘበለ እንድሕር ትቕጽል ትኾንካ፣ እዚ ብስጋዊ ዓለም እዩ። ኣብ መንፈሳዊ ዓለም ከዓ ልክዕ ከምኡ ማለት እዩ። ኣምላኽ ይመስገን ብልጫ ኣለዎ። መንነትካ ምስ ፈለጥካ እቲ ናይ ኣምላኽ ዘበለ ነገር ንዓኻ ንሱ ዋኒንካ ክኸውን ኣሎ። ግዲ ክብለካ ክእል ኣሎ። ኣይግዳዱ ኾንካ ክትመላለስ የብልካን። ኣምላኽ ይመስገን ክገደካ ኣለዎ። እግዚኣብሔር ይባረኽ። ኣሜን ኣሜን። ስለዚ ቦታኻ ክትፈልጥ ኣለካ። ኣብ ቤት ኣምላኽ ቸርች ምህላውካ ጥራይ እኹል ኣይኮነን፣ ጽቡቕ እኳ እንተኾነ። ኣብ ቸርች እንታይ እዩ ዝግበር ዘሎ? ናይ ኣቦኻ ነገር እንታይ ይዓዘካ? የሱስ ምስ ረኣዮ ነታ ቤት ኣቦ፣ እታ ቤት ኣቦይ ቤት ጸሎት ክትከውን ንኹሎም ህዝብታት ጽሑፍ እዩ። ንስኻትኩም ግና በዓቲ ጓሓሉት ገበርኩምዋ ኢሉ ኣጽሪዎ ይብለና ማለት እዩ። ደንኪልዎ፣ ዝድንከል ደንኪልዎ፣ ዝስጎግ ሰጒግዎ፣ ዝጸሪ ኣጽሪዎ። ኣምላኽ ይመስገን ኣጽሪዎ። ደቀ መዛሙርቱ ቅንኣት ቤትካ በልዓኒ ዝብል ጽሑፍ ዘከሩ ይብለና። ብጽሑፍ መሰረት ስለ እቲ ዝገብሮ ዝነበረ ነገር ከም ቃል ኣምላኽ መሰረት ይገብሮ ስለ ዝነበረ ናይ ግድን እዩ ቃል ኣምላኻዊ ነጸብራቕ ክገብር ነይሩ ማለት ናይ ግድን ነይሩ ማለት እዩ። ኣንቀሳቒስዎም፣ ንቕንኣቶም ተንኪፍዎ። ኣምላኽ ይመስገን። ስለዚ ኣብ ቤት ኣቦኻ ቀና ክትከውን ኣለካ። ንዓይ ይምልከተኒ እዩ ክትብል ኣለካ። እዚ ቤት እዚ ቤት ኣቦና እዩ፣ ንኹላትና እዩ ዝምልከተና። ኣሜን ኣሜን። ነዞም ኣብዚ ቅድሚት ኮፍ ዝብሉ ክልተ ሰለስተ ሰባት ጥራይ ኣይኮነን ዝምልከት፣ ንኹሉ ሰብ ይምልከቶ። ነብሲ ወከፍ ሰብ ኣብቲ ቤት ኣቦይ እንታይ ክገብር ይግብኣኒ፣ ኣነ እዚ መንነተይ ሶ ነዚ እየ ዝነብር ክብል ኣለዎ ነብሲ ወከፍ ሰብ። እግዚኣብሔር ይባረኽ። ኣሜን። የሱስ ኣብዚ ጥራይ ጠጠው ኣይበለን። ካብዛ መዓልቲ እዚኣ ጀሚሩ ብድሕሪ ካብዚኣ ጥር ኢሎም ናበይ እዮም ዝኸዱ? ናብ ወዲ 30 ዓመት ምስ ኮነ እዮም ዝኸዱ። ስለዚ እቲ ህይወት ንመንፈሳዊ ነገር እንዳተዋህበ ናብቲ ትኽክለኛ መንነቱ እናተጋደ ከም ዝኸደ ርዱእ ነገር እዩ ማለት እዩ። ወዲ 30 ዓመት ምስ ኮነ ኣገልግሎት ክጅምር ከሎ የርእየና ማለት እዩ። ኢየሱስ ካብ ቤት እቶም ብስጋ እንዳ ስድርኡ ዝበሃሉ እንዳ ዮሴፍን ማርያምን ወፂኡ ምስ ናይ ኣምላኽ ዘበሉ፣ ንቃል ኣምላኽ ዝእዘዙን ዝሰምዑን ዘበሉ ሰባት ምስኦም ሕብረት ገብር ከሎ የርእየና። ምስ ኣቦ፣ ምስ እግዚኣብሔር ትኽክለኛ ሕብረት ዘለዎ ሰብ ምስ መን ከም ዝሓብር ከኣ ይፈልጥ እዩ። የሱስ ምስቶም ናይ ኣምላኽ ዘበሉ ሕብረት ነይርዎ። ኣሜን ኣሜን። ካልኣይ ነጥበ እዩ። የሱስ ሕብረቱ ይፈልጥ ነይሩ። ምስ መን ከም ትሓብር ክትፈልጥ ቅድሚ ንዕኡ ምግባርካ መጀመርታ ኣምላኽ እንታይ እዩ ዝደልየካ? መን ኢኻ ንስኻ? መንነትካ ከም ብቃል ኣምላኽ መሰረት እንታይ ኢኻ ንስኻ? መጀመርታ ክትገልጾ ክትክእል ኣለካ፣ ዲፋይን ክትገብሮ ክትክእል ኣለካ ማለት እዩ። ሕብረቱ ይፈልጥ ነይሩ። ሓደ ግዜ ስድርኡ ስኢኖሞ፣ ናፊቖሞ፣ በቃ ጠፊእዎም፣ ኣይበልዕ ኣይሰቲ፣ ሙሉእ መዓልቲ ክምህር፣ ለይቲ ለይቲ ክጽሊ፣ ኣጋንንቲ ከውፅእ፣ ሕሙማት ከሕዊ፣ ወንጌል መንግስቲ ኣምላኽ ክነግር። ስለዚ ሓደ መዓልቲ ምናልባት ኣብ ማርቆስ ብፍላይ ተስሕቐኒ እያ፣ ተጸሊሉ ከይከውን ኢሎም ክኣስርዎ ኢሎም መፂኦም ይብለካ መፅሓፍ ቅዱስ። ንሱ እኮ ትኽክለኛ ሕብረት እዩ ዘሎ። ንሳቶም ከዓ ኣብ ዘይቦትኡ ክኸውን ደልዮሞ ነጊርዎም እዩ። ኣብቲ ናይ ኣቦይ ዘበለ ነገራት ክህሉ እዩ ዝግብኣኒ። ወዲ 12 ዓመት ከሎ፣ ብድሕሪኡ ወዲ 30፣ 31፣ 32፣ 33 ዓመት 6 ወርሒ ተኸገልግል ከሎ ግን ኣይተረድዎን። ስለምንታይ ካብ ገዝኦም ወፂኡ እውን ኣይፈልጡን እዮም። ኣብዚ እውን ኣየስተውዓልዎን ኢልና ኣሎ። ማርያም ኣብ ልባ ተዋህሎ ነይራ ብለና፣ ኣይተረድእዎን። ስለዚ ሓደ መዓልቲ መፂኦም፣ ማቴዎስ ወንጌል ምዕራፍ 12 ካብ ጥቕሲ 46 ኢልና ኣሎ። ኣዴኻን ኣሕዋትካን፣ I don't know፣ ዮሴፍ ሽዑ maybe ኣበይ ከም ዝኸደ፣ ሞይቱ እውን ክኸውን ይኽእል እዩ። ብድሕሪኡ ብዙሕ ኣይጥቀስን እዩ ዮሴፍ። ኣዴኻን ኣሕዋትካን ክርእዩኻ ደልዮም ኣብ ደገ ወፃኢ ይጽበዩኻ ኣለዉ ኢሎሞ። የሱስ ኢልዎም፣ ኣደይን ኣሕዋተይን መን እዮም? ኣደይን ኣሕዋተይን ሲ እቶም ንቓል ኣምላኽ ንቓል ኣቦይ ዝሰምዑን ዝእዘዙን እዮም ኢሉ ኣእዳዉ ናብቶም ደቀ መዛሙርቱ ኣመላኸተ ብለካ። እስከ ኣሜን በሉ። ኣቦኻን ኣሕዋትካን እቶም መንፈሳውያን ኣሕዋትካ እዮም ብለካ ኣለኹ ኣነ። እንድሕር ትኽክለኛ መንነትካ ፈሊጥካ ትኽክለኛ ሕብረት ውሽጢ ኢኻ ትነብር። ስለዚ ብናይ ምስኦም የሱስ ሕግብግብ ይብል ነይሩ ተዝኸውን መባኸርዎ፣ ተጸልዩሉ ኢሎም ስራሕ ምኸልእዎ ማለት እዩ። ኣይመገልገለን፣ ንመንፈሳዊ ነገር ኣይምተዋህበን ከምቲ እግዚኣብሔር ኣቦኡ ዝደልዮ። ኣብቲ ናይ ኣቦኡ ዘበለ ነገራት ኣይመዓዘዘን። ኣብቲ ናይ ኣቦኡ ቢዝነስ ኣይምተጋህደን ነይሩ። መሓዝዎ ነይሮም። ጸራቢ ዕንጨት ገይሮም፣ ካርፔንተር ገይሮም መቐመጦ ንየሱስ። ፈለኛ እሞ ምኾነ ነይሩ። ተጸልዩሉ ኢሎም ዝኸኣስርዎ መጺኦም ለካ ማርቆስ። ዋ፣ እንታይ ይበሃል እዚ? ሰብ ኣብቲ ናይ ኣቦኻ ዕዮ ክትነጥፍ ከለኻ፣ ኣብኡ ከም ጽሉል ኮንካ፣ ከምቲ ጳውሎስ ዝበሎ፣ እንተተጸለልና ንኣምላኽ ዝበሎ ምዕራፍ 5 ካልኣይ ቆሮንጦስ፣ ከምኡ ኮንካ ክትዓዪ ከለኻ፣ ኣዝማድካን ቤተሰብካን እቶም ዘይተረድኦም ናይ እግዚኣብሔር ሓሳብ ትገብሮ ዘለኻ ነገር እንታይ እዩ ክብሉኻ ክኽእሉ እዮም። ንቤት ኣቦኻ ገንዘብ፣ ማልያ ዘይብሉ ገንዘብ ክትህብ ክትውስን ከለኻ ንዓኻ ተረዲእካ፣ ሰባት ግን ከባኽሩኻ ክጅምሩ እዮም። ትኽክለኛ ሕብረት እንተዘይብልካ ከብኩሩኻ እዮም ካብቲ ዕዮ ኣምላኽ። ካብ ሓሳብ ኣምላኽ ከብኩሩኻ ክኽእሉ እዮም። ምስ መን ትሓብር ክትፈልጥ ኣለካ። መን እዩ ዝቓንየካ ክትፈልጥ ኣለካ። እስከ ኣሜን በሉ። ኣሜን በሉ እስከ። ሃሌሉያ። እዚ የድልየና ኣሎ። We need ከምቲ መንነትና ክንነብር ኣለና ኣሕዋተይ። ህይወቱ ዘይበቐቐልካ ኣምላኽ ብዕባራ መመኽነታታት ጌርካ፣ I mean፣ ንዑ ከይነበርካ ክትሓልፍ ብጣዕሚ ገበን እዩ ማለት እዩ። ኣድሒንካ፣ ዋጋ ከፊልልካ፣ ደሙ ኣፍሲስልካ፣ ብብሩር ወይ ብወርቂ ከም ዘይደሓንኩም ትፈልጡ ኢኹም ይብለካ ጴጥሮስ። ብኽቡር ደም ክርስቶስ የሱስ ኢኹም ካብ ዘይጠፍእ ዘርኢ ከም ብሓድሽ ዝተወለድኩም ኢሉ ኣሎ። ስለዚ ነዚ ርድኢት እዚ ሒዝካ ምስ መን ትሓብር ክትፈልጥ ይግባእካ። ሕብረትካ ክትፈልጥ ኣለካ። ኣሜን። ዮሃንስ ኢሉ፣ ነታ ምስ ኣቦ ዝነበረት ህይወት ንዓና ድማ ዝተገልጸት ህይወት ርኢናያ፣ ጥዒምናያ፣ ዳህሲስናያ። ስለዚ ምሳና ሕብረት ክትገብሩ ንዕድመኩም ኣለና። ቀዳማይ ዮሃንስ ምዕራፍ 1 ካብ 1 ክሳዕ 4። ዮሃንስ፣ ሕብረትካ ምስ መን እዩ? ሕብረትና ምስ ኣቦን ወድን ምስ ወዱ የሱስ ክርስቶስን እዩ። ምስ እግዚኣብሔር ትኽክለኛ ሕብረት እንተለካ፣ then ምሳኻ ዝሓብሩ ሰባት ከኣ ምስ ኣምላኽ ሕብረት ዘለዎም ሰባት ይኾኑ እሞ፣ ስለዚ ኣብ ሓቀኛ መንፈሳዊ ሕብረት ትነብር። ሽዑ ንኣሕዋትካ እትገብሮ ነገር ንረኣዩለይ ስምዑለይ ኢልካ ኮንካ እንትገብር ተረዲእካ፣ ኣካልካ ምዃኖም ተረዲእካ ስለ ትገብሮ ዘለኻ፣ ንመን ከም ትነብር፣ እንታይ ከም ትገብር ስለ ትፈልጥ ዘለኻ፣ በቃ ንእግዚኣብሔር ኣምላኽ ኢኻ ተኽብር ማለት እዩ። ኣብ ሓቀኛ ሕብረት ምንባር የድልየና ኣሎ። ካብ ዓሌት፣ ካብ ዘርኢ፣ ካብ ሃይማኖት፣ ካብ ከምዚ ዓይነት ነገራት ገለ ወፂኻ ማለት እዩ። ዝፀረየ ኣተሓሳስባ፣ ምስ እግዚኣብሔር ቅኑዕ ዝኾነ ናይ መንነት ለውጢ ዝረኸበ ሰብ፣ ምስ ከምኡ ዝተለወጡ ሰባት ሓቀኛ ዝኾነ ሕብረት ውሽጢ እዩ ዝነብር። የሱስ ካብዚ እዋን እዚ ጀሚሩ ኣብ ሓቀኛ ሕብረት ክነብር ከሎ ኢና ንረኽቦ። ከይዱ ዋላ መወዳእታ ክመውት ከሎ ንማርያም፣ ኣቲ ሰበይቲ፣ እነሆ ወድኺ ኢልዋ ንዮሃንስ። መንፈሳዊ ዓለም ዝርድኦ እሱ እያ። እቶም ካልኦት ኣሕዋቱ መባኹርቲ እዮም ነይሮም። ኣብ ቤት ይጻበእዋ። ዮሃንስ ምዕራፍ 7 ከድኩም ተሪኢኹሞ ዮሃንስ ወንጌል፣ ኣብ ቤት ኮይኑ ኣነ ወዲ ኣምላኽ እየ ዝብል፣ ከም ዝገብር እየ ድብል። እስከ ወዲ ኣምላኽ እንተኾንካ፣ እስከ እቲ ትገብሮ ክትገብርሲ ናብቲ በዓል ደይብ እሞ ብግብርኻ ተጋሃድ፣ ተገለጽ ኢሎሞ። የሱስ ኢልዎም፣ ግዜይ ገና ኣይበጽሐን፣ ግዜኹም ግና ኩሉ ግዜ ብጽሑ ይብሎም ነይሩ። ኣሕዋቱ ኣይተረድእዎን ነይሮም ንየሱስ። ኣሕዋቱ ብስጋ እየ ዝዛረብ ዘሎ። ዳሓራይ እዮም ተረዲኦሞ። ኣብ ግብረ ሃዋርያት ምዕራፍ 1 ጥቕሲ 14 ትረኽብዎ። ኣሕዋቱን ኣዲኡ ማርያምን ኣብቲ ሕብረት ናይ ሃዋርያት ንመጀመርታ ግዜ ዝመጹ ድሕሪ ትንሳኤ እዩ ማለት እዩ። ሞይቱ ምስ ተንስአ፣ ለካ እዚ ስባ ዝጨከነ ሰብ እዩ ነይሩ ኢሎሞ ማለት እዩ። ለካ እዚ ስባ ወዲ ኣምላኽ እዩ። ሽዑ እዩ ተረዲኦም ወዲ ኣምላኽ ምዃኑ። ክሳዕ ዝመውት ምናልባት ኣብ ህይወቱ ትራጀዲ ዝፍጸም ዘሎ መሲልዎም ክኸውን ይኽእል እዩ ማለት እዩ። ሰባት ብጌጋ እንተተረዱኻ፣ it's okay። እስከ it's okay በሉ። ሰብ ብጌጋ ተረዲእካ፣ እግዚኣብሔር ጥራይ እቲ ትገብሮ ዘለኻ ነገር ቅኑዕ ምዃኑ የስምረልካ። እቲ ዘገድስ ሓደ ነገር እዩ። ሃሌሉያ። ማርያም ካብኣ ዘይወሰድ ግደ ብማርታ እኮ ክትንቀፍ እያ ነይራ። ስማዕ እንዶ ጎይታ፣ ኣነ በይነይ እንዳገልገልኩ ክትሕግዘኒ ብኣዝዛ ገለ መለ ትብሎ። ካልእ ሪቶ እዩ ድወሃባ። ንሳ ግና እቲ ዘገድስ ነገር ሒዛ። የሱስ መንነቱ ይፈልጥ ነይሩ። የሱስ ሕብረቱ ይፈልጥ ነይሩ። የሱስ ዘምፀ ጉዳይ ይፈልጥ ነይሩ ናብዛ ዓለም እዚኣ። ዕላምኡ ይፈልጥ ነይሩ የሱስ። ንምንታይ ከም ድመፀ ይፈልጥ ነይሩ የሱስ። ይፈልጥ ስለ ዝነበረ ካብ ዕላምኡ ንኸይባኾር ምእንቲ እዩ እዞም ክልተ ቀዲምና ዝረኣናዮም መሰረታውያን ነገራት ኣብ ህይወቱ ሓደ ብሓደ ገይርዎም ማለት እዩ። ትኽክለኛ መንነቱ ኣግሂዱ መን ምዃኑ ክነግር ጀሚሩ። ብድሕሪ ምስ መን ሓብር ድማ ክውስን ጀሚሩ። ንምንታይ ዕላማ ነብር ክነብር ጀሚሩ። እዞም ክልተ ቀዳሞት እንተዘይጌርካዮም ንዕላማ እግዚኣብሔር ኣምላኽ ክትነብር ኣይትኽእልን ኢኻ። ትጎናደብ ኢኻ። ከሰናኽሉኻ እዮም። ሰባት ከሰናኽሉኻ እዮም። ክትዕንቀፍ ኢኻ። ካብ ሰባት ናእዳ ምስ ጎደለካ ትገድፎ ኢኻ። ካብ ሰባት ጣቕዒት ምስ ጎደለካ ትገድፎ ኢኻ። ተቃውሞ ምስ በዝሓንካ ክትገድፎ ኢኻ። እንድሕር መን ምዃንካ ትፈልጥ ትኾንካ፣ ምስ መን ትሓብር እንተ ደኣ ፈሊጥካ፣ ንምንታይ ትነብር ንኽትፈልጥ ኣይትጽገምን ኢኻ፣ ንዕኡ ክትገብር ከኣ ኣይክትጽገምን ኢኻ። የሱስ ኣገልግሎት ክጅምር ከሎ፣ "መንፈስ እግዚኣብሔር ኣምላኽ ኣብ ልዕለይ እዩ" ኢሉ ብለና ሉቃስ 4 ኣለና ማለት እዩ። እግዚኣብሔር ኣምላኽ ቀቢእኒ እዩ። ስለዚ ነቲ ዝመጻሉ ዕላማ ስቴት ክገብሮ ጀሚሩ፣ ክገልጾ ጀሚሩ ማለት እዩ። ንእሱራት ምፍታሕ፣ ንምሩኻት ምውጻእ ሓራ፣ ሕሪታ ዓመት ጸጋ እግዚኣብሔር ኣምላኽ ክሰብኽ እግዚኣብሔር ልኢኽኒ እዩ ኢሉ ነቲ መጽሓፍ ዓጺፉ ሂብዎም ኣለና ማለት እዩ። ንሱ እቲ ልኡኽ ምዃኑ፣ እቲ መሲሕ ምዃኑ ክነግሮም ምስ ጀመረ፣ ሒዞም በታ ዓዶም ተሰሪሓትሉ ዘላ ጸድፊ ከጽድፍዎ ሓሲቦም እዩ ዝብለካ። ጥራይ ዕላማ ኣምላኽ ተጋሃድ ደኣ እምበር፣ ዝነውነወ ጸላኢ ይነውንውካ ከጽድፈካ ኣይክእልን እዩ። ኣብቲ ዕላማ ኣምላኽ ጥራይ ኩን ንስኻ። ነቲ ዕላማ ኣምላኽ እንድሕር ብርድኢት ሒዝካዮ፣ ዝነውነወ ማዕበል ይነውንውካ ከልቅቐካ ኣይክእልን እዩ። ቢካዝ ኣብቲ ራይት ናይ እግዚኣብሔር ሓሳብ ስለ ዘለኻ፣ እግዚኣብሔር ምሳኻ እዩ። ዓለም ኩሉ ጻርካ እንተኾነ፣ እግዚኣብሔር ምሳኻ እዩ። ሓደ ተደመሮ እግዚኣብሔር ሲ ንኩሉ ክስዕር ይኽእል እዩ ማለት። እንታይ ጸገም ኣለዎ ድዩ? ኣርእዩና እኮ የሱስ በይኑ ኢልና ኣሎ ዮሃንስ ወንጌል ብዛዕባ የሱስ ኢንትሮዳክሽን ክበና ከሎ፣ ናብታ ዝፈጠራ ዓለም መጺኡ የሱስ፣ ዓለም ግና ኣይፈለጠቶን ብለና፣ ኣይተረዳእቶን ዓለም በይኑ። ግን ነዚ ዝመጻሉ ዕላማ ካብ ምንባር ኣይተሰናኸለን። ይፈልጥ ነይሩ የሱስ። ከምዚ ኢሉ ኣሎ ሓደ መዓልቲ፣ "ኣብቲ ጥቕሉል መጽሓፍ ብዛዕባይ ጽሑፍ ኣሎ።" ኣብቲ ጥቕሉል መጽሓፍ ብዛዕባይ እንታይ ኣሎ? ጽሑፍ ኣሎ። ሶ ዝገብሮን ዝነብሮን ዘበለ ነገር ከምቲ ጽሑፍ እየ ዝነብር። ስለዚ ናብ ዓለም ክመጽእ ከለኹ ስጋ ኣዳለኸለይ ይብል እዩ እሞ ኢሉ። ምኽንያቱ ብመስዋእቲ ስጋ ናይ ኣራውሕ፣ ናይ ዙራብዓት፣ ናይ ደዓውል፣ ናይ ኣዋጊዕ፣ ናይ ገለ ባህ ኣይበለካን ኢልዎ ነብኡ። ስለዚ ስጋ ስለ ዘዳለኸለይ መስዋእቲ ክኸውን፣ ገንሸል ክኸውን ስለ ዝመጻኹ፣ እቲ ጽሑፍ ብዛዕባይ ዝተጻሕፈ ንዕኡ ክፍጽም እየ ዝመጽእ ዘለኹ ኢሉ ክዛረብ ከሎ የርእየና። ካብ መዝሙር ዳዊት 40 ዝተጠቕሰ ቃል እዩ። ኣብ ዕብራውያን እውን ንረኽቦ ኢና ማለት እዩ። የሱስ ካብ መገዱ ኣየግለሰን። ካብ መገዲ ከተግልስ ዝገብረካ ብዙሕ ነገር ከጋጥመካ እዩ ንዕላማ ኣምላኽ ክትነብር ከለኻ። ኣነ ጊደ ዘይነግረካ ካብ ንግሆ ማለት እዩ። ነቶም ብሕጂ ትጅምር ብፍላይ። እቶም ነዊሕ ዓመት ተጓዓዝኩም ከይትኩሞ ኣለኹም እቲ መገዲ ጥዑም ከም ደይኮነ። ግን ካብ መገድኻ ከይተግልስ እግዚኣብሔር ኢልዎ ንእያሱ፣ "ካብዚ ቃል እዚ ንየማን ኮነ ንጸጋም ኣይተግልስ፣ ሽዑ መንገድኻ ተቕንዕ እሞ ክሰልጠካ" ኢልዎ። ሙሉእ ዘመን ህይወትካ ኣብ ቅድሚኻ ክቃወም፣ ክቃወመካ ኢሉ ክቃወም ዝኽእል ሓይሊ ማንም የለን ኢልዎ። ኣምላኽ ይመስገን። ቆይሞም ድዮም 31 ነገስታት? ኣይቆሙ። ስዒርዎም ዶ? ቀኒዕዎ ዶ? ኣስሊጡ ዶ ሓሳብ ኣምላኽ? ኣውሪስዎ ዶ ነቲ ህዝቢ? ኣንታ እንታይ እዩ ዝዛረቡ? ሓራይ። የሱስ ብናእዳ፣ ብተቃውሞ፣ ብናይ ሰይጣን ፍሕሶን ውዲትን ኣይተሰናኸለን። ኣይተሰናኸለን። ሰለስቴን ከጋጥመካ ክእል እየን። ወይ ናእዳ ክበዝሓካ ክእል እዩ፣ ተተብቲብካ፣ ተተብቲብካ ትኮስ ትኽእል ኢኻ ማለት እዩ። ወይ ከዓ ጣቕዒት ጎዲልካ ከዓኒ ተሸቑሪርካ፣ ተሸቑሪርካ ከዓ ክትጠፍእ ትኽእል ኢኻ ማለት እዩ። ወይ ድማ ሰይጣን በቲ እሱ ዘምፅኦ ውዲትን ብሰባት እንዳተጠቕመ ናባኻ ዘምፅኦ እከይ ሓሳባቱን ክጠልፈካ፣ ክፍንጭረካ ክፍትን እዩ። እንተዘይነቂሕካሉ፣ ኣብቲ ሓቀኛ መንነትን ኣብቲ ሓቀኛ ሕብረትን እንተዘይነርካ፣ ምፍንጣርካ ኣይተርፍን እዩ። የሱስ ኣይተፈንጠረን። ዘረባ ቆጠፈ ደልዮም ክንደይ መዓልቲ ኣፉ ኣፉ ሓልዮሞ እዮም፣ ኣይረኸቡሉን። ኣብ ኣፉ ሓሶት ኣይተረኽበን። እቶም ዝፈረድዎ ንሞት ዝኸውን ምኽንያት ኣይረኸብናሉን ኢሎም። ኣርባዕተ ነጥቢ። ኣይተረኽቦን። ኣይተረኽቦን። ኣብ ዮሃንስ ወንጌል ምዕራፍ 6 ጥብሲ፣ ዓሳ ጥብሲ ኣብሊዕዎም ሓደ መዓልቲ። ብዙሕ ህዝቢ፣ 10,000 ህዝቢ፣ 15,000 ህዝቢ ክኸውን ይኽእል እዩ። ብዙሕ ህዝቢ ዝብሎ ከይዳ ሕጂ ከምኡ ኣይክእልን እቲ ቃል ኣምላኽ። ከይድኩም ራእይዎ ኢኹም። ምዕራፍ 6 ኣለና ዛንታ። ስለዚ የሱስ ኣብሊዕዎም ተሓጒሶም። ብድሕሪኡ ንሱ ካብኦም ምስ ኣግለሰ ክደልይዎ ጀሚሮም። ስለምንታይ? ክበልዑ ደልዮም መሊሶም። ከብዲ ሎሚ ትበልዕ፣ ሎሚ ዝበለጸ ምግቢ ብሊዕካ ጽባሕካ እንደገና ካልእ እያ ትጠልብ። ናይ ከብዲ ሽግር እሱ እዩ። ብናይ ሎሚ ሰሙን ኣይትኸይድን እያ፣ ወርሒ ሓደ ግዜ ዳ ሓደ ሓኹም ብለና ነይሩ። ሓንሳብ በሊዕናስ ወርሒ ዘይንቕኒ ነበርና ወደይ። ደልዮሞ፣ ደሓር የሱስ ንምንታይ ኢኹም ደልዩኒ ዘለኹም ኢሉ፣ ትደልዩኒ ዘለኹም እኮ ስለ ዝበላዕኹምን ስለ ዝጸገብኩም፣ ነቲ ሓላፊ ብልዒ ዘይኮነ ነቲ ዘይሓልፍ ብልዒ ዘይትገብሩ። ክብሎም ጀሚሩ። እሞ ግብሪ ኣምላኽ ክንገብርሲ እንታይ ንግበር ኢሎሞ። ግብሪ ኣምላኽ ክትገብሩ ደሊኹም እወ፣ ግብሪ ኣምላኽ ክትገብሩ ደሊኹም እወ። ግብሪ ኣምላኽሲ ነቲ ዝለኣኾ ወዱ ምስማዕን ምቕባልን ኢሉ። ግብሪ ኣምላኽ ክትገብር እንተ ደኣ ደሊኻ ኢሉ ግሂድሎም የሱስ ማለት እዩ። ብድሕሪ ኢሎሞ፣ እሞ ሕጂ ኸዓ ዓሳ ደሊና ኣለና ብላዕልና ኢሎሞ። ወይ ከዓ ማና እንዳሃበና ከዓ ክብሎ ጀሚሩ። ከምቲ ሙሴ በረኻ ማና ዝሃበና ደይትህበና ማና። ስምዑ፣ ኣብ በረኻ ማና ዝሃበኩም እኮ ሙሴ ኣይኮነን፣ ኣቦይ እኳ ይህብኩም ኢሉ ክገልጸሎም ጀሚሩ። ደሓር ግን ሓቀኛ ማና ክነግሮም ጀሚሩ። ካብ ሰማይ ዝወረደ እንጌራ ህይወት ኣነ እየ። ንዓይ ዝበልዕ ደመይ ዝሰቲ ብህይወት ክነብር እዩ ክብሎም ጀሚሩ። ተዓንቂፎም ለካ ብዙሓት። ኣብቲ መጀመርታ ዓሳ ኣባዚሑ ምስ ኣብልዖም ሒዞም ከንግስዎ እዮም ሓሲቦም ነይሮም። ስለምንታይ? ኣብ ቤተ መንግስቲ እንድሕር ኣባዚሑ ዘብልዕ ሰብ ኣቐሚጥካ እንታይ ደስራሕ ኣለካ? ንጎ ንጎ እንዳመጻኻ ዘስተዳለወልካ ትበልዕ ማለት እዩ። ከምኡ ደልዮም። ክነግስ ኣይደለየን። ብናይ ሰባት ናእዳ ቦትኡ ኣይሰሓተን የሱስ። ኣይትስሓት። ኣሜን። ዝተገብረ እንተተገብረ ብህይወትካ ኣይትስሓት። ብትዕቢት ሰይጣን ከይጠልፈካ ምእንቲ ንስኻ ኣይኮንካን ጌርካ ምስ ገበርካ እቲ ዝግባኣኒ ዝገበርኩ ዘይጠቅም ባርያ እየ በል ኢልና ኣሎ ቃል እግዚኣብሔር ማለት እዩ። ኣሜን ኣሜን። ስለዚ ብናይ ናእዳ ብዝሒ ብናይ ጣቕዒት ብዝሒ ኣይሰኸረን። ኣይሞቆ ይዝሕሎ እዩ መቸም የሱስ ገርመካ እዩ። ኣይሰኸረን። ድሓር ገዲፎሞ ከይዶም። ከምዚ እንድሕር ኮንካ ንስኻ ንዓና ንሕና ሕጂ ስጋ ጭራሽ ስጋ ሰብ ከተብልዓና፣ ንሕና እኮ ኣይሁዳውያን ኢና፣ ሃይማኖት ኣለና፣ ብጣዕሚ ጽፉፋት ጽሩያት፣ ስጋ ሰብ ኣይንበልዕና፣ ስጋ እንስሳ እምበር ንስኹም ንጹሃት እንስሳ። ሕጊ ጥቕስሉ ጀሚሮም። ኖ የሱስ ኢሎም እቶም 12 ንስኻትኩም ከ ክትከዱ ደልዩ ኢኹም? ኣይተዳህለን። ብዙሕ ደጋፊ ነይርዎ ገዲፍዎ ስለ ዝኸደ የሱስ ቁሪ ተሰምዖን። ምስ መን ይነብር ይፈልጥ እዩ። እንታይ ይገብር ይፈልጥ እዩ። ካብ ዕላሙ ንየማን ወይ ንጸጋም ዳይቨርት ክገብሮ ዝኽእል ከስሕቶ ዝኽእል ነገራት ፈጺሙ ኣይተንበርከኸን፣ ፈጺሙ ኢዱ ይሃበን። ኣሜን ኣሜን። ኣብቲ ናይ ኣቦኻ ዘበለ ዕዮ፣ ኣብቲ ናይ ኣቦኻ ዘበለ ዋኒን፣ ኣብቲ ናይ ኣቦኻ ዘበለ ነገራት ክትነብር ከለኻ ጣቕዒት እንተመጻልካ ወዮ ጽቡቕ፣ ተጎደለካ it's fine። ንመን ትነብር፣ እንታይ ትገብር፣ ንመን ተኽብር፣ መዓስ ዓስቢ ትቕበል ክትፈልጥ ኣለካ። ስለዚ ትኹረትካ ነቲ ኣብ ቅድሜኻ ዘሎ ዓስቢ፣ ነቲ ኣብ ቅድሜኻ ዘሎ ናእዳ ኢልካ እትገብሮ ዘበለ ነገር ኩሉ ብሙሉእ ሓይልኻ ግበሮ። ተተጠቃዓልካ ጽቡቕ፣ ግን ንሱ ይኮነ ንዓኻ ዓስብኻ። ብጣቕዒት ክትሰክር ኣይድልየካን እዩ። ብናይ ሰባት ናእዳ ክትሰክር ኣይድልየካን እዩ። ምኽንያቱ ክትጎናደብ ኢኻ፣ ኣይክትቅጽሎን ኢኻ እቲ ክትገብሮ ዝጀመርካዮ ነገር። የሱስ መንነቱ ፈልጥ ነይሩ። የሱስ ኢልዎም ሓደ መዓልቲ ኪዱ ወዲ ሰብ ከገልግል ህይወቱ ድማ በጃ ብዙሓት ክህብ እምበር ከገልግል ወይ ኢሉ ኣይመፀን። ስለዚ ከምኡ ስለ ዝኾነ ናይ የሱስ ኣካይዳ ኣብቲ ቤት ኣቦና ንሕና ኸ ናይ ኣቦና ዘበለ ነገር ዓዚዙና ንዑ ክንነብር ከለና ከነገልግሎ ንኣምላኽ ብሙሉእ ሓይልና ደኣ እምበር ክንግልገል ኢልና ክንሓስብ የብልናን። ምኽንያቱ እንድሕር ጎዲልና እቲ ክንግልገሎ ዝሓሰብና ነገር ክንሰናኸል ስለ ንኽእል። እመኑኒ ድማ ከም ዘይመልኣልኩም፣ ቀይሕ ምንጻፍ ከም ዘይተንጽፈልኩም እመኑኒ። ዋላ ዓለም በሏ ዋላ እቶም ኣመንቲ ዝበልዎም ኣሕዋትኩም ኣየንጽፍልኩምን እዮም ቀይሕ ምንጻፍ። ንመን ምስ ተነጽፈልኩም ንጽፈልካ? ንስኻ ናይ መጀመርታ ክትከውን የለን ከምኡ። እስከ የለን በልዎ። ንጳውሎስ ኣይተነጽፈሉን በልዎ። ንየሱስ ኣይተነጽፈሉን በልዎ። ስለዚ ሆሳዕና ሆሳዕና እንዳበሉ ዝተቐበልዎ ህዝቢ ሓደ መዓልቲ ስቐሎ ስቐሎ እንዳበሉ ኣውፅኦሞ ምንም ኣይኮነን። የሱስ ሆሳዕና ስለ ዝበልዎ ናብ ቤተ መንግስቲ ኣይሓኾረን። ከምቲ እሶም ዝደልይዎ ኣብ ዙፋን ዳዊት ተቐሚጡ በቃ ኣንጻር ኩሎም ምድራውያን ነገስታት ኣጥፊኡ ሓራ ዘጉሮም ብስጋ ከምኡ ክኸውን ኣይንርእየና። ናብ ቤተ መንግስቲ ገጹ ኣይደየበን። ስቐሎ ስቐሎ ስለ ዝበልዎ ከዓ ካብቲ ክገብረሎም ኢሉ ዝመፀ ሰናይ ነገር ምእንቲ ምድሓኖም ህይወቱ ክህብ ዝመፃሉ ዕላማ ኣይተሰናኸለን። ዝገብርዎ ኣይፈልጡን እዮም ኢሉ። ኣሜን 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 ኣሜን። ከምቲ ዘይተጸበኻዮ ዋላ እንተገበሩኻ ዝገብርዎ ስለ ዘይፈልጡ እዮም እሞ ኣጆኻ እስከ ኣጆኻ በልዎ። ኣባኻ ኣይተጀመረን በልዎ። ተምሃራይ ከም መምህሩ፣ ተምሃራይ ከም መምህሩ ተኾነ ጽቡቕ ኢልዎ፣ ግን ካብ መምህሩ ኣይበልጽን እዩ። ባርያ ከዓ ካብ ጎይቱ፣ ካብ የሱስ ኣይትበልጽን ኢኻ በልዎ። ኣይትበልጽን ኢኻ በልዎ። የሱስ ግዜኡ ይፈልጥ ነይሩ። ራብዓይ ነጥበይ፣ መዓስ እንታይ ይገብር፣ ኣበይ እንታይ ይገብር፣ ከመይ ይገብር ይፈልጥ። ወቕትታት ናይ ህይወቱ ይፈልጥ ነይሩ። ትዝክሩ ኢኹም ኣብ ቃና ናይ ገሊላ ኣዲኡ ማርያም እዞም እዞም ገዛ እምበር፣ እዞም ቤት እምበር ወይኒ የብሎምን ምስ በለቶ፣ ኣቲ ሰበይቲ እንታይ ኣለኒ ምሳኺ፣ ግዜ ኣይበጽሐን። የሱስ ኣቲ ሰበይቲ ዝብላ ዘሎ ከም ኖርማል ኣዘራርባ ደኣ እምበር ኣሕሲርዋ ወይ ድማ ኣዋሪድዋ ኣይኮነን ዝዛረባ ዘሎ። ነዲኡ የኽብር ነይሩ፣ ንስድርኡ ይእዘዝ ነይሩ ኢልና ኣሎ ቃል ኣምላኽ። ኣብቲ ናይ ኣቦኡ ዘበለ ነገር ግን ክገሃድ ነይርዎ፣ ተጋሂዱ ኣሎ። ስለዚ ይብላ ኣሎ፣ ግዜይ ገና ኣይበጽሐን ኢሉ። ግዜኡ ይፈልጥ ነይሩ የሱስ። ነቲ እግዚኣብሔር ክትነብሮ ክትገብሮ ኢሉ፣ ነቲ ናይ ኣቦኻ ዕዮ፣ ናይ ኣቦኻ ቢዝነስ ንብሎ ዘለና፣ ኣብ ቤት ኣቦኻ ክትገብሮ ዝግባኣካ ነገር፣ ዝበርሃልካ ነገር፣ ዝተረዳእካ ነገር፣ እዚኣ ክገብር ኣምላኽ ዝደልየኒ ኢልካ ውሽጥኻ ዝረኸብካዮ ነገር እትገብረሉ ወቕትታት ክመፁ ከሎ ኣይተሕልፎም። ሲዝን ኣገዳሲ እዩ። ኣሜን። ወቕቲ ኣገዳሲ እዩ። ኣብቲ ዝዝረኣሉ ግዜ እንድሕር ደይ ዘራእኻ ቀውዒ ምስ መን ኳንካ ንስኻ ትዓጽድ? ንገርኒ እባ። ግዜ ሓሊፉ፣ ግዜ ሓሊፉ። ሓቀይ ምሽ? ስለዚ ኣብቲ ዝዝረኣሉ ግዜ ክዘርእ ኣለካ፣ ኣብ ዝግበረሉ ግዜ ክትገብር ኣለካ። የሱስ ወቕትታት ናይ ህይወቱ ይፈልጥ ነይሩ። ከምቲ ዓንተይ ዝበልኩኹም፣ የሕዋቱ ዋላ ሓደ ግዜ ካብ ቤት ክደፋፍእዎ ከለዉ፣ ግዜይ ገና ኣይበጽሐን፣ ግዜኹም ግና ኩሉ ግዜ ብጹሕ እዩ፣ ንስኻትኩም ኪዱ ናብቲ በዓል ኢልዎም። ኣነስ ኣይከይድን ኢልዎም። የሱስ ኩሉ ዝገብሮ ዝነበረ ነገር በቲ ናይ ኣቦኡ ታይሚንግ፣ በቲ ናይ ኣቦኡ ግዜ ሰሌዳ እዩ ዝኸይድ ነይሩ። ኣገዳሲ እዩ። እግዚኣብሔር ኣብ ሓደ እዋን እንታይ ግበር ግበር እዩ ድብለካ ዘሎ ተረዲኻ ንዕኡ ክትገብሮ ኣለካ። ኩነታት ርኢኻ፣ ሰባት ርኢኻ፣ ነቲ ወቕቲ እንድሕር ኣሕሊፍካዮ፣ ሓሊፉ ኣሎ እቲ ወቕቲ ማለት እዩ። ጽብቕቲ ምስላ ገይረ ሂበኩም ኣለኹ። ናይ ዘርኢ ግዜ ተሓሊፍካ፣ ናይ ዓጺድ ግዜ እስኻ ኣይትምልከተካን እያ ንዓኻ። ስለዚ ኣብ እዋኑ እቲ ክግበር ዝግብኦ ነገር፣ እቲ ተረዳእካ ነገር ግበር። ኣብ ቤት ኣቦኻ እቲ ክትገብሮ ዝግባእካ ነገር ግበር። ኣገልግል፣ ተወፈ ንኣምላኽ። ሃብ፣ ህይወትካ ሃብ፣ ግዜኻ ሃብ። ገንዘብ ዓቢ ውህበት መስለና ሓደ ሓደ ግዜ። ኩሉ ነገር ብግዜ እዩ ዝመጽእ። ህይወትና እኳ ብግዜ እያ ትልካዕ። ከምኡ እዩ ዝብለና መጽሓፍ ቅዱስ ምሽ? ዳዊት ድማ ብዘመኑ፣ ብዘመኑ ማለት እኮ ብምሉእ ዕድሚኡ ማለት እዩ። ተወዲኣ። ግዜኻ እንድሕር ትህቦ ተኾንካ ንኣምላኽ እኮ ዝበለጸ ነገር ሂብካዮ ኣለኻ፣ ህይወትካ ሂብካዮ ኣለኻ። ክንድዚ ዓመት ገይሩ ሸምጊሉ ሞተ እዩ ዝብለካ ቃል ኣምላኽ ምሽ? ግዜ ማተር ይገብር እዩ ማለት እዩ። ኣሜን ኣሜን። ስለዚ ግዜ ይፈልጥ ነይሩ ጎይታ። ግዜ ይፈልጥ፣ ወቕትታት ናይ ህይወቱ ይፈልጥ ስለ ዝነበረ፣ ንኣምላኽ ዝግብኦ ግዜ፣ ንዓና ነቲ ናይ ግልና ዝግባኣና ግዜን ክፈላሊና ክንፈልጥ የድልየና እዩ ማለት እዩ። ኣምላኽ ይመስገን። ኩሉ ግዜና ወይ በቲ ናይ ግልና ዋኒን ንብሎ ዘለና ሕጂ ክውሰድ የብሉን። ኩሉ ግዜና ወይ ከዓ በቲ ናይ ኣቦና ንብሎ ዘለና ዋኒን ከዓ ክውሰድ የብሉን። ኣምላኽ ከምኡ እንተዘይደሊካ ጥራይ ማለት እዩ። ስለዚ ንኣምላኽ ዝግብኦ ግዜ ንዕኡ ንኣምላኽ፣ ነቲ ናትካ ነገር፣ ናይ ግልኻ ነገር ዝግባእካ ግዜኻ ከምኡ። ምኽንያቱ ንኣምላኽ ኣገልግል ማለት ድማ ቤትካ ረሲዕኻ ስኢልካ ከምኡ ይኮነን ከዓ ማለት እዩ። ሕራይ ብጌጋ ኣይትወስዱኒ። ሕራይ ስለዚ ኣገልግሎትን ቤትን ኣክቹዋሊ ቅድም ቤትካ እዩ ከማን ዝቕድም ቃል ኣምላኽ ማለት እዩ። ቤትካ ዘይተሰናብር እንተኾንካ ቤት ኣቦኻ ቤት ኣምላኽ ከተሰናብር ከም ዘይትኽእል ቃል ኣምላኽ ነጊርና ስለ ዘሎ፣ ግን ንኹሉ ገግዚኡ ገይሩሉ ኣሎ። ኣምላኽ ንኹሉ ገግዚኡ ኣለዎ ኢልካ ኣሎ ማለት እዩ። ስለዚ ወቕትታት እግዚኣብሔር ዘምፅኦም ዕድላት ኣብ ህይወትካ ብእዋኑ ግበር። የሱስ ኢሉ ሓደ መዓልቲ፣ መዓልቲ ከላ ግብሪ እቲ ዝለኣኸኒ ክገብር ይግብኣኒ ኢሉ፣ ኣነ ኣብ ዓለም ክሳዕ ዘለኹ ብርሃን ዓለም ኢሉ ኣልዒሉ ጭቃ ገይሩ ነቲ ወዲ ብርሃን ሂብዎ ብለካ። ምዕራፍ 9 ማለት እዩ። ግን መዓልቲ ከላ ግብሪ እቲ ዝለኣኸኒ ክገብር ይግብኣኒ እዩ። የሱስ ንኹለን ኣብ ህይወቱ ዝነበራ ግዜያት ብኣገባብ ይፈልጠን ነይሩ። መዓስ ከም ዝመውት ፈልጥ ነይሩ። ኣበይ ከም ዝመውት ፈልጥ ነይሩ። ሓደ መዓልቲ ሄሮዶስ ክቐትለካ ደሊ ኣሎ ኢሎሞስ፣ ነዛ ወኻርያ ከይድኩም ንገርዋ። ወዲ ሰብ፣ ወዲ ሰብ ብዘይ ኣብ ኢየሩሳሌም ኣብ ካልእ ቦታ ኣይመውትን እዩ። ኣበይ ከም ዝመውት ፈልጥ ነይሩ። He knows the time። መዓስ ሞት ፈልጥ ነይሩ። ስለዚ ድማ እዩ ንህይወተይ ባዕለይ ይህባ፣ ተመሊሰ ድማ ወስዳ። እዚኣ ካብ ኣቦይ እያ ተዋሂባትኒ። እዛ ስልጣን እዚኣ ኣቦይ እዩ ሂብኒ። ስለዚ ንህይወቱ ፈትዩ ዝህበሉ ግዜ ክመጽእ ከሎ እቲ ግዜ በጽሐ ክብል ከሎ የርእየና ማለት እዩ። ዮሃንስ 13 ከይድና እቲ ግዜ ከም ዝበጽሐ ፈሊጡ ነቶም ዘፍቀሮም ክሳዕ መወዳእታ ኣብ ዓለም ዘለዉ ማለት ክሳዕ መወዳእታ ኣፍቀሮም ብለና እጋሮም ሓጺብዎም። እቲ ግዜ ምስ በጽሐ ንይሁዳ እቲ ዝገብሮ ግበሮ ኢልዎ። እቲ ግዜ ምስ በጽሐ ወዲ ሰብ ዝኸብረሉ ሰዓት በጽሐ ኢሉ። ግዜ ናይ ህይወት ፈልጥ ነይሩ የሱስ። ኣሜን ኣሜን። እስከ ነብሰይ በልዋ ሕጂ ንርእስኹም። ናይ ህይወትኩ ወቕትታት ኣለልዮም፣ ፈትሽዮም፣ ንኣምላኽ ሕተትዮም። ሽዑ ኣይትኸስርን ኢኻ ማለት እዩ። ሓምሻይ፣ የሱስ ባይ ዘ ወይ ኣብታ ራብዐይቲ ንእሽተይ ከስምረላ መወዳእታ ማለት እዩ። ነዚ መጻሉ ዕላማ ጽቡቕ ገይሩ ይፈልጥ ስለ ዝነበረ፣ ዋላ ኣብቲ ከቢድ እዋን፣ ዋላ ኣብቲ ከቢድ እዋን፣ ኣብቲ ክሰናኸለሉ ኢልካ ትጽበዮ ነገር፣ ኣብኡ ዋላ ነታ ዕላማ እዩ ቆይሙ ማለት እዩ። ኣብ ሉቃስ 22 ከይድና ክንሪኦ ከለና፣ ኣብታ ናይ መወዳእታ ምሸት፣ ኣብታ ጌትስማን እንዳጸለየ ከሎ፣ ዝጸለዮ ጸሎት ዝክርዎ ኢኹም ማለት እዩ። ዝከኣል እንተ ኮይኑ እዛ ጽዋእ እዚኣ ካባይ እንዶ ትሕለፍ ክብል ጀሚሩ። ግን ነዚ ዕላማ እዚ ከም ዝመጽእ ኸኣ ይፈልጥ ስለ ዝነበረ፣ ግናኸ ኢሉ፣ ፍቓድካ እምበር ፍቓደይ ኣይኹን ኢሉ። ምስቲ ዝመጽኣሉ ዕላማ ምስኡ ክሰማማዕ ከሎ የርእየና። ምስቲ ደሓን ከሎ መሬት ዝጠቕሶ ዝነበረ ጥቕሲ፣ ምእንቲ እዚ እየ ዝመጻኹ ዝብሎ ዝነበረ፣ ኣብቲ ጽሑፍ፣ ኣብቲ ጥቕሉል መጽሓፍ ብዛዕባይ ጽሑፍ ኣሎ ኢሉ ዝጠቕሶ ዝነበረ፣ ኣብቲ ከቢድ እዋን ዋላ ቃል ኣምላኽ ጠቒሱ እዩ ውሳኔ ወሲኑ ማለት እዩ። ስለዚ ክዝሕሎ ኣይኮነን የሱስ ብኢዱ ወይ ከዓ ክውዒ ካብ ማንካ ኣይኮነን ዝገብር ነይሩ ማለት እዩ። ከምቲ ቃል ኣምላኽ ዝብሎ ኣብ እዋኑ ቃል ኣምላኽ ዝጠልቦ ነገር እንዳገበረ ይኸይድ ነይሩ። ስለዚ ድማ ነቲ ዝጀመሮ ዕላማ ንዑ ነቢሩ ኸይዱ። ዝሪኦ ነገር ነይሩ የሱስ። ኣብ ዕላምኡ ጸኒዑ ክኸይድ ዝገብሮ ዝሪኦ ነገር ነይሩ። ምእንቲ እቲ ቅድሚኡ ዘሎ ሓጎስ ኢሉ መስቀል ዝተዓገሰ ጀማሪ እምነትናን ደምዳሚኣን የሱስ ክርስቶስ ንጠምት ኢልና ኣሎ። ኣርኣያ ገዲፍልና ኣሎ ንዓና። ኣምላኽ ይመስገን። ኣሜን። ሓምሻይ፣ የሱስ ነዚ ኩሉ ዝገበሮ ነገር ዘለዓለማዊ ነገር እዩ ገይርዎ ከይዱ ማለት እዩ። ንኩሉ ግዜ ዝቕጽል፣ ውሕስነት ዘለዎ፣ ቀጻልነት ዘለዎ፣ ሌጋሲ ዘለዎ ሓድጊ ገዲፉ ከይዱ የሱስ። ን3 ዓመትን 6 ወርሕን ጥራይ ኣገልጊሉ፣ ወይ ድማ ን33 ዓመትን ፈረቓን ነቢሩ፣ ሽዑ ኣይተረስዐን። ከምቶም ካልኦት ኣብ ታሪኽ ዝተረስዑ ብጣዕሚ ብልህታት ዝበሃሉ ሰባት ብዙሓት እኮ ተረሲዖም ኣለዉ። ኣይተረስዐን። እቲ ዝነበሮ ናብራ መንነቱ ፈሊጡ፣ ኣብ ትኽክለኛ ሕብረት ተጋሂዱ፣ ንዕላምኡ ነቢሩ፣ ወቕትታት ናይ ህይወቱ ፈሊጡ ስለ ዝነበረ ሓድጊ ገዲፉ ከይዱ። እዞም ኣርባዕተ ብላዕሊ ዘለዋ እንድሕር ጌርካየን ኣብ ህይወትካ ብመትከል ተጌርካየን፣ ግድን እስኻ ስምካ ክጽዋዕ እዩ ዝመጽእ ወለዶ። ዝመጽእ ወለዶ ህይወትካ ሪፈረንስ ክኸውን እዩ፣ መወከሲ ክኸውን እዩ። ኣሰር ክትገድፍ ኢኻ። ምስ ሞትካ ድሕሪ ቁሩብ ኣዋርሕ ኣይክትርስዓን ኢኻ፣ ክትዝከር ኢኻ። ሰባት ኢምፓክት ግበር፣ ሰባት ጽሎ፣ ህይወት ሰባት ተንክፍ፣ ንህይወት ሰባት ለውጥ፣ ኣመሓይሽ፣ ንሰባት ንኽቕጽሉ፣ ንሰባት ኣብ ህይወቶም ለውጢ ክመጽእ ተወፈ፣ ግበር፣ ገለ ነገር ግበር። ብእግዚኣብሔር ተመሪሕካ ኣምላኽ ዝደልየካ ነገር ካብ ምግባር ኣይትቆጠብ፣ ግበር፣ ክዝከር ኢኻ ንስኻ። ኣሜን ኣሜን። ክዝከር ኢኻ። ናትካ ሓድጊ ክቕጽል እዩ። የሱስ ክርስቶስ ከምዚ ኢሉ፣ ነቲ ኣብ ምድሪ ክገብሮ ኢልካ ዝሃብካኒ ግብሪ ብምግባር ፈጺመ ኣብ ምድሪ ኣኽበርኩኻ ኢሉ ነቦ ክጽሊ ከሎ ዮሃንስ ወንጌል 17። ሓቂ እዩ። ገይርዎ፣ ገይርዎ ከይዱ። ደቂ ሰባት ዝድሕንሉ መንገዲ፣ መገዲ ጣጢሑ ከይዱ። መንገዲ ኣነ እየ፣ ህይወት ኣነ እየ፣ ህይወት ሂቡ። ሓቂ ኣነ እየ፣ ነቢርዋ ነቲ ሓቂ ከይዱ። ኣነ ዝገርመኒ ነገር ኣሎ። የሱስ እዚ ኩሉ ሳክሪፋይስ፣ እዚ ኩሉ መስዋእቲ ገይሩ፣ ነታ ተኸፍለ ዝበላ፣ እቲ ዕዳ ናይ ሓጢኣት ተኸፊሉ ዝበላሲ፣ ነቲ ናይ መስቀል መልእኽቲ፣ ደቂ ሰባት ዝድሕንሉ መልእኽቲ፣ ጥዑም ብስራት ንብሎ ወንጌል፣ ኣብ ኢድ ደቀ መዛሙርቱ፣ ኣብ ኢቶም 12 ገዲፎ ከይዱ። ኣክቹዋሊ ሓደ እውን በኺሩ ነይሩ ሽዑ። ተሰናኺሉ ከይዱ ይሁዳ። ኣብ ኢዶም 11 ገዲፍዎ ከይዱ ማለት እዩ። ግን ብሓቀኛ ህይወት ስለ ዝነበረ፣ እዞም 11 ሰባት ናባና እኳ ኣብፂሖሞ። ዘመናት ተሳጊሩ፣ 2000 ዓመታት ክቕፅል ኣሎ። ክቕፅል ድማ እዩ ክሳዕ የሱስ ዝመፅእ። ኣሜን ኣሜን። እቲ ዝገብሮ ዝግባኣካ ነገር ግበር። መን ተቐቢሉ ይቕፅሎ? ኣምላኽ ክሓሊ እዩ። ንስኻ ግና ብሙሉእ ሓይልኻ ግበሮ። ኣሜን ኣሜን። ሓደ ሓደ ግዜ እኮ ንመን ኢልና ኢና እሞ ከምዚ ክንገብር? ንመን ኢልካ ክትገብር? ነቦኻ ኢልካ ትገብር። ነቦኻ ኢልካ ኢኻ ትገብር። ኣብዚ ማንም ክስታይ ዝገብረልካ ኣይትረክብን ኢኻ። ተዘይነኣድናካ በዓል ኣነ ገለ ኣብዚ ውፅና ናይ በይንኻ ዓይነት ጸሎት ተዘይጸለናልካ ገለ ስኽፋ ይበልካ። It's okay, it's okay። ኣቦኻ ኣሎ፣ ርእየካ ኣሎ። ትገብሮ ዘለኻ ነገር ንኣምላኽ ኢልካ ኢኻ ትገብሮ ዘለኻ። ንስኻ ተዘካሪ ሰብ ክትከውን ኢኻ። ኣሜን ኣሜን። ዓስቢ ድማ ኣለካ ኣብ ቅድሜኻ። ጳውሎስ ኢልና ኣሎ፣ እቲ ዝረአ እስከ ንግዜ ይበሉ፣ እቲ ዘይረአ ድማ ንዘለዓለም ስለ ዝኾነ፣ በቲ ሸዓ ዝሓልፍ ቀሊልን ጸበባና ንሕና ተሰናኺልና ካብቲ ኣብ ቅድሜና ዘሎ ማእለያ ዘይብሉ ሙሉእ ረዚን ናይ ዘለዓለም ክብሪ ኣይንበኩር ኢና ኢሉ። እስከ ኣሜን በሉ። የሲ በቲ ዝረአ እንድሕር ንሕና ዳሞ ንኢድና ከማን ኣይንኽእሎ ኢና፣ ካብ ባዕላና ከዓኒ ደይንኽእሎ ኣይተዋህበትናን። ምክቶ ጥራይ ሓናትና። እስኻ ግን ካብ ሰብ ኣይኮንካን ትጽበ ዓስብኻ። እንታይ ክኾነካ? ናይ ሰብ ደኣ ሓላፊ እንድዩ፣ ናይ ሰብ ደኣ ዝረአ እንድዩ። ግን እስኻ ነቲ ዘይረአ፣ ምኽንያቱ እቲ ዘይረአ እዩ ፋይናሊ ናብ ዝረአ ዓለም እውን ዝገሃድ። ካብቲ ዘይረአ ነገር እዩ ኩሉ ነገር ዝመጽእ። ስለዚ ነቲ ዘይረአ ኣብ ቅድሜኻ ዘሎ ዓስቢ ኢልካ ብዙሕ ነገር እንተተዓገስካ ምንም ዘገርም ነገር ኣይኮነን፣ ግቡእ ኢኻ ትገብር ዘለኻ ማለት እዩ። ኣሜን። ኣብቲ ናይ ኣቦኻ ዘበለ ነገር ዶ ኣለኻ? ኣብ ሕቶይ ክምለስ። ኣብቲ ናይ ኣቦኻ ዘበለ ዋኒን ዲኻ ደለኻ? Are you in your father's business or in your own business? ኣብ ናይ ግልኻ ዋኒን ዲኻ ደለኻ ወይስ ኣብ ናይ ኣቦይ ትብሎ ዋኒን ኢኻ ዘለኻ? ኣገዳሲ ሕቶ እዩ። ሓዝዋ ኢኹም ዝሓቶ፣ ዘክርዋ ኢኹም ዝሓቶ እዚኣ ሕራይ። ኣብ ኩሉ መዓልታዊ ናብራኹም ኣብ ናይ ኣቦይ ዋኒን ድየ ዘለኹ? ኣብቲ ናይ ኣቦይ ዘበለ ነገር ዶ ኣለኹ? እሱ ኣብኡ ድየ ዝነብር ዘለኹ? ወይስ ኣብ ናይ ግለይ ጥራሕ ተወሲደ ዘለኹ? እቲ ናይ ግልና ኣብዚ ዓለም እዚ ብዙሕ ክንገብር ንግበር። እግዚኣብሔር ተግባር እዳውና ክባርኽ እዩ። ንስራሕ ንዕየ። ናትና ቢዝነስ ክህልወና፣ ፍሎሪሽ ክንገብር፣ ክንዕንብብ፣ ክንስስን፣ ክንብልጽግ ሰናይ እዩ። ግን እቲ ኣቦኻ ክትገብሮ ዝደልየካ ነገር ኣብ ምድሪ ግን ከምልጠካ የብሉን። እስከ የብሉን በሉ። ንኽልቲኡ ማላእ እዮ ኣጆኻ በሉ። ትኽእል ድማ ኢኻ በሉ። በቲ ሓይሊ ዝህበካ ክርስቶስ ንኹሉ ትኽእሎ ኢኻ በሉ። ሃሌሉያ፣ ኣሜን። ኣምላኽ ይመስገን። ስለዚ ኣብቲ ናይ ኣቦይ ዘበለ ክህሉ ከም ዝግብኣኒ ዶ ኣይትፈልጡን ኢኹም ኢልዎም ይብለና። ጽሊ ኢና። እስከ ንእግዚኣብሔር ኣምላኽና ደግፈና ክንብሎ ኢና። ሃሌሉያ። ኣብቲ ናይ ኣቦና ዘበለ ነገር ኣብኡ ክንህሉ፣ ንዕኡ ክንነብር፣ ንዕኡ ክንገብር እግዚኣብሔር፣ ሃሌሉያ፣ ዛረበና ኣሎ ኣሕዋተይ። ሲሪየስሊ ንውሰዶ እስከ። እግዚኣብሔር ደልየና ኣሎ። ኣብቲ ናተይ ዘበለ ነገር ኣድህቡ ብለና ኣሎ። ናይ ወዱ ኣብነት ገይሩ ነግረና ኣሎ። ወዲ 12 ዓመት እዩ ቻለንጅ ገይርና ኣሎ። የሱስ ወዲ 12 ዓመት ከሎ ኣብቲ ናይ ኣቦ ዘበለ ነገር ክውስን ከሎ የርእየና። ኣብቲ ናይ ኣቦይ ዘበለ ነገር ክህሉ ይግባኣኒ ኢሉ መሊሱ። ኣምላኽ መስገን። ቆይሙ ነቲ ተረድኦ ነገር ደው ኢሉ፣ ነቲ ዝበራህሉ ነገር ንዑ ጠጠው ኢሉ። ኣምላኽ መስገን። ሃሌሉያ። ጎይታ የሱስ ነመስግነካ ኣለና፣ ንባርኸካ ኣለና፣ ልዕል ነብለካ ኣለና። እታ ናይ ህይወትና ኣርኣያ ዝኾንካ የሱስ፣ ናይ ህይወትና፣ ሃሌሉያ፣ ሞዴል ዝኾንካ የሱስ፣ ናይ ህይወትና ምሳሌ ዝኾንካ የሱስ፣ ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ ከም ዝበለና ጳውሎስ፣ ሎሚ ንጎይታና ክንመስል፣ ሃሌሉያ። ንእሽቶ ይመስል፣ ህፃን ይመስል፣ ቆልዓ ይመስል፣ ስድርኡ ብዙሕ ዘይተረድኦ ነገር ቆልዓ እዩ ዘሎ ኢሎም ይንዕቕዎ። ንሱ ግና ናይ ኣቦኡ ዘበለ ነገር በሪህሉ ንዕኡ ቆም ከሎ ርኢና ኣለና። ኣምላኽ ይመስገን። ኣብቲ ናይ ኣቦኡ ዘበለ ነገር በዚኣ ዝጀመራ ብኣ ከምኣ ኢሉ ነቢሩ ከዓ ከይዱ። ኣምላኽ ይመስገን። ዕዉት ሰብ ኮይኑ ነቢሩ ከይዱ። ኣብ ሰማይ ተፈላጥነት ዘለዎ፣ ኣብ መንፈሳዊ ዓለም ተፈላጥነት ዘለዎ፣ ንሰባት ዝጸሉ ነባሪ ዝኾነ ሓድጊ ገዲፉ ዝኸይድ ሰብ ኮይኑ ተመላሊሱ። የሱስ ብሓይሊ መንፈስ ቅዱስ፣ ብጸጋ ኣምላኽ፣ ብጥበብ ኣምላኽ እንዳተመርሐ፣ ሎሚ ብስም የሱስ ነዚ ጉባኤ እዚ ከምኡ ክኾነሉ እጽልይ ኣለኹ። ነፍሲ ወከፍና ክንውፈ እግዚኣብሔር ኣቦ፣ ግዜና እግዚኣብሔር ክንህብ፣ ዘለና ኩሉ ክንህብ እግዚኣብሔር፣ ገንዘብና ክንህብ እግዚኣብሔር፣ ሓሳብና ክንህብ እግዚኣብሔር ኣቦ፣ ፍቓድና ክንህብ እግዚኣብሔር ኣቦ፣ ኣእምሮና፣ ርድኢትና፣ ምስትውዓልና ኩሉ ዝሃብካና ዘበለ ነገር ኩሉ ካባኻ ስለ ዝኾነ ዝኾነልና እግዚኣብሔር ክንህብ ክድግፈና ይጽሊ ኣለኹ። ብኹሉ ነገር ንዓኻ ክንወሃብ እግዚኣብሔር ኣቦ፣ ናይ ኣቦይ ዘበለ ነገር ንዓይ ይገደኒ እዩ ክንብል እግዚኣብሔር ኣቦ፣ ብየሱስ ክርስቶስ ስም ክድግፈና ይጽሊ ኣለኹ። እዚ ቅንኣት እዚ እግዚኣብሔር ልቢ ነፍሲ ወከፍና ይኳሕኩሕ። እዚ ቅንኣት እዚ እግዚኣብሔር ኣቦ ልቢ ነፍሲ ወከፍና ይኽፈቶ። ብሽም የሱስ ኣብ ውሽጥና ይሕደር። እዚ ቅንኣት እዚ ኣብ ልብና ይሕደር እግዚኣብሔር ኣቦ። እግዚኣብሔር ነቲ ሓቀኛ እግዚኣብሔር ኣቦ ነገር ነቢርና ንህዝብና ንበረኸት ክንከውን፣ ንህዝብና እግዚኣብሔር ኣቦ፣ ሃሌሉያ፣ ምቹእ ነገር ክነጣጥሕ ክንክእል ምእንቲ ክድግፈና ይጽሊ ኣለኹ። ክትረድኣና እጽሊ ኣለኹ። ጎይታ ብኢየሱስ ክርስቶስ ስም እግዚኣብሔር፣ ሃሌሉያ፣ ናይ ቃልካ ሓይሊ ክሓድረና ይጽሊ ኣለኹ። እዚ ዝተነግረና ቃል እግዚኣብሔር ኣቦ፣ እዘን ኣነ ዝነግረኩም ዘለኹ ቃላት ህይወትን መንፈስ እውን እየን። ጽሑፍ እዩ እግዚኣብሔር ኣቦ። ህይወትን መንፈስን ዝኾነ ቃል ኢኻ ኣዛሪብካና። ብስም የሱስ ክርስቶስ ህይወት ክኾነና፣ ንመንፈስና ከበርትዖ፣ ንዓጻጽምትና ከለምልሞ ይጽሊ ኣለኹ ብሽም የሱስ። ከምኡ ይኹን እግዚኣብሔር ኣቦ። ክትድግፈና ንጽሊ ኣለና። ክንቀውም እግዚኣብሔር ዋኒንና ጌርና ክንወስዶ ናትካ ዋኒን እግዚኣብሔር ኣቦ። እቲ ናትካ ዘበለ ነገራት እግዚኣብሔር ኣቦ ናትና ክንገብሮ እግዚኣብሔር ግዲ ክብለና፣ ብቕንኣት ክንገብሮ፣ ብርድኢት ክንገብሮ፣ ከም ቃልካ መሰረት ክንገብሮ፣ ብፍቓድካ መሰረት ክንገብሮ፣ ብመሪሕነትካ ክንገብሮ ክድግፈና ይጽሊ ኣለኹ። ነዚ ማሕበር እዚ ብኩሉ ክትረድእ ይጽሊ ኣለኹ ብሽም የሱስ ክርስቶስ። ሃሌሉያ። ኣብታ ማሕበር ህያው ኣምላኽ መሰረት ዓንድን ሓቅን ዝኾነት ከመይ ክትገብር ከም ዝግባእካ ክትፈልጥ ተጻሒፉ ከም ዘሎ፣ ከመይ ክንገብር ከም ዝግባእና ክንፈልጥ፣ ኣብዛ መሰረት ሓቅን ዓንድን ዝኾነት ቤትካ፣ ቤት ህያው ኣምላኽ እግዚኣብሔር፣ ኣብዚ ናይ ህያዋን ጉባኤ እግዚኣብሔር ኣምላኽ እንታይ ክንገብር ከም ዝግባእና ክንፈልጥ፣ በዚ ተዛረብካና ቃል ጌርካ ልብና መመሊስካ ክትከፍተልና፣ እንደገና እግዚኣብሔር ምስትውዓልና እግዚኣብሔር ክትከፍቶ፣ እግዚኣብሔር ብርሃን ክትህበና፣ ተወሳኺ ብርሃን ክትህበና ንጽሊ ኣለና። ነቲ ዝበርሃልና ነገር ንዑ ክንነብር ደግፈና። ቃልካ ንእግረይ መብራህቲ ንመንገደይ ድማ ብርሃን እዩ፣ ጽሑፍ እዩ። ኣብቲ ዝበርሃልና ናይ ቃልካ ብርሃን ኣብኡ ክንመላለስ ርድኣና። ስለ ትገብሮ ኩሉ ጽቡቕ ነመስግነካ ኣለና። ኣሜን። ኣምላኽ ይመስገን። ምስ ፓስተር ኮይና ክነመስግን ኢና። ሃሌሉያ። የሱስ ጎይታ እዩ። እስኪ እግዚኣብሔር ይመስገን። ኣብ ዘለና ክንትስእ ኢና ኣምላኽ ይመስገን። ሓቢርና ንእግዚኣብሔር ከነዕብዮ ኢና ኣምላኽ ይመስገን። የስ። እስኪ ደጊምኩም ንርእስኹም ሕተትዋ። እስኪ ደጊምኩም ንርእስኹም ሕተትዋ። ንብጻይኩም ክትሓቱ ጸኒሕኩም ኣይኮነን? ሕጂ ኸዓ ንርእስኹም ኣብቲ ናይ ኣቦይ ዕዮሲ ከመይ ኣለኹ ኢልኩም ንርእስኹም ሕተትዋ እስኪ። ኣብቲ ናይ ኣቦይ ዘበለስ ከመይ ኣለኹ? ብጣዕሚ እዩ ዝገርመና። ኣነ ሰንበት ኣሸርስ ሊስት ክሰዱ ከለዉ ገሌኻትኩም ልማድ ስለ ዝገበርኩም ዋላ ምድዋል እውን ኣቋሪፀ እየ ማለት እዩ። ኣሸርስ ክሰዱ ከለዉ 30 ሰብ፣ 20 ሰብ፣ ልዕሊ 20 እዩ ኩሉ ግዜ ዝመፅእ እቲ ሊስታ ማለት እዩ። ስለዚ ኣብቲ ናይ ኣቦይ ይኸውን ኣለኹ ዶ? ኣብቲ ክህነፀሉ፣ ኣብቲ ዝስራሓሉ፣ ኣብቲ ዝዕየየሉ፣ ኣብቲ ንኣምላኽ ዘምልኸሉ፣ ሓቢረ ምስ ኣሕዋተይ፣ ምስ ኣምላኽ ሕብረት ዘለዎ ሰብ እንታይ ይገብር እዩ? ምስ ኣሕዋቱ ኸዓ ፅቡቕ ዝኾነ ሕብረት ኣለዎ። እንድሕር ዳ ካብ ኣሕዋት፣ ካብ ሕብረት ኣሕዋት ትተርፍ ኣለኻ ኾንካ፣ እቲ ምስ ኣምላኽ ዘሎካ ሕብረት ሳምሃው ብገለ ከይተረዳእካ እንታይ ኮይኑ ኣሎ መሲልኩም ኣሕዋተይ? ኮምፕሮማይዝ ኮይኑ ኣሎ። ናይ ብሓቂ ንኣምላኽ ዘፍቅር ሰብ፣ ናይ ብሓቂ ንኣምላኽ ልቡ ዝሃበ ሰብ እንታይ ይገብር እዩ ማለት እዩ? ኣብቲ ሕብረት ኣሕዋት ዘለዎ ኣብኡ ይርከብ እዩ። ኣምላኽ ይመስገን። እቲ ናብ ሕብረት ወዱ ዝፀዋዓና ኣምላኽ ከዓ እሙን እዩ። ኣሜን። እቲ ናብ ሕብረት ወዱ ዝፀዋዓና ኣምላኽ እሙን እዩ። ኣሜን። ቃል ኣምላኽ እየ ዝዛረብ ዘለኹ። እቲ ናብ ሕብረት ወዱ ዝፀዋዓና ኣምላኽ እሙን እዩ። ኣሜን። ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ በቲ ናይ ኣምላኽ ነገር ደስ ክብለና፣ በቲ ናይ ኣምላኽ ነገር ባህ ክብለና፣ ብኡ ክርታዕ፣ ህይወትና ኮንሱም ክትከውን ብቓል እግዚኣብሔር፣ ብህይወት ኣምላኽ እንድሕር ዳ ናይ ብሓቂ ርትዒ ረኺብና ኸዓ ኣምላኽ ይመስገን ዘብ ዘብ ዘብል ፍቕሪ ኣለዎ። ኣሜን። ዘብ ዘብ ዘብል ፍቕሪ ኣለዎ። የስ። ስለዚ ኣምላኽ ይመስገን ንርእስና ከመይ ኣለኹ? ቃል እግዚኣብሔር መስትያት እዩ። ኣሜን። ንርእስና እንታይ ክንገብረሉ? ክንሪአሉ ዝተዋህበና መስትያት እዩ። ክብሪ ንሽሙ ይኹን። ሃሌሉያ። የስ፣ እግዚኣብሔር ዓቢ ንባርኸካ ኣሎና። እግዚኣብሔር ስልጡን ንባርኸካ ኣሎና። ኣብነት ከዓ ኮይንልና እዩ ጎይታ። ኣብነት ናይ ዴዲኬሽን፣ ኣብነት ናይ ምውፋይ ጥራይ ዘይኮነሲ፣ ኣብነት ምስ ኣሕዋቱ ናይ ምዃን። ፈሪሳውያን ክጽውዕዎ ከለዉ ዓርኪ ሓጥኣን፣ ዓርኪ ዘመውቲ፣ ዓርኪ እንዳበሉ በቲ ኣብቲ ከባቢኡ ዝገብሮ ዝነበረ ፈሎሽፕ ይገልጽዎ ማለት እዩ። ኣምላኽ ይመስገን። ጎይታና የሱስ ክርስቶስ ግን ኣብቲ ናቶም ድኻም ብምሕባር ዘይኮነ፣ ኣብቲ ናቶም ውድቀት ብምሕባር ዘይኮነሲ፣ ካብ ውድቀቶም ብምትንሳእ፣ ካብ ድኻሞም ብምልዓል እዩ ምስኦም ሕብረት ዝገብር ዝነበረ። ክብሪ ንሽሙ ይኹን። ኣሜን። ጥዑይ ዝኾነ ሕብረት ይህልወካ እዩ ምስ ኣምላኽ እንድሕር ደኣ ሕብረት ኣለካ ኮይኑ። ሃሌሉያ። የስ። የስ፣ I need you Lord በልዎ። የስ፣ ተድልየኒ ኢኻ በልዎ። የስ ሎርድ። ጸልዩ፣ ጸልዩ። ጀስት ተዘራረቡ ምስ ኣምላኽ። ከመይ ኣለኹ? እንድሕር ዳ ናይ ብሓቂ ምስ ኣምላኽ ራይት ዝኾነ ፌሎሺፕ ኣለና ኮይኑ፣ ምስ ኣሕዋትና ፌሎሺፕ ክንገብር፣ ክላስ ኣይንገብርን ኢና። ዶብ ሓጹር ኣይንገብርን ኢና። የስ፣ ሰብ እኮ እንዳዓዘዘ ክኸይድ ከሎ፣ ሰብ እኮ እንዳወሰኸ ክኸይድ ከሎ፣ ብዝተፈላለየ ነገር እየ ዝዛረብ ዘለኹ ማለት እዩ። ክላስ ክገብር ይጅምር፣ ኣይዞሌት ይገብር ርእሱ። That's not healthy፣ ነግረኩም ኣለኹ። ህይወትኩም ከጥፍኣ እዩ፣ ህይወትኩም ክበልዓ እዩ። ንህይወትኩም ናብ ዘይተደልየ ነገር ክወስዳ እዩ። እግዚኣብሔር ይመስገን። ሃሌሉያ። የስ ሎርድ። ክብሪ ንኣምላኽ ይኹን። ምናልባት ምስ ግዜና ክንከይድ ስለ ዘለና፣ ናይ መፋነዊ እዋናት እውን ስለ ዘለና ኣምላኽ ይመስገን፣ ጸሊና ክንውዲ ኢና። ቅድሚ ምጽላይና ግን ኣምላኽ ይመስገን፣ ስድራ ቤት ሓውና ኣገልጋሊ ሻም ዝፋነውሉ መዓልቲ ማለት እዩ። ኦረዲ ብብዙሕ መንገዲ ክንፋነው ጸኒሕና፣ ግን ካብ ጉባኤ ሓቢርና ባሪኽና ኣብ ዝኸድዎ ዘበለ እግዚኣብሔር ምስኦም ክኸውን ነፋንወሉ ግዜ ኣምላኽ ይመስገን ናብዚ ክመጹ እዮም ማለት እዩ። ናብዚ ምድሪ እዚ ክመጹ ከለዉ ኣምላኽ ይመስገን በብርእሶም ኮይኖም መጺኦም ማለት እዩ። ኦፍኮርስ ቃል ኪዳን ገይሮም መጺኦም፣ ግን ርእሶም እዮም መፂኦም። ውላድ እውን ኣይነበሮም። እግዚኣብሔር ብውሉድ ባሪኹም፣ ኣምላኽ ይመስገን። ብብዙሕ ነገር የዕብይዎም፣ በቲ መንፈሳዊ ነገር የዕጢቕዎም። ሕጂ እንታይ ይኾኑ ኣለዉ? ይፋነው ኣለዉ ማለት እዩ። ኣምላኽ ይመስገን። ስለዚ ካብዚ ክኸዱ ከለዉ ከምዚ ክስበኽ ጸኒሐ፣ ከምዚ ክነግረና ጸኒሐ ከዓ ኣብቲ ናይ ኣቦኡ ክኸውን ከም ዝኾነ ንሓስብ ማለት እዩ። ኣምላኽ ይመስገን። ኣሜን። ኣብቲ ናይ ኣቦኡ ነገር ክኸውን፣ ኣብ ናቱ ጉዳይ ዘይኮነ። ዝተኸስረ ግዜ ተባሂሉ ብዙሕ ግዜ ሰባት ካብዚ ምስ ወፁ ዝሸኽዕዎ ነገር እንታይ እዩ? ነቲ ዝተኸስረ ግዜ ንምኽሳብ ተባሂሉ ኣብትን ጸደፍደፍ ይረአ ማለት እዩ። ኣብ ህይወቶም ከዓ ብዙሕ ጥፍኣት፣ ብዙሕ ዕንወት የምፁ። ከምኡ ክኸውን ደይኮነ ግን ኣምላኽ ይመስገን ኣብቲ ናይ ኣቦኦም ክኾኑ። የስ፣ ስድራ ቤት እንዳሻም፣ ኣዝሚር የላ እንድያ? ቆልዑት ኩሎም ናብዚ ክመፁ ፀውዕዎም ባ ፕሊስ። ኦኬ፣ ኣላ፣ ኦኬ። እሺ፣ ኩልኹም፣ ኩልኹም። ዝሓለፈ ግዜ ዋን ቢግ ፋሚሊ ፋኒና ነርና፣ ስድራ ቤት ንዕቑባይ ማለት እዩ። ሰከንድ ቢገስት ፋሚሊ ከዓ ሕጂ ነፋኑ ኣለና ማለት እዩ። ንሓውና ሻም እግዚኣብሔር ይመስገን። ስለዚ ዓበይቲ ፋሚሊስ ከልዩና እዮም ድሕሪ ሕጂ ማለት እዩ። ውለዱ፣ ካብ ምውላድ ድሕር ኣይትበሉ። ኢየሱስ ጎይታ እዩ። ሃሌሉያ። ኣበይ ኣለዉ በዓል ፀውዖም ባ እንዳሻም? ፀውዖም ኩሎም። ሃሌሉያ። ኢየሱስ ጎይታ እዩ። ንጽልየሎም ኢና፣ እግዚኣብሔር ይመስገን። ክንባርኾም ኢና፣ ኣምላኽ ይመስገን። ተዛረቦ ዝብልዎ ነገር ተሉ ሕፅር ኣቢሎም ክዛረቡን ዕድል ክህቦም እዩ፣ ኣምላኽ ይመስገን። ሃሌሉያ። ድሓር ማለት እዩ። ድሓር ዕድል ክንህቦም ኢና፣ ኣምላኽ ይመስገን። የስ፣ ክብሪ ንኣምላኽ ይኹን። ኢየሱስ ጎይታ እዩ። ክንደይ ዳ ክትጽብቑ ኢኹም? ኣምላኽ ይመስገን። ንፓስተር ናብዚ ክዕድሞ እየ። ምስ ፓስተር ኮይና እስኪ እግዚኣብሔር ይመስገን ክንባርኾም ኢና። ምስ ፓስተር ኮይና ክንባርኾም ኢና። ኩላትና እዳውና ንዘርግሕ፣ ኣምላኽ ይመስገን። እዳውና ዘርጊሕና ንጸልየሎም። እዳውና ዘርጊሕና ንባርኮም፣ ኣምላኽ ይመስገን። ሃሌሉያ። Yes Lord, thank you Lord. እግዚኣብሔር ኣቦ፣ ዝረዳእኻዮም ኣምላኽ፣ ዝደገፍካዮም ኣምላኽ፣ ዝሓገዝካዮም ኣምላኽ፣ ሕያዋይ እግዚኣብሔር ኢድካ ጎይታ ሰራዊት፣ ዘጽንዓቶም ኣምላኽ። ኣዚና ነመስግነካ ኣለና። እዚ ስድራ ቤት እዚ ንነዊሕ እዋን ኣብዚ ቦታ እዚ፣ ኣብዚ ሰፈር እዚ ኮይኑ፣ እዳዎምን ልቦኖም ናባኻ ኣልዒሎም፣ ጎይታ ወይ እንታይ ትብለና፣ እንታይ ትገብረልና ኢሎም ንዓመታት እተጸበይዎ ናይ ኣሳልጦ እዋንን ሰዓትን ስለ ዝገበርካሎም ኣዚና ነመስግነካ ኣለና። ኣሜን። ኣብቲ ዝኸድዎ ስፍራ ድማ እግዚኣብሔር ምስቶም ከምኦም ዝኣመሰሉ ኣመንቲ ክርስትያናት ሕብረትን ምትሕብባራትን ክገብሩ ዘኽእሎም ምልኣትካን ጸጋኻን ኣይፈለዮም። ኣሜን። ብቕድሚኦምን ብድሕሪኦም ብርሃንን ደጀንን ኩኖም። ኣሜን። ካብ ኩሉ ክፉእ ደበለ ከኣ ሰውሮም። ኣሜን። ኣብ ሓዊ ቀጽሪ እሳት መንፈስ ቅዱስ ከእትዎም። ጸላእቶም ተደለይዎም ኣይርከብዎም። ብጽንዓት ሓይልኻ ጎይታ ወይ ኣጽኒዕካ ዘመን ህይወቶም እንዳባረኽካ ክትባርኾም ንልምነካ ኣለና። ኩሉ ጥዕናን ጉልበትን ሓይልን ዓቕምን እናሃብካ ዓመታቶም ዘመናቶም ኣብ ቅድሜኻ ብኣምልኾን ብምስጋናን ክረኣዩን ክርከቡን፣ ከምዚ ሻም ሓውና ድማ ሕጂ ከገልግለና ዝጸንሐ ንኣገልግሎቱ ዝጥዕም ዝምችእን ነገር ኩሉ ክትገብረሉ ብጌታ በኢየሱስ ክርስቶስ ስም ጸለይኒ። እታ ትቕበሎ ቤተ ክርስቲያን እግዚኣብሔር ቦታኣን እንሆ ማዕጾኣን ከፊታ ክትቅበሎም ንኣገልግሎት ዝኸውን ሰፊሕ ዕድል ክህልዎም ጌታ በኢየሱስ ክርስቶስ ስም ጸለይን። ጉዕዞኦም ዘበለ ኩሉ ከተሰንዮም መላእኽትኻ ጌርካ እግዚኣብሔር ክትዕጅቦም ብጌታ በኢየሱስ ክርስቶስ ስም ጸለይን። ክብርን ዕቤት ውዳሴን ግርማን ጥበብን ንዓኻ ይኹን። ሃሎ፣ ከመይ ውዒልኩም? ደሓን ዶ ውዒልኩም? ሰላም ድዩ? ንሓውና ሻም ከኣ ባርኽዎ እስኪ ኩልኹም። ኣምላኽ ባርኽካ፣ ሓይልን ጸጋን ኣብ ልዕሌኻ ይኹን። ንመጽእ ዘሎ ዓመታትካ ኩሎም ናይ በረኸት ዓመታት ይኹኑ። ክብሪ ንእግዚኣብሔር ኣቦና ይኹን። ኦኬ፣ እምበኣር እዛ ግዜ እዚኣ ሕጂ ፓስተር ኣክሊሉ ብጣዕሚ ተጸጊሙ ነይሩ ኣብቲ ናይ ቦታ ናይ ግዜ ጉዳይ፣ ምኽንያቱ ክነውሓና እዩ። ኮፍ ዶ ክትብሉ ሓንሳእ? ኮፍ በሉ እሞ። እንታይ ሂበኩም ነይረ? ሓንቲ ጨርቂ ኣብ ኢድኩም እሰርዋ ኢለ ን21 መዓልቲ ሰብ ውዕልን ሰብ ቆጸራን ነይርና። ዝዘከርኩም ኣለኹም፣ ዘይዘከርኩም ኣለኹም። ዘገድሰኩም ኣሎ፣ ዘየገድሰኩም ኣሎ። ገሌኹም ውድቂ ትገብርዎ፣ ገሌኹም ግን ናው ሓደ ነገር ኣሎ ትብሉ ከዓ ነይርኩም። እንተኾይኑ እግዚኣብሔር ኣብኡ ከሎ ባዕሉ ነተን ኩለን ነፍሳት ምድሓን ከም ዝገብረለን ምድሓን ደይገብረላ ነታ ዓዲ ትብሉ ትኾኑ። እንተኾይኑ ንዮናስሲ ኣብ ከብዲ ባሕሪ እትዩስ፣ ኣብ ከብዲ ዓሳ እትዩስ፣ እዚ ኩሉ ሸቐልቀልቀልቀልቀል እንታይ ኣምፅኦ? ኣብኡ ከሎ ባዕሉ ከይዱ ተዛሪቡ ነቶም ሰባት ናብ ምድሓን ጎደና ከምፅኦም ዘይክእልን እዩ። ዓቕሚ ይነበሮን ድዩ? ብዛዕባ እንታይ ንምግባር እዩ? ምስ ዮናስ እንታይ ኣቃለሶ እግዚኣብሔር? ዘግብሮም ምኽንያት ግን እግዚኣብሔር ብዘይ ምስክር ዘይሰርሕ ስለ ዝኾነ እዩ። ምስክር ስለ ዝደሊ እዩ። እዛ ቤት እዚኣ ድማ ንምስክር ኢሉ እግዚኣብሔር ኣቑምዋ እንተኾይኑ ኸ መን ይፈልጥ? እምበኣር ቆጸራና መዓስ እዩ ነይሩ? ዝሓለፈ ሰንበት ክኸውን ነይርዎ። ቆጸራ ናይ እግዚኣብሔር ግን ዝሓለፈ ሰንበት ኣይተወደን። መዓስ ተወዲኡ? ትማሊ ሰሉስ ተወዲኡ። ትማሊ ሰሉስ ምስ ተወደአ፣ እቶም ጸለናን እቶም ኣብ ቅድሚ እግዚኣብሔር ከም ቁም ነገር ሓሲብናዮ፣ መን ኣሎ ንመዓልቲ ንእሽቶ ነገር ዝንዕቕ ኢልና፣ ንጸሎት ኣይነዓቕን እዩ፣ ንምልማን ኣይነዓቕን እዩ። ንሕና ብጸሎት ኢና፣ ብብርኪ ንብዓት ብብኽያት ኢና ናብ ቤት እግዚኣብሔር መጺና። እቲ ቀጽሪ ኣብኡ ከሎ ዝፈርስ ነገር የለን። ሳላ ጸሎት ካልኦት መን እዮም ጸልዮሞ? ሕጂ ንፈልጦምን ኢና። ሕጂ ነታ ሃገራዊት ህንዲ 21 መዓልቲ ጸሊናላ ኣለና። እቲ ጸሎት ንመንፈስ ቅዱስ ዝምልከት እዩ። ንዕኡ እቲ ጾር ኣሸኪምናዮ ኣለና። ኣሸኪምና ምስ ወዳእናዮ፣ እግዚኣብሔር ንሕና እሙናት ኮይንና ነቲ ዕዮ ክንዓዮ ካብ እግዚኣብሔር ሓላፍነት ተቐቢልና፣ መን ይፈልጥ? ንኹሎም ዲዩ ከድሕኖም? ንፍርቆም ዲዩ ከድሕኖም? ንዑ ዝምልከት ይኸውን። ንሕና ግና እታ ጸሎት ጸሊና፣ ወላ ሓንቲ መዓልቲ እውን ትኹን ጸሎት ጸሊና ኣለና። ወላ ሓንቲ መዓልቲ ትኹን ጸሊና ኣለና። ሕጂ እግዚኣብሔር እንታይ ገይሩ መሲልኩም? ንኹልና ቅዱስ ቁርባን ሰሪዕልና። ግብዣ ደስ ኣይብለኩምን? ግብዣ ገይርልና። ቅዱስ ቁርባን ማለት ናይ ዓወትን ናይ መስዋእትን ማለት እዩ። ኣብ ናይ ዓወት ሰዓት፣ ሕጂ ጽባሕ ንጎ ክትመውት ኢኻ እናበልዎ ንየሱስ፣ እዚ ሎም መዓልቲ ግብዣ ክገብረሎም ከሎስ እንታይ ማለት እዩ? ብናይ መለኮታዊ ተሓሳስባ ናይ ዓወት መዓልቲ እዩ። በቲ ናይ ስጋዊ ስቅያትን መከራ እውን ኣሎ፣ ግን ናይ ዓወት መዓልቲ እዩ። እግዚኣብሔር ከዓ ንዓና እንታይ ሰሪዕልና? ቅዱስ ቁርባን ሰሪዕልና። ክጥዕም እቲ ቅዱስ ቁርባን፣ ክምቅር እቲ ቅዱስ ቁርባን፣ ክጥዕም፣ እዚ መግለጺ ክገልጸሉ ይክእልን እየ። ጥዑም፣ ኣዝዩ ጥዑም ቅዱስ ቁርባን እግዚኣብሔር ሰሪዕልና። ኣጣቕዑ ሕጂ። ጸሎትና ሰሚዕዎ፣ ንሕና ኸዓ ልኡኻት ናይ እግዚኣብሔር ክንከውን እግዚኣብሔር ብኣእምሩ ብኣተሓሳስቡ ከም ብቑዓት ገይሩ ቆጺርና። ክብሪ ንእግዚኣብሔር ኣቦና ይኹን። ስለ ዝሃብካና ግዜ እግዚኣብሔር ይባርኽካ ፓስተር ኣኽሊሉ፣ የቐንየልና። እሺ፣ እግዚኣብሔር ይመስገን። ሃሌሉያ። የሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ ኣምላኽ ይመስገን። እንዳ ሓውና ሻም፣ ሓውና ሻም ኣብዚ ዝጸንሓሉ ግዜ ኣምላኽ ይመስገን። ብግዚኡ ኣብቲ ናይ ምዕጣቕ ግዜ ጸኒሑ ማለት እዩ። እንደገና ከኣ ኣምላኽ ይመስገን። እግዚኣብሔር ከኣኒ ናብቲ ዕዮ፣ ናብቲ ክሳብ ናብ መሪሕነት ደረጃ ኣጽኒሑ ብእሙንነት ማለት እዩ። ኣምላኽ ይመስገን። ኣብዚ ኣብ ዝጸንሓሉ ግዜስ ብዝኾነ ይኹን ነገር ብዘይሕመየሉ፣ በዚ ብዘይበሃለሉ መንገዲ ብተኣማንነት ንእግዚኣብሔር ከገልግል ጸኒሑ ኣምላኽ ይመስገን። ሕጂ ኸኣ ካብዚ ክንልእኾ ከለና ኸኣ፣ ከምዚ ክንሰዶ ከለና ኸኣ ንዓና ይፍለየና፣ ኦፍ ኮርስ፣ ከም ሰብ ማለት እዩ። ኩሉ ግዜ ሰብ ጎድለካ ጽቡቕ ኣይኮነን፣ ግን ንዕዮ ከም ልእኾ ዘለና ዝሓሸ ነገር ኣብ ሓሳብ ኣምላኽ፣ ብሓሳብ ኣምላኽ፣ ብምኽሪ ኣምላኽ ይለኣኽ ከም ዘሎ ሓሲብና ኢና ንልእኾ ማለት እዩ። ኣምላኽ ይመስገን። ስለዚ ኣስዋይ እዩ መፋነዊ፣ እታ ናይ ሕምባሻን ናይ ለስላሳን ነገር ኣሎ መስለኒ። ሓቢርና ክስታይ እንዳኾንና ኣይትኺዱ ኢኹም። ሓቢርና እንዳዕለልና እንዳተዘራረብና ክስታይ ንግበር። ዕድል እንድሕር ክዛረብ ዓቕሚ ረኺቡ፣ ሓይሊ ረኺቡ ከዓ ዕድል ክህቦ እየ ማለት እዩ። ኣምላኽ ይመስገን። ምድፍናቕ ኣሎ ኩሉ ግዜ ከይድ ከለኻ፣ ግን ከምኡውን ገለ ምስክር ትብሉ ተለኹም እውን ሓደ ክልተ ዕድል ክህብ እኽእል እየ። ስለዚ ኣምላኽ ይመስገን። ናይ ቁርሲ ናይ ሕብረት ግዜ ኣሎና ማለት እዩ። ከም ዝምችኣና ኮይንና፣ ሓር ጸሊና ክንውድእ ኢና። ከም ዝምችኣና ኮይንና ኮፍ ክንብል ንኽእል ኢና። ዝተፈላለዩ ቦታታት እንዳኸድና ክነብል ንኽእል ኢና ማለት እዩ። ናይ ሕብረት ግዜ እዩ ሕጂ። ሻም ዛረብ ደልዲኻ ሕጂ? ላ፣ ድሓር። እግዚኣብሔር ይመስገን። ከመይ ጸኒሕኩም? ኩሉ ሰላም እዩ? ኣብ ካልኣይ ቆሮንጦስ ምዕራፍ 4 ሓደ ቃል ኣምላኽ ከንብብ እሞ፣ ካልኣይ ቆሮንጦስ ምዕራፍ 4 ጥቕሲ 1ን 2ን እንታይ ኢሎ ጳውሎስ? ኣብ ቅድሚ ኣምላኽ ንሕልና ኩሉ ሰብ ነቲ ሓቂ እናገለጽናሉ ነብስና ንዕቁብ እምበር ብተንኮል ከይተመላለስና ንቓል ኣምላኽ እውን ሓሳዊ ከይገበርናዮ ነቲ ናይ ነውሪ ሕቡእ ነገር ሓዲግና ኣሎና። ስለዚ ምሕረት ከም ዝወረደና እዛ ኣገልግሎት እዚኣ ካብ ትህልወና ኣይንሕለልን ኢና። እስከ ስለዚ ምሕረት ከም ዝወረደና በሉ። ስለዚ ምሕረት ከም ዝወረደና እዛ ኣገልግሎት እዚኣ ካብ ትህልወና። ኣምላኽ ይመስገን፣ እግዚኣብሔር ሰናይ እዩ። እግዚኣብሔር ስለ ዝመሓረና ኢና ንኣምላኽ ነገልግሎ ማለት እዩ። እንታይ ኢለ? እግዚኣብሔር ስለ ዝመሓረና ኣብ ቅድሚኡ ክንቀውም፣ ኣብ ጥቕኡ ክንቀርብ ስለ ዝመሓረና እምበር ንኣምላኽ ከነገልግሎ ብቕዓት ኣይነበረናን። ሰብ ንኣምላኽ ከገልግሎ ብቕዓት የብሉን ብርእሱ ማለት እዩ። ግን እግዚኣብሔር ምሒሩ፣ ሓጺቡ፣ ቀዲሱ፣ በቲ ብስግኡ ናይ ወዱ የሱስ ክርስቶስ ስጋ ማለት እዩ ዝቐደሰልና ሓድሽን ህያውን መንገዲ ናብቲ ቅድስተ ቅዱሳን ናብ ኣምላኽ ናብ ኣቦ ንምቕራብ ትብዓት ስለ ዝሃበና ኢና ንኣምላኽ ከነገልግሎ ክኢልና። ስለዚ ንኣምላኽ እንተገልገልናዮ ንምካሓሉ ነገር ኣይኮነን ዘለና፣ ምሕረቱ እዩ ከነገልግሎ እውን ዕድል ሂብና ማለት እዩ። ስለዚ ንኣምላኽ ኣገልጊለ፣ ንኣምላኽ እዝን እትን ገይረሉ፣ ስለዚ ኣነ በቃ ከም ጅግና ከም ኣንበሳ ገለ ክኸውን ኣለኒ ገለ። ኖ፣ ንኣምላኽ ነገልግሎ ምሕረት ስለ ዝበዝሓልና እዩ። ኣሜን። ምሕረት ስለ ዝበዝሓልና ኣብ ቅድሚኡ ክንቀውም፣ ንእግዚኣብሔር ከነሳስዮ፣ ንእግዚኣብሔር ከነገልግሎ ምሕረት ኣምላኽ በዚሕልና። ስለዚ ጳውሎስ ይብል ኣሎ፣ ሓንቲ ነገር ጥራይ ግን ክንገብር ኣለና ብለና ኣብኡ ማለት እዩ። ንቓል ኣምላኽ ሓሳዊ ከይገበርናዮ፣ ብንጽህና፣ ብተንኮል ከይተመላለስና፣ ብቕንዕና ነታ ተረዳእትና ነገር ክንገብር፣ ነቲ ዝተኸፍተልና ናይ ምሕረት ደገ ክንጥቀመሉ ከለና፣ ከመይ ብቕንዕናን ብንጽህናን ብሓቅን ካብ ተንኮልን ካልእ ነገርን ወጺኻ፣ ካብ ከንቱ ረብሓ እውን ወጺኻ ዝግበር ምዃኑ ጥራሕ እቲ ዘገድስ ነገር ማለት እዩ። ኣምላኽ መስገን። ስለዚ ከምዚ ክበሃል ዝጸንሐ፣ ኣክቹዋሊ ኣነ ዳርጋ ካብታ ንጎይታ ዝፈለጥክዎ መዓልቲ ከገልግሎ ከም ዝጸናሕኩ እየ ዝኣምን ማለት እዩ። ኣገልጋሊ ተባሂለ ብዚ ሙሉእ ግዜ ምስ ሃብኩ ገለ ደይኮነስ፣ ካብታ ንጎይታ ዝፈለጥኩሉ ብድሕሪኡ ንኻልእ የገልግል ስለ ዝነበርኩ፣ ቃል ኣምላኽ ምስ ተረዳእኒ፣ ወንጌል ምስ በርሃኒ፣ ብድሕሪኡ ንኣምላኽ ምግልጋል ጀሚረዮ ማለት እዩ። ስለዚ ኣገልግሎት ኣብ መድረኽ ኣይኮነን ድጅምር፣ ኣብ ህይወት እዩ ድጅምር ማለት እዩ። ንቓል ኣምላኽ ብግልኻ ክትነብረሉ፣ ንቓል ኣምላኽ ከምቲ ሓቅነቱ፣ ከምቲ ቃል ኣምላኽ ዝብሎ ክትነብር፣ ፍቓድካ እንዳሃብካ፣ ርእስኻ እንዳገታእኻ፣ ስጋኻ እንዳግዛእኻ ንመንፈስ ቅዱስ ክትከይድ ከለኻ ንእግዚኣብሔር ተገልግሎ ኣለኻ። ምኽንያቱ መጽሓፍ ቅዱስ እዩ ዝብለና፣ ከምቲ ትማሊ ኣካላትና ኣጽዋር ዓመጻ ንሓጢኣት ኮይኑ ዘገልግል ዝነበረ፣ ከምኡ ድማ ንኣምላኽ ከገልግል ምእንቲ ኣጽዋር ጽድቂ ንኣምላኽ ጌርኩም ወፍይዎ ኢሉ ኣሎ ማለት እዩ። ስለዚ ኣብዚ መድረኽ ኣይኮነን ኣገልግሎት ድጅመር፣ ኣገልግሎት ድጅመር ንኣምላኽ ምስ ፈለጥካ ብህይወትካ ብምንባር እዩ ዝጅመር እሞ፣ ካብታ ንጎይታ ዝፈለጥኩሉ 2007 መወዳእታ እያ ንጎይታ ፈሊጠ። ስለዚ ካብ ሽዑ ጀሚረ ንኣምላኽ በታ ተረዳእትኒ፣ በታ ዝበርሃትለይ ክነብር ጸኒሐ ማለት እዩ። ስለዚ ንኣምላኽ ካብ ሽዑ በቃ ከም ቃሉ፣ ከምቲ ሓሳቡ ክገብር ኣለኒ፣ I have to do the right things፣ እቲ ቁኑዕ ነገር ክገብር ኣለኒ ኢለ ንርእሰይ የእሚነ፣ ነቲ ቃል ኣምላኽ ዝብሎ ነገር ኣሚነ፣ ብኡ ክመላለስ ጸኒሐ። እግዚኣብሔር ከኣ ደጊፍኒ ማለት እዩ። ብሓይለይ ኣይኮነን፣ ብክእለተይ ኣይኮነን፣ ጸግኡ። ስለዚ ንእግዚኣብሔር ኣምላኽ ከገልግሎ ብናይ ጸጋ ኣገልግሎት ድማ ማለት እዩ፣ ቃል ኣምላኽ ብምምሃር፣ ሰባት ደቀ መዛሙርቲ ብምግባር፣ ብምዕጣቕ ከገልግል ከኣ ኣምላኽ ከኣ ደገ ከፊትለይ ኣብዚ ቤተ ክርስቲያን ማለት እዩ። ስለዚ ብኡ ኸኣ ንእግዚኣብሔር ከገልግሎ ጸኒሐ። ሰባት፣ I believe ከምቲ ዓንቶይ ዝብሎ ዝነበርኩ፣ ግዜ ክህብ ከለኹ ኣነ ከምኡ እዩ ዝርድኣኒ ነይሩ ማለት እዩ። ዋላ ሓደ ሰብ ይኹን፣ ዋላ ክልተ ሰባት ይኹኑ፣ ትምህርቲ ክምህሮም ከለኹ፣ 2 hours ክህቦም ከለኹ፣ I'm investing my 2 hours lifetime። ካብ ናይ ዕድመይ 2 ሰዓት እየ ድህብ ዘለኹ ማለት እዩ። 2 ሰዓት ካብ ዕድመይ ተቖሪሳ ንሰብ እህብ ኣለኹ። That's ከምኡ እየ ድኣምን ኣነ ማለት እዩ። ስለዚ ብምንታይ እየ ድኽፈሎ ተልኩም፣ ንዕድሜኻ ድኣ ብምንታይ ክትክፈሎ? ብገንዘብ ኣይትኽፈሎን ኢኻ። ብናእዳ ኣይትኽፈሎን ኢኻ። ብጣቕዒት ኣይትኽፈሎን ኢኻ። ኣይምጥኖን እዩ። That's your life። ንህይወትካ ግዜኻ ምሃብ ማለት ክትልክዖ ኣይትኽእልን ኢኻ ብምንም ነገር። ብደሞዝ ኣይትልክዖን ኢኻ። No። No። ስለዚ ምሃብ፣ ኣምላኽ ህይወት ይህብና፣ ክንህብ፣ ክንወሃብ፣ ክንውፈይ ከም ዘለና ስለ ዝምህረና ቃል ኣምላኽ፣ ነቲ ዘድሓነና ጎይታ ብፍቕሪ ደገ ምሕረቱ ስለ ዝኸፈተልና፣ ናይ ምሕረት ኣገልግሎት ስለ ዝሃበና፣ ከይተሓለልካ ንኣምላኽ እንታይ ትገብሮ ማለት እዩ? ኣምላኽ መስገን ትህብ፣ ዕድሜኻ ትህብ፣ ግዜኻ ትህብ፣ ርድኢትካ ትህብ፣ ዝበጻሕካዮ ምስትውዓል ትህብ፣ ንሰባት ተካፍል፣ ንሰባት ህይወት ሰባት ክልወጥ፣ ምስ ኣምላኽ ክራኸቡ፣ ምስ ኣምላኽ ሕብረት ክገብሩ፣ ከምዚ ክንመሃሮ ዝጸናሕና ማለት እዩ። ኣብ ምግባር ክትዓዝዝ እዩ ኣምላኽ ዝደልየካ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ረዲእኒ፣ እዚ ክገብር ጸኒሐ፣ እግዚኣብሔር ጸግኡ ኣብዚሕለይ። ኣምላኽ ድማ ብዙሕ ነገር ባሪኽኒ እዩ። ኣምላኽ ይመስገን፣ ከምዚ ክበሃል ዝጸንሐ ብውሉድ ባሪኽኒ። ናብዚ ክንመጽእ ከለና ደቅና ኩሎም ኣብዚ ስለ ተወለዱ፣ በዓል ቤቲ ተን ማንታ ተጠኒሰን እየን መጺአን ማለት እዩ። እግዚኣብሔር ግን ኣብዚ ተወሊደን፣ ኣብዚ ዓብየን፣ ኣምላኽ ይመስገን። ሕጂ ንኣምላኽ ፈሊጠን፣ ያ፣ እግዚኣብሔር ብሩኻት ውሉድ ሂብኒ ኣሎ። እግዚኣብሔር ሰናይ እዩ። ዘመን ህይወቶም ኩሉ ኣምላኽ ከም ድባርኾ ኣምን ማለት እዩ። ካልእ ከዓኒ እግዚኣብሔር ብኣሕዋት ሂብኒ። ኣነ 2008 ምስ መጻኹ ናብዚ ከምኡ እብል ነይረ። ማለት ኣነስ በይነይ እየ ተወሊደ ቤተይ ማለት እዩ። ቅድመይ ዝተወልደ የለን፣ ድሕረይ እውን ዝተወልደ ስለ ዘየለ። Of course፣ ጽቡቕ ዝኾነ ቤተሰብ ስለ ዝነበረና፣ ምስ እንዳ ሓወቦታትካ፣ እንዳ ኣሞታትካ፣ እንዳ ሓትነታትካ ዓቢ ዝኾነ ክስታይ እዩ ዘለና። ጽቡቕ ዝኾነ ርክብ እዩ ዘለና። ግን ኣነ ናይታ ኣብ ገዛይ ስድራይ ዝሕንቁቕኒ ይመስለኒ፣ ብዙሕ ከምዚ ኣሾሸይት ኣይገብርን እየ፣ ሽገር እየ ከዓ ከምኡ። ብዙሕ ምስታይ ኣይኮንኩን ማለት እዩ። ናብዚ ምስ መጻኹ ግን እቲ ሓቀኛ ሕውነት እንታይ ማለት ምዃኑ ከምቲ ዓንቶይ ዝብሎ ዝነበርኩ ምስ ተረዳእኒ ብቃል ኣምላኽ መሰረት፣ በቃ ንማሕበር ኣምላኽ በቃ these are my family, these are my brothers, my sisters፣ ኣሕዋተይ ኣሓተይ ኢለ ከምቲ ቃል ኣምላኽ ልበይ ከፊተ በቃ። ስለዚ ብሕውነት ማሚዩቐ ማለት እዩ። ኣብዚ ምስ መጻኹ ኣሕዋት ረኺበ። ዋላቶም ብስጋ ኣሕዋትካ ብስደት ምኽንያት፣ ዋላ ብዙሕ ነገር ከሎም ክበጽሑኻ፣ ክድግፉኻ፣ ክረድኡኻ ዘይክእሉ ኣብቲ ክሪቲካል ታይም ናይ ህይወትካ፣ ኣብቲ ወሳኒ ሰዓት ናይ ህይወትካ፣ እቶም ኣምላኽ ዝሃበካ ኣሕዋት ግን ምሳኻ ክቆሙ ከለዉ ክትርኢ ከለኻ፣ እቲ ሓቀኛ ሕውነት እንታይ ማለት ምዃኑ ከምቲ ዓንቶ ዝብሎ ዝነበርኩ ይርድኣካ ማለት እዩ። ስለዚ ኣሕዋት ረኺበ፣ ስለዚ ኣነ ንማሕበር ኣምላኽ ከም ኣሕዋተይ እየ ድሪኦ ኣነ ማለት እዩ። ንኹሉ ሰብ ብሓደ ገጽ ክርኢ፣ ሓደ ዓይነት ኣቀራርባ ክቐርብ እየ ህይወተይ ኣሕሊፈ ኢለ ይኣምን። ብገለ ነገር እንድሕር ንዓይሲ ጓኒኻኒ ኢኻ ተልኩምኒ፣ ምሕረት ሓተኩም፣ ኣሕዋተይ ኢኹም። ንማንም ሰብ ከርሕቕ ኢለ ሓሲበ ይፈልጥን እየ። ምኽንያቱ everybody is valuable ንዓይ ማለት እዩ። ነፍሲ ወከፍ ሰብ ዋጋ ኣለዎ፣ ኣምላኽ ዝኸፈለሉ ዋጋ። ስለዚ ንዓይ ከዓ ብሕውነት ተዋሂብኒ ኢለ ስለ ዝቕበል ኣምላኽ ይመስገን። በዚ ከዓ እግዚኣብሔር ደጊፍኒ። ስለዚ ብዙሓት ኣሕዋት ሂብኒ። ብዚ ኣቦይን ኣደይን ዘይወለዱለይ ኣሕዋት ሂብኒ ጎይታ ማለት እዩ። ስለዚ ንኣሕዋተይ ከገልግል ከዓ ደገ ተኸፊትለይ፣ ብጸግኡ እምበር ካብ ብዙሓት ቅድመይ ዝነበሩ በሊጸ ወይ ፍሉይ ኮይነ ገለመለ ኣይኮንኩን ማለት እዩ። ግን እግዚኣብሔር ብምሕረቱ ከምቲ ዓንቲ ዝበልኮ ናይ ምሕረት ኣገልግሎት ስለ ዝሃበና ብምሕረቱ ንኣምላኽ ከገልግሎ ዕድል ሂብኒ። ኣምላኽ ይመስገን። ኣብ ዘመን ኣገልግሎተይ ከገልግል ከለኹ እዚ ማሕበር ሕጂ 13 ዓመት ከባቢ ኮይኑ ኣሎ ማለት እዩ ብምሉእ ግዜ። ብዝኾነ መንገዲ ማለት እዩ። ኣነ ብርዲት ዝገበርኮ ነገር እንተ ነይሩ፣ ከይደ ሶልቭ እየ ዝገብሮ ነይረ ብዓቕመይ። ብዘይ ርዲት፣ ሻምሲ ከምዚኣ በዲልካና ትብሉ፣ ምናልባት ኣብ ርሑቕ ዘለኹም ድማ ማለት እዩ። ብዙሓት እውን ስለ ዝኸዱ፣ ክንደይ ሰብ ስለ ዝኸደ በዚ፣ እንተ ደኣ ነይሩ ኮይኑ፣ ኦፈንድ ዝገበርኩኹም፣ መዓንቀፊ ከይመጸ ኣይተርፍን እዩ እውን ስለ ዝበለ ቃል ኣምላኽ፣ ማንም ብፁዕ የለን ካባና፣ ንሰባት ንዕንቅፍ ኢና፣ ንዕንቀፍ ኢና ኸኣ ማለት እዩ። እንተተዓንቀፍና ምሕረት ንገብር፣ እንተዕንቂፍና ኸኣ ይቕሬታ ንሓትት። ስለዚ ዘዕንቀፍኩኹም እንተለኹም፣ ይቕሬታ ሓትት ኣለኹ፣ ኣሕዋተይ ኢኹም፣ ትቅበሉኒ ደሊ እየ ማለት እዩ። ምሕረት ትገብሩለይ ኣብ ልብኹም ደሊ። ዕንቂፎምኒ ዝብሎም ከኣ ኦሬዲ ምሕረት ገይረ ስለ ዝኾንኩ፣ ዕንቂፍኒ ክስተ ኢለ ልበይ ቋጺሩ እየ ዝኸይድ ሰብ ከኣ ምንም የብለይን። ኣምላኽ ይመስገን፣ እግዚኣብሔር ሰናይ እዩ። I love you፣ ብጣዕሚ እየ ዝፈትወኩም። ንማሕበር ኣምላኽ ክፈቱ እየ። ያ፣ ሕጂ ከዓ ንኸይድ ኣለና ናብ ኣውስትራልያ። ከምዚ ክበሃል ዝጸንሐ እግዚኣብሔር ክድግፈኒ እዩ፣ ከነገልግል ኢና ንኣምላኽና ማለት እዩ። ስለዚ ኣበይ ነገልግል፣ ከመይ ነገልግል ግን እሱ እዩ ዝፈልጥ ማለት እዩ። ስለዚ ሓደ እሱ ኣሎ ማለት እዩ። ኣምላኽ ይመስገን። ካልእ ግን ሓደራ ግን ኣለኒ፣ ለበዋ ግን ኣለኒ ማለት እዩ። ማለት ኣይ ቲንክ ነዊሕ እዋን ከተገልግል ኣብ ሓደ ቦታ ቀሊል ኣይኮነን። ብዙሕ ነገር ሓተካ እዩ ማለት እዩ። ሰብ ዕዘበካ ስለ ዝኾነ ህይወትካ ምርምረካ። ጳውሎስ ከምኡ ኢሉ ማለት እዩ። ኣብ ቅድሚ ሰብን ኣብ ቅድሚ ኣምላኽን ስለ ነገልግል ህይወትና በቃ ግህት እያ ኢልዋ ጳውሎስ ማለት እዩ። ከምኡ ስለ ዝኾንካ ሰብ እዩ ዝርእየካ፣ ሰብ እዩ መስትያትካ። ብዙሕ ኢኻ ንርእስኻ ኢልካ ደይኮንካስ፣ ንስምካ ኢልካ ደይኮንካስ፣ ነቲ ጸርካ ዘለኻ ስም ኣምላኽ ክትብል ብዙሕ ኢኻ ዋጋ ትከፍል ዘለካ ማለት እዩ። ኣገልጋሊ ማለት ዋጋ ዝኸፍል ሰብ ማለት እዩ። ስለዚ ብኩሉ ጥንቃቐ ነቲ ወንጌል መጽረፊ ምእንቲ ከይንኸውን ብኩሉ ጥንቃቐ ምስትውዓል ዓቕምና ብዝፈቐዶ ቃል ኣምላኽን ጸጋ ኣምላኽን ብዝረዳእና መጠን ክንመላለስ ግቡእና ስለ ዝኾነ፣ ነዊሕ ዓመታት ኣገልግል ከለኹስ ያ ብዙሕ ውረድ ደየብ ነይሩ ማለት እዩ። ስለዚ ኻ ጳውሎስ ኣይንሕለልን ኢና ኢሉ፣ ኩላትና ኻ ከምኡ ኢና ማለት እዩ። ብዙሕ ከምኡ ኣጋጥመና እዩ። ነዊሕ እዋን ኣብ ሓደ ቦታ ምቋም ብዙሕ ሓተካ እዩ ማለት እዩ። ብዙሕ ሓተካ፣ ብዙሕ ጥንቃቕ፣ ዘይለዋወጥ ባህሪ ክህልወካ የድልየካ። ዘይለዋወጥ ባህሪ ክህልወካ የድልየካ። ሰብ ገጾም ተኣሰሩልካ ኣይትልወጥን፣ ተፈትሑልካ ኣይትልወጥ፣ ክትልወጥ የብልካ። ስለዚ ሓተካ ባህሪ፣ ኳሊቲ ናይ ካራክተር ሓተካ ማለት እዩ። ስለዚ ሓተካ ስለ ዝኾነ ብዙሕ ኢኻ ዋጋ ትኸፍል፣ ብዙሕ ኢኻ ጥንቀቕ፣ ብዙሕ ኢኻ ምስትውዓል ክትኣቱ ክትወፅእ ዘለካ ማለት እዩ። ብዓቕምኻ እየ ዝዛረብ ዘለኹ። I'm not talking ብዛዕባ ፐርፌክሽን፣ ብዛዕባ ፍጽምና ኣይኮንኩን ዝዛረብ ዘለኹ። ሓራይ ጌጋ ኣይትወስድን። ስለዚ ከምኡ ይሓትት እዩ እሞ ኣነ ብዓቕመይ በቲ ኣምላኽ ዝረድኣኒ፣ ኣምላኽ ጽባሕ ንጎ ዓስቢ ከም ዝህበና እዚ 13 ዓመት ጽቡቅ ገይረ እየ ዝኣምን ማለት እዩ። ዓስቢ ኣለኒ ኢለ ስለ ዝጎየኹ፣ ስለዚ ያ ኣምላኽ ይመስገን። ግን እዚ ነዊሕ ዓመት ዘገልገልኩሉ ማሕበር ክኸይድ ከለኹ ብዙሕ እዩ ክስታይ ደብለኒ ማለት እዩ። ስለዚ ኣብ ዘለና ሰባት ምናልባት ቅድመይ ዝጸንሑኒ በዓል ሰናይት፣ በዓል ሓራ ኣለዉ፣ ሳሊኖ ኣሎ፣ ኣያ ድማ ኣሎ ብዓቢኡ ማለት እዩ። እንተዘይኮይኑ ዳርጋ መብዛሕትና በብእዋኑ ኢና መጺና ማለት እዩ። ኣነ እውን እዋነይ ሓልየ ሓደ መዓልቲ መጺአ፣ ሎሚ ኸዓ ከይድ ኣለኹ። ስለዚ እቲ ማሕበር ናይ ኣቦና ስለ ዝኾነ ዋላ ጽባሕ ካብ ኣስመራ ድመጽእ ሰብ እዚ ቤት ኣቦኡ እዩ ማለት እዩ። ስለዚ ኣብታ ቤት ኣምላኽ ግን ከምዚ ክንመሃሮ ዝጸናሕና ከመይ ክንገብር ከም ዝግባኣና ተረዲእና ምስ ኣሕዋት ብኣገባብ ከም ቃል ኣምላኽ እንዳነበርና ክነገልግል፣ ንኣምላኽና ክነገልግሎ ሓላፍነት ኣለና። ንህዝብና ነገልግሎ ማለት እዩ። ንኣምላኽ ነገልግሎ ማለት ንህዝብና ነገልግሎ ማለት እዩ። ኣብ ስደት ኣለና፣ ኬንያ ኣለና። ኬንያ ብጣዕሚ ቁልፊ ቦታ እዩ ማለት እዩ። ወሳኒ ቦታ እዩ። ብዙሕ ሰብ ዝሓልፍ እዩ። ገለ ርእሱ ዝኸኣለ ናቱ ብድሆታት ዘለዎ ዓዲ እዩ። ስለዚ ንሰባት ልቦም ክነዕርፍ፣ ክንድግፍ በቲ ዓቕምና ማለት እዩ። ኣምላኽ ኣብዚ እግዚኣብሔር ዘስፍሓና ሰባት ንሰባት ክንድግፍ፣ እቶም እግዚኣብሔር ጸጉኡ ዝሃበና በዚ ዝሃበና ጸጋ ንሰባት ክንድግፍ፣ ስለዚ ንሰባት ነገልግለሉ ቦታ ስለ ዝኾነ ብኡ ኢና ንኣምላኽ ነገልግሎ እሞ ኣብኡ ኣዚኹም ክትዓዙ ክላበወኩም እደሊ። ኣነ ብጣዕሚ እየ ደመስግን። እቲ ደገልግሎ ማሕበር ካብ መጀመርታ ዝነበረ ትሒዙ ክሳዕ ሕጂ ብጣዕሚ እዩ ዘኽብረኒ። ስለዚ እግዚኣብሔር ልቢ ሰብ ከፊትለይ ማለት እዩ፣ ሞገስ ሂብኒ። ብሉጽ ስለ ዝኾንኩ ወይ ካልእ ኳሊቲ ስለ ዘለኒ ኣይኮነን፣ እግዚኣብሔር ምሕረቱ ስለ ዘብዝሓለይ። ምስ ማንም ሰብ ብዙሕ ብሽግር ገለ ኣይሓለፍኩን። ምስ ማንም ሰብ ባእሲ ገለ ብዙሕ የብለይን። I'm free፣ ኣምላኽ ይመስገን። ድሓር ከዓ ገሊኡ ኻ እንዳወሓጥካዮ ስለ ትኸይድ ከዓ ብዙሕ ከዓ ውሒጠ ኣለኹ ማለት እዩ። ኣምላኽ ይመስገን። ስለዚ እናገልገልትኹም እንዳኽበርኩም ከተገልግሉ፣ ንሓድሕድና ክንገላገል፣ በቲ ኣምላኽ ዝሃበና ጸጋ ኣምላኽ ክንገላገል ሓደራ ክብለኩም እደሊ። ነቲ ህዝብና ኢና ነገልግል ስለ ንብል ዘለና፣ ነቲ ራእይ ናይዚ ቤተ ክርስቲያን ኣብኡ ኣተኲርና ክንሰርሕ፣ ምስ ኣምላኽ ዘለና ሕብረት፣ ምስ ኣሕዋት ዘለና ሕብረት፣ ጥዑይ ዝኾነ ቤተሰብ ደቅና ማለት እዩ፣ ትኹረት እንዳሃብና፣ ብዕላማ ክንነብር ከም ዝግብኣና፣ ንዘጋጥሙና መሰናኽላት እንዳሰዓርና ብጽቡቅ ክንውድእ ከም ዝግብኣና፣ እዚ ነገራት እዚ ሸውዓተ ሕመረት ኣገልግሎታት ንብሎ ስለ ዘለና፣ እቲ ቀንዲ መጀመሪና ግን ምስ ኣምላኽ ዘለና ጥዑይ ሕብረት፣ then ምስ ኣሕዋትና፣ ሽዑኡ ቤተሰብና፣ ጥዑይ ቤተሰብ ስለ ዝደሊ ኣምላኽ ብኩሉ ነገር ማለት እዩ። ንደቅናሲ ብስጋዊ ነገር፣ ብናይ ትምህርቲ ናይ ዓለም ጥራሕ ኣይኮናን ክነዕብዮም ዘለና፣ መንፈሳዊ ነገር፣ ንቆልዓ በታ ዝኸደላ መገዲ ኣላምዶ ስለ ዝብል ኣምላኽ፣ በዚ ኩሉ ነገር እዚ እንዳተጋህና፣ ግን ብዕላማኻ ክንነብር ኣለና። ሰብ ዕላማ ኮይንና ክንነብር ኣለና። ዕንቅፋታት ክህሉ እዩ፣ ንሓሳብ ኣምላኽ ክንነብር ኢልና ክንውስን ክንጭክን ከለና፣ ግን ኣንጻር ኩሉ ተጻብኦታት ክንስዕረሉ ዝንኽእል ሓይሊ ኣለና። ኣምላኽ ምሳና ስለ ዝኾነ ክቃወመና ዝኽእል የለን ኣይኮነን፣ ግን ጠጠው ከብለና ዝኽእል ግን የለን ኢልና ቃል ኣምላኽ ማለት እዩ። ኣሜን። ከምኡ እንዳገበርና ጉያና ብጽቡቕ ክንውድእ ክላበወኩም እደሊ። ኣምላኽ ይመስገን። ስለዚ ንማሕበር ኣምላኽ ኣፍቅሩ፣ ንኣምላኽ ኣፍቅሩ፣ ንኣሕዋት ኣፍቅሩ፣ ንኣምላኽኩም ኣገልግሉ። ሓደ መዓልቲ ኸዓ ኦብቪየስሊ ጎይታ ብዝረድኣኒ ግዜ ክመጽእ እየ ማለት እዩ። ክርእየኩም ክመጽእ እየ እግዚኣብሔር ብዝደገፈኒ። ጨርቀሎም ነይረ ትማሊ በዓል ፓስተር፣ ኣብ ካልእ ግዜ ክመጽእ ከለኹ ህንጻ ሰሪሕኹም፣ ናይ ቲኬተይ ሸፊንኩም ዓዲምኩም ኢኹም ተምጽኡኒ ገለ ብሎም ነይረ። ንስኻ እምበር ሰልዲ ትሰድድ ገለ ኢሎም ንቓሶም። ሕራይ እንድሕር ሰልዲ ክሰርሕ ጸኒሐ ሰልዲ ክሰድድ እየ። ህይወት ክሰርሕ ተጸኒሐ ኸዓ ያ ኣምላኽ ይመስገን እግዚኣብሔር ክድግፈኒ ብኹሉ ነገር። ስለዚ እታ ተጀሚራ ዘላ ዕዮ ክትቅጽል ኣለዋ። እታ ቤት ክትስራሕ ኣለዋ። እታ ህንጻ ክስራሕ ኣለዋ። ንምንታይ እያ ተድሊ እቲ ህንጻ? ንምንታይ እዩ ዘድልየና? ምእንቲ ሃዲና ክንህነጽ፣ ምእንቲ ንሕናን ደቅናን ደቂ ደቅናን በቃ መንፈሳውነት ማእከል ህይወትና እዩ ንዓና። ኣምላኽ ማእከል ናይ ህይወትና እዩ። ኣብ ልብና ቀዳማይ ኣምላኽ እዩ። ስለዚ ማእከል ናይ ህይወትና ንሱ ስለ ዝኾነ ኩሉ ነገርና ሂብና፣ ግዜና፣ ጉልበትና፣ ጥበብና፣ ፍልጠትና፣ ክእለትና፣ ገንዘብና፣ ሓሳብና ሂብና እንታይ ክንገብር ኣለና? ንኣምላኽ ንራኸበሉ፣ ምስ እግዚኣብሔር ንራኸበሉ፣ ሕብረት ንገብረሉ፣ ሓቢርና ንህነጸሉ ቤት የድልየና እዩ ማለት እዩ። የድልየና እዩ። ኣምላኽ ኣባና እዩ ዘሎ። ንሕና ኢና ቤተ መቕደስ ኣምላኽ። ግን ቤት ከምዚ ግን የድልየና እዩ ማለት ንዓና መቺእና ምእንቲ ክነገልግል እዩ ዘድልየና እምበር ኣምላኽ ኣብቲ ገዛ ስለ ዝርከብ ኣይኮነን ማለት እዩ። ስለዚ እታ ገዛ ክስራሕ ኣለዋ። ጽብቕቲ ጌርኩም ስርሕዋ ኢኹም። ኣራይ ኣምላኽ ክድግፈኩም እዩ። ያ ብኹሉ ነገር ንወፈ፣ ነገልገልትና የማናይ ኢድና ንሃቦም። ያ ኩሉ ግዜ ከምኡ ንገብር ኢና። ኣምላኽ ይመስገን ኩላትና ንውፈ ኢና። ግን ቀዳምነታት፣ ኣብ ቀዳምነታት ሓደ ሓደ ግዜ ክስታይ ዝንግዕ ንብል ኢና። ንኣምላኽ ቀዳማይ ግበርዎ ኩሉ ግዜ። ኦኬ፣ እግዚኣብሔር ቀዳማይ ግበርዎ። በቃ ከምዚ ሎሚ መዓልቲ ንምሃሮ ዝነበርና እቲ ናይ ኣቦና ዘበለ ነገር ክዓዘና ኣለዎ፣ ልዕሊ እቲ ናይ ቤትና ንብሎ ነገር ማለት እዩ። ቀዳማይ ክኾን ኣለዎ። ጎይታ ኢልና ኣሎ፣ ካባይ ኣብሊጹ ነቦኡ ነዲኡ ንሰበይቱ ዘፍቅር ንዓይ ኣይበቅዕን ኢልካ ኣሎ። ከይትርስዕዎ እዚ። ስለዚ ንኣምላኽ ዘለና ፍቕሪ ፕሊስ ትሕቲ ዝኾነ ነገር ክኸውን የብሉን። ልዕሊ ዝኾነ ነገር ክኸውን ኣሎ። ልዕሊ ገንዘብ ክኸውን ኣሎ። ልዕሊ ሰብ ክኸውን ኣሎ። ኣምላኽ ይመስገን። ያ ስለዚ ንእግዚኣብሔር ብምፍቃር ኩሉ ነገር ክትገብር ትኽእል ስለ ዝኾንካ፣ ሓይሊ እዩ፣ ፍቕሪ ሓይሊ እዩ። ናብ ተግባር ወስደካ ማለት እዩ። ስለዚ እዚ ክትገብሩ ላበወኩም። ኣምላኽ ይመስገን። በቃ ኣገልገልቲ ኣለዉ፣ ድግፉኹም እዮም፣ መርሑኹም እዮም። ምንም ዝጎደለ ነገር የለን ማለት እዩ። ሻም ከይዱ ማለት ሲ የሱስ ኣይከደን፣ ኤቤኔዘር ኣይከደትን ማለት እዩ። ኣፍተር ኦል ንማሕበሩ ኣብ ስሙ፣ ኣብቲ ናይ ስሙ ምግላጽ ናይ ሰሪቷ እምበር ኣብ ሰባት ስለ ዘይሰረታ ብናይ ሰባት ምኻድን ምምጻእን ትነቓነቕ ማሕበር ኣይኮነትን ዘላቶ የሱስ ክርስቶስ። ኣሜን። ስለዚ ኣነ ከይደ ማለት ከም ሓውኹም ጎድለኩም እየ። ኦፍ ኮርስ እቲ ዝነበረና ሕብረት ፍቕሪ ገለ ዘኪርካ ብዙሕ ዝጎድለካ ነገር ኣሎ፣ ግን የሱስ ኣሎ፣ ኣሕዋት ኣለዉ። ኣሜን። ስለዚ ሓይሉ ኣሎ፣ ጸግኡ ኣሎ። ስለዚ ኣምላኽ ይመስገን፣ እንዳሰፋሕኹም ከም ትኸዱ፣ እንዳበዛሕኹም ከም ትኸዱ፣ እንዳዓበኹም ከም ትኸዱ እምነት ኣለኒ። ጎይታ ይባርኽኩም። ብጣዕሚ እየ ዘፍቅረኩም። ካብዚኣ እኒ እንተ ደኣ ቀጺለ ስምዒተይ ከየፈራርቐኒ ምእንቲ ጠጠው ክብል ይሕሸኒ መስለኒ። ኣይ ቲንክ ንኹላትኩም ከመስግነኩም ደልየ፣ ኣብ ዘለኹምን ዝኸዱ ኣሕዋትን ምናልባት ነዚ ቪድዮ ረኺቦም ተሪኦሞ ብዙሕ ኣብ ህይወተይ ኢምፓክት ዝገበሩ ሰባት፣ ኣገልገልቲ ኣምላኽ፣ ህዝቢ ኣምላኽ ዝደገፉኒ ብኹሉ ነገር፣ ብፋይናንስ ንኣምላኽ ከገልግል ከለኹ ገንዘብ ስለ ዘይኮንኩ ዝሰርሕ ዝነበርኩ፣ ብገንዘብ ትሽገር ኢኻ ኣገልጋሊ ኮንካ ማለት እዩ። ትሽገር ከኣ ኣለካ፣ ጸገም ኣይኮነን። ኦኬ፣ ኣገልጋሊ ስለ ዝኾንካ ወርቅን ጨርቅን ክትከውን ኢኻ ድብል ፕሮሚስ ኣይሃበካን የሱስ። ከምኡ የለን። ከምኡ እንድሕሪ ሓሲብካ ነቲ ወንጌል መናገዲ ክትገብሮ ክትከይድ ኢኻ ማለት እዩ። ስለዚ እንዳጸበበካ ምግልጋል ብኹሉ ነገር ልሙድ ምዃን፣ ተመላእልካ ሰናይ፣ ተዘይመላእልካ ድማ ሰናይ እዩ። ንኣምላኽ ተገልግሎ ብጸግኡ እምበር ብብዝሒ ገንዘብ ብካልእ ነገር ኣይኮነን፣ ብማተርያላዊ ነገር ኣይኮነን። ስለዚ ብዙሕ ነገር እንዳተደገፍኩ እየ ዝበጺሐ ማለት እዩ። ተሓጊዘ ኣነ ከም ሰብ ተረዲኤ ተደጊፈ። ስለዚ ነቶም ኩሎም ኣብ ህይወተይ ኢምፓክት ዝገበርኩም ሰባት እግዚኣብሔር ይባርኽኩም። ዓስብኹም ካብ ኣምላኽ ርኸቡ ክብለኩም እደሊ። ብኩሉ ነገር ማለት እዩ፣ ብጸሎት፣ ብሓሳብ፣ ብገንዘብ፣ ብካልእ ነገር፣ ብዝተፈላለየ ነገር ዝደገፍኩምኒ ብህይወተይ ንኣገልግሎት ኣምላኽ ክቐውም ዝሓገዝኩምኒ። ስለዚ ናይ ኩሉ ሰብ ውጽኢት ደገፍ እየ ማለት እዩ። ቆይመ ከገልግል ክኢለ እምበር ናይ ግለይ ጽንዓት ገለ ኣይኮነን ማለት እዩ። ስለዚ It's a shared responsibility፣ ናይ ኩላትና ሓላፍነት እዩ። ኣምላኽ ይመስገን ተዋፂእናዮ፣ እግዚኣብሔር ደጊፍና፣ እቲ ዝገበርናዮ ነገር ኩሉ ካብ ኣምላኽ ዓስቢ ክንቅበለሉ ኢና ማለት እዩ። ስለዚ ጎይታ ይባርኽኩም። ስም ክጠቅስ ኣይደልን እየ። ኣብ ዘለኹሞ ግን ኩላትኩም ኣፍቅረኩም እየ። እቶም ኣብ ህይወተይ ዓቢ ጽልዋታት ዝገበርኩም ሰባት ብኩሉ መንፈሳዊ፣ ከምዚ ክብሎ ዝጸናሕኩ፣ ብደገፍ፣ ብሓገዝ፣ ብጸሎት፣ እግዚኣብሔር ይባርኽኩም። እግዚኣብሔር ኣዕዚዙ ይባርኽኩም። ተባረኹ። ጽባሕ እያ እታ ንኸደላ መዓልቲ። ስለዚ ናይ ንግሆ ሰዓት 9 እዩ ምጹ ኢሎምና ዘለዉ። ያ፣ I don't know፣ ሎሚ ምሸት ገሊኹም ተመጺኹም ገዛ ቻው ክትብሉና ክትደልዩ ኢኹም። It's okay። ጥራይ ብዙሕ ኣይተዳለናን ኣለና። ያ፣ ጽባሕ ኸዓ ናይ ንግሆ ክንከይድ ኢና ማለት እዩ። ኣምላኽ ይመስገን። ስለዚ ተባረኹ፣ ጎይታ ይባርኽኩም። ብጣዕሚ እየ ዘፍቅረኩም። ጎይታ ብርኽ የብልኩም። Bless you። ሃሌሉያ። ክብሪ ንኣምላኽ ይኹን። የሱስ ጎይታ እዩ። እወ፣ ከምኡ እዩ። ህይወት ከምኡ እዩ። ከምዚ ክግለጽ ጸንሐ እዩ ማለት እዩ። ኣምላኽ ይመስገን። ብረድኤት ኣምላኽ ኢኻ ትኸዶ። እንደገና ኣብ ህይወትካ ኩሉ ግዜ ትድግፎ ነገር ኣሎ፣ ትድገፎ ነገር ኣሎ። ከምኡ እዩ ማለት እዩ። ኣምላኽ ይመስገን። ሓደ ነገር ግን ከየስመርኩሉ ክሓልፍ ዘይደሊ፣ እንዳ ሻምሲ ገዝኦም ነጋይሽ ኩሉ ግዜ ክፉት ነይሩ ማለት እዩ። ስለ ዝተረፈሎም፣ ስለ ዝመልኣሎም ደይኮነስ፣ በቃ እቲ ህይወት ከምኡ ስለ ዝኾነ ማለት እዩ። ኣምላኽ ይመስገን። ብዙሓት ኣጋይሽ ክመጹ ከለዉ፣ ብዙሓት፣ ብፍላይ እቶም ስካቡላ ዓይነት ዝመጹ ከለዉ፣ እንዳወሰዱ ሰንበት ምስኦም ከዕርፎም ከለ ይርኢ እሞ ደስ ዝብለኒ ማለት እዩ። ኣምላኽ ይመስገን። ኣዝሚር ጎይታ ይባርኽኪ ክብላ ደሊ ማለት እዩ። በዚ ነገር እዚ ሻም ቁሩብ ሓፋር እዩ። ኣዝሚር ግን ተሓዋውሶ ነይራ ማለት እዩ። ገጎቲታቶ እውን ንዓናይ እንዳለት እውን ትወስዶ እያ ብዙሕ ቦታ ማለት እዩ። ክብሪ ንኣምላኽ ይኹን። ስለዚ ጽቡቕ ነገራት ከኣ ነይሩ ብኡ ማለት። ምናልባት ንሓደ ሰብ ዕድል ክህብ እኽእል እየ እንድሕር ደኣ ክዛረብ ዝደሊ ሰብ ኣሎ ኮይኑ ማለት እዩ። ማማ ሓራ ቀልጢፋ በቃ ቀልዓለም ደይ ምግባር እዩ ወሲዳታ ኣላ ማማ ሓራ ናይ ሕራይ። ኣብኡ ክንክሕሸኪ እሞ ማይክ ክበኪ ከም ድሌትኪ። ካሜራ ኣላ መስለኒ፣ I think ኦንላይን ድሕር ኣሎ ኮይኑ። ኦኬ፣ ጽቡቕ። ሰላም ሰላም ህዝቢ ኣምላኽ። ኣነ በቃ ከምቲ ዝበሎ ሻመይ መጀመርያ ኣብዚ ጸኒሐዮ 2006 መጽየ ማለት እዩ። ስለዚ 2007 8 ከዓ እሳቶም መጺኦም። እቲ ቀዳማይ ተምሃራይ ናይ ባይብል ስኩልና ካብቶም ቀዳሞት እዩ ማለት እዩ ሻመይ። ስለዚ መምህሩ ነይረ፣ እግዚኣብሔር ይመስገን። ሕጂ ድማ ከምዚ ትርእይዎ ዘለኹም ከ ኣብዚ በጺሑ ኣዝየ እየ ዝሕጎስ ከምዚ ዓይነት ፍረ ኣብ በዓል ሻም ክትርኢ። መጀመርያ ሰብሲ ንጎይታ ምስ ፈለጦ ሽዑ ኣገልጋሊ ማለት እዩ ከምቲ ክብለና ዝጸንሐ። ሕጂ ድማኒ ኣብ ዝዓበየ ኣገልግሎት ከኣ ክበጽሕ ክኢሉ ብምሕረት ኣምላኽ ከምቲ ዝበሎ ብደገፍ ኣምላኽ እምበር ሰብ እዚ ክገብር ኢሉ ባዕሉ ዝዕጠቖ ነገር የለን። ስለዚ ሻም ኣነ ኣብ ህይወተይ ብዙሕ ጽቡቕ ነገር ዝገበረ ኣሎ። ቆጺረ ጸብጺበ ክበጽሖ ኣይክእልን እየ፣ ግን ኣምላኽ ይባርኽካ ክብሎ እየ ዝደሊ። ምኽንያቱ ከም ሕብረት ቤተክርስትያን ንኤቤኔዘር ክሪኣ ከለኹ መጀመርያ ሓደ ካብቶም ኣሕዋት ናብቲ ኣገልግሎት ምስ ገደፈኒ ኣብ ብኽያት ከለኹ ኣዝዩ መሪርኒ ብዝነበረሉ ግዜ ተዛሪበዮ ማለት እዩ። ሻመይ፣ ከምዚ እንዲ ደኣ ኣጋጢምኒ ምስ በልኮ ኣብ ሽማግለታት ምጽእ ኢሉኒ። እግዚኣብሔር ይመስገን። ሽዑ ናይ ሽማግለ ቸርፐርሰን እዩ ነይሩ። ሽዑ መጽየ ምስ ነገርኮም ከኣ በዓል ፓስተር ኩላቶም ከኣ የማናይ ኢዶም ሂቦምኒ ማለት እዩ። 5 ዓመት ዝኣክል ብዘይ ምቁራጽ እግዚኣብሔር ይመስገን ኣገልጊሉኒ ማለት እዩ። ምስ በዓል ፓስተር ሕጂ ሻድሻይ ዓመቶም በዓል ፓስተር ሒዞም ኣለዉ። ንኣምላኽ የመስግኖ። ስለዚ ብጣዕሚ እየ ዝሕጎስ ኣምላኽ ስለ ዝገበሮ ኣብዚ ቤት እዚ ማለት እዩ። ስለዚ ልዕሊ ኩሉ ግን ኣነ ንሻም ብምንታይ እያ ክተፍቀድዮ ተዳ ኢልኩምኒ፣ ናይ ወንጌል ልቢ ስለ ዘለዎ እዩ። ኣብ ዝኾነ ይኹን ነገር ኣብ ስብከቱ ተረኣኽሞ ወንጌል እያ፣ ኣብ ኩላ ህይወቱስ ወንጌል እያ። እሳ ኸኣ እታ ዝዓበየት ማንዴት እግዚኣብሔር ንነፍሲ ወከፍና ዝሃበና። ሕጂ እውን እዛ ሓላፍነት እዚኣ እዩ ዕጢቕና ዝኸይድ ዘሎ። ስለዚ ኣምላኽ ይባርኽካ ሻመይ ክብለካ ይደሊ። ከምቶም ኣሕዋት ርብቃ ንሓብቶም ክምርቕዋ ከለዉ ብቐዳማይ ኣብ ገዝኦም ከምኡ ኢለዮ ነይረ። ክጽልየሎም ከለኹስ እሳ እያ እታ ጥቕሲ ሂበዮም። እግዚኣብሔርስ ኣብ ዝኸድዎ ዘበለ ኣቲ ርብቃ ሓፍትና ኢሎማ፣ ኣሽሓ ኣእላፍ ኩኒ፣ ደገ ጸላእትኺ ከኣ ውረሲ ኢሎማ። ስለዚ እሱ ድማ ብወንጌል ሕጂ ኣሽሓ ኣእላፍ ክትከውን፣ ደገ ጸላእትኻ ክትወርስ፣ ኣብ ዝኣተኻዮ ድማ እግዚኣብሔር መጎስ ክበካ እሞ ዓይኻ ድማ ከተፍሪ፣ እዚ እየ በቃ ናይ ልበይ ጸሎት ንዓኻ። ስለዚ ኣጆኻ፣ ኣብ ጎንኻ ኣለና፣ ብጸሎት ክንዝክረካ ኢና። እስኻ ድማ ጸልየልና ማለት ኣብቲ ዕዮ ኣምላኽ ሓንቲ ኢድ በይና ክተጣቕዕ ስለ ዘይትኽእል፣ ኩላትና ግን ተሓጋጊዝና ነቲ ዕዮ ኣምላኽ ክንዓይ እሞ፣ እዛ ቤት እዚኣ ኸዓ ተሰሪሓ ርኢናዮ ሲ፣ እሱ ድማ ከገልግላ ክመጽእ፣ እዚ ኸዓ ናይ ብሓቂ ልበይ ኣለዓዒልዎ እሞ፣ ሃየ ንተስእ ክብል እፈቱ። ተባረኹለይ። ሃሌሉያ። እግዚኣብሔር ይባረኽኪ። ተባረኺ። ብዛዕባ ቤት ሓደ ጽቡቕ ዝኾነ ኣበሃህላ ዝብልዎ ኣለዉ፣ ካቶሊክ ማለት እዩ። We build buildings ኢሎም። ኣምላኽ ይመስገን። እቲ ህንጻታት፣ ንሕና ህንጻታት ንሃንጽ፣ ህንጻታትና ከዓ ሰብ ይሃንጹ ኢሎም። ስለዚ ህንጻታት ከዓ ሰብ ይሃንጹ እዮም ማለት እዩ። ክንሃንጽ ኢና። ኣሜን ኣሜን ዶ ክሰምዕ? ክብሪ ንኣምላኽ ይኹን። እግዚኣብሔር ክረድኣና እዩ፣ ክንገብሮ ከዓ ኢና። ኣምላኽ ይመስገን። ግን ንገብሮ ብናይ ሒደት ሰባት፣ ኣዒንትና ናብ ገለ ሰባት ብምንባር ኣይኮነን፣ እግዚኣብሔር እዩ ዝገብሮ። ኣሜን። ስለዚ ኣብቲ ናይ እግዚኣብሔር ዕዮ፣ ኣብቲ ናይ እግዚኣብሔር ስራሕ ግን እንታይ ክንከውን? ኩላትና ግን ተሳተፍቲ ክንከውን ግን ኣምላኽ ይደልና፣ በቲ ዘለና ዓቕሚ ማለት እዩ። ስለዚ ብርግጽ እቲ ዕዮ ክዕየ እዩ፣ ክስራሕ እዩ ማለት እዩ። ኣምላኽ ይመስገን። ሻም ከዓ ክትሪኦ ኢኻ ማለት፣ ኣጆኻ። እግዚኣብሔር ይባረኽ። ተሲእና ሓቢርና ጸሊና ክንውድእ ኢና ማለት እዩ። ኣምላኽ ይመስገን። ሃሌሉያ። ኩላትና ኣብ ዘለናዮ ተሲእና። እግዚኣብሔር ኣቦና፣ ስለ ምሕረትካ፣ ስለ ለውሃትካ፣ ስለቲ ኣባታዊ ዝኾነ ፍቕርኻ ተመስገን ንብለካ ኣሎና። ትከናኸን ኣቦ ንስኻ ኢኻ። ኣኽናፍ ትዝርግሕ፣ ጽላል ትኸውን፣ ኣብ ግልግለ ትጉልብብ፣ ካብ ናይ ሰባት ክፍኣት፣ ካብ ናይ ሰባት ተንኮል ትሕሉ እግዚኣብሔር ንስኻ በይንኻ ኢኻ እሞ፣ እግዚኣብሔር ኖ ነዛ እዋን እዚኣ፣ ነዛ ግዜ እዚኣ ክርእይዋ ንኣሕዋተይ ዝረዳእካዮም ንስኻ ኢኻ። ስለ ኩሉ ረድኤትካ ኣመስግነካ ኣለኹ። ነዚ ማሕበር እዚ ዝረዳእካዮ ንስኻ ኢኻ እግዚኣብሔር። ስለ ኩሉ ረድኤትካ ተመስገን እብል ኣለኹ። ንዓይ እውን ዝረዳእካኒ እግዚኣብሔር ንስኻ ኢኻ እሞ፣ ሞሳ እመልስ ኣለኹ። እግዚኣብሔር ንስኻ ዓብዪ ኣምላኽ ኢኻ፣ ስልጡን ኣምላኽ ኢኻ። እግዚኣብሔር ኣባኻ ተወኪሉ ዝሓፈረ የሎን እሞ፣ ሕጂ እውን ትውክልትና ናባኻ ንገብር ኣሎና። መጻኢና ኣብ ኢድካ ስለ ዝኾነ ውሑስ እዩ እሞ ተመስገን። መጻኢና እግዚኣብሔር ኣቦ እንሆ ኣብ ቅድሚ ገጽካ ስለ ዝኾነ ናይ ሓጎስ ጽጋብ ኣለዎ እሞ ተመስገን ንብለካ ኣሎና። እናተሓጎስና ክነገልግለካ ኢና እሞ ተመስገን። እናተሓጎስና ክንዓዪ ኢና እሞ ነመስግነካ ኣሎና። ነገራት ስለ ዝመልአ ደይኮነስ፣ ካብቲ ካብ ገጽካ ዝወፅእ ዋሕዚ ሓጎስ፣ ዋሕዚ ደስታ፣ ብኡ ደስ ክብለና እሞ ነመስግነካ ኣሎና። እግዚኣብሔር ኣቦ፣ እንሆ ስለዚ ህዝቢ እዚ ነመስግነካ ኣሎና። እግዚኣብሔር ኣቦ፣ እንሆ ንስኻ የዒንቱ ከፊትካ ነቲ በዓል ሓቂ ክፈልጥዎ ኣእምሮም ዝኸፈትካሎም ንስኻ ኢኻ እሞ ተመስገን። ምስትውዓል ዝሃብካዮም ንስኻ ኢኻ እሞ ተመስገን። ኣብ ልቦና ልቦና፣ ኣብ ብርሃን ብርሃን እናወሰኹ ክኸዱ፣ እግዚኣብሔር ኣቦ ብጽቡቕ ነገር እናዓዘዙ ክኸዱ፣ ጸብለል እናበሉ ክኸዱ ንስኻ ክትረድኦም ብሽም የሱስ ክርስቶስ እጽሊ ኣለኹ። ስለ ኩሉ ሰናይካ ኸዓ ተመስገን ንብለካ ኣለና። ብጎይታናን መድሓኒናን ብየሱስ ክርስቶስ ያው ሽም ኣሜን። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ምእታውኩም ምውጻእኩም ካብ ሕጅን ዘለዓለም ይቆጻጸር። ተግባር ኣእዳውኩም ዘበለ ይባርኽ፣ ብሞጎስ ዘበለ ይኸልልኩም። ክርስቶስ የሱስ ብሩኻት ኢኹም። እግዚኣብሔር ይባርኽኩም። ሰላም ኪዱ።